كمون بنت اجزيتنا مريم مهر النكرسس مل عصر تخلت بنت اجزيتنا مريم كسس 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 بنت اجزيتنا مريم هنكسس بنت اجزيتنا مريم مهر النكسس بنت اجزيتنا مريم هنكسس بنت اجزيتنا مريم هنكسس بنت اجزيتنا مريم هنكسس بنت اجزيتنا مريم هنكسس مهر النكرسس بنت اجزيتنا مريم مهر النكرسس ለማርያም አጽፈ ወልድ ዋህድ ወመጸረ ሕያው ዘነድ ለድንግልናሃ ይደሉ ሰጅድ ለማርያም ዘይቤ እየሰግድ መጸብተ መብረቅ በሊ በርሱ ለይረ ተፈስሒ ማርያም ለአዳም ፋሴካሁ ወማይደታ ለሔዋን ተይታጽ መገበሁ ዛነ ሙኮነ ለወልድች በትንሣኤሁ በወርሃ ብረትች ዝትየ ዘይትረከብ ከማ መኑ ዘይቴክዝ ወመኑ ዘይላሁ ማርያም ወለተ አሮን ዘትትቀየሰሊ አብያዘ ኃይለ ተአምርች ዝንቱ ሰበናጨር ውዳሴ ህትም ፍጽመዚአን በማይተመ ቅድስ ሥላሴ አርሳ ቃርብ ትንችድ ወንቀጥቅጥ ከይሴ ማርያም ወለተ ዳዊት ወወልዱ ጽጌ ያሰበሰሃ ንጥቀ ዘና ተአምርች ለላ አሐዱ አይሁድሰ ሰበ መንክራት እችክዱ ያዋኒሆሙ ሲእለ ወረዱ ናኩተቺ ማርያም ወንሴባሃች ወትረ ሰርከ ወነግሃ ኩላ አሚረ ምርእች ዝንቱ ሰነበሬ ሁብረ ለልበ ጠቢባን መላይክ ዘያረሶም ምክረ ወለሕፃናት ይከስስ ስውረ አኩተቺ ማርያም ወሀቢተ ጸጋ በከንቱ እስማ ላልክን ሌተ መሬተ ምድር ወልዳ አንሰተ ነዳ ይሰው ዓለምችን ጊዜ ድቀቱ ለልብቺ መከማሁ ስምረቱ ወለዝኔ ፈቀድቺ ታሰን ይለቱ ማርያም ለይጸብኡኒ በዛይሎ ወግፉኒ ካይቤ ለይገፍኡኒ ታምረቺ ታርኢ ወለወልድች በቀሎ ይብላ አብዳኮን እግዚአብሔር ኢሃሎ ሰበላዕሌሁ ፍጥነ እያርአየ ኃይሎ ማርያም ምስለ ወልድኪ መዋኢ ደመታድቂ ፍጡነ ርእሰ ጸሮ ጸላይ ፈታሒት አንቲ ማእከለ ጉፉ ወገፋኢ ብፁዕ ብእሲ ሊቀጸሩ ዘይሬ ወብፁዕ ካይበ ፍታች ሰማይ ዝውእቱ ዕድሜ ሳሄልች ወዘተአምርች ጊዜ ማርያም ድንግል ምልዕተ ምሕረት ከመተከዜ የኑ ይህሉ ማእከለ ብርካይ ወናዝዮ ናዛዚ እንተ ወለዲ ናዛዚ ኦንግስ በቋይት ብቁን ይእዜ ያመዘቢሁ
ተአምረ ገብረ ለአርዌ ብርት በምስሉ እምዝን የአቤ ኃይለ ተአምርች ንግሥተ ኩሉ ወሃበተ ተክለ ለዋህድች መስቀሉ ሰራዊተ ደዌ ወሞት ቀሪበ እይክሉ ተአምረች ሲብ በቃለ መዝሙር ወመሰንቆ ውስተ ተአምረች ዝእትየ ለዘአብአ ናፍቆ አፍተዎ መዊተ ወሲኦል አጽሐቆ እንዘ ረከቡ ቻይና ዘሃሊባ ወሃላ መንከራተ አምላክ ዘርዩ እምሰቺና ንስረደልደል ካህናተ ቤትችሰ ማርያም ርግበ ገሊላ እንዘ ይታመኑ ለተአምርች ኃይላ ያፈልሱ ደብረ ወይመልኡ ሰግላ ይትክዛብ ሰበእ ልበ ጥበብ ዊዶ በየአይምረቱ አብዛ ማመ ዘይፈደፍዶ እሰ ለፍቅርች ዘይጸመዶ ቅድመ ስልች ለለ ጊዜ ያነስ ተስፋው ይረክብ ወይፈጽም መፍቅዶ ተቀብኒ በተ ዋደነኒ እመማትየ ከመ አድኃኖ ወልድኪ ለዮናስ ወልደ አምላክ መዋዕለ ዕረፍት አንቲ ማርያም ጰንጠቆስተ እምኃይለ ድካም ያጸን መዋዕል ህብስተ ስብሐትኪ ወፍቅርኪ ስትየ የሲኒ ማርያም ለጸማድች ያሳብ ህብስተ አእምሮ ሰናይ ወወይነ ጥበብ መኒ ፈድፈደ ኃጢአትየ ተዘከር እግዝእትየ በርራየች እጹብ ከማአሰች የማየ ለጽሙእከል አፍጣኒተ ረድኤት ማርያም በጊዜ ምንዳብየ ዋጸባ ለአይንም ቀራንባ ሙቱ ርደተ ቆበቤ ተላባ በኩሉ ህልናሃ ወበኩሉ አልባባ ዘይታፈቅረች ነፍስ ሴሮ እምህዝባ ፍቱነ ረድኤት ለጽኑ ወለድኩ ወለነፍሰ ኩሉ ቃው ጊዮርጊስ የዋህ እንበለ መስፈርት ወአከመ እግዝእትከ ቡሩክት ማርያም እስመ ሩርሃ ልብ በአንተ እምበቀል ወቄም ፍቱነ ረድኤት በብዙ ጾታ ከመግዝእትነ በሰማይ በላይሉ ወበምድር በታይታ አምህለከ ጊዮርጊስ በስመ እምከ ወብእስታ መጐሰስም ታበኒ ከመ ስምከ መንታ ፍጡነ ረድኤት እምሩፀተ ነፋስ ወአውሎ ለዘይፄዋአከ በተወልዶ ጊዮርጊስ ቅረብ ለምህረት ወለተሳይሎ ተወከፍ ወጥረ ጸሎተነ ወቃለ ጽራሄነ ኩሎ እስመ ልበ አምላክ ሩሩ በኀቤከ ሃሎ በሰላመ ገብርኤል
መልአክ ኦ እግዝእትየ ማርያም ሰላም ለኪ ህልናቸው ድንግል በስጋችም እግዚአብሔር ጸባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርስኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስሌኪ ወካዕበ ናስተበቆ ለአምላከ ምሕረት ዘረዳይኮ ለአብርሃም አመይቅተል ለነገሥ አዳንኮ ለይስሐቅ እምነ በጥማይ ዘመራይኮ ለያዕቆብ በውስተ መንገድ ወአሰርአይኮ በዳአ ሌሊት በኀበ አቆመ ለሐወር ዘአይበይኮ ለዮሴፍ በብሔረ ባይድ እግዚአብሔር አምላክነ አብ ሰማያት ትነብር አቦና ስምካ ይቀደስ መንግሥትከ ፍቃድከ ኣብ ሰማይ ከምኡ ድማ ምድሪ ይኹን ዕለት መግበና ሎሚ ሃበና ንሕና ንዝበደሉ በደሎም ከም ዝዓደግመደና ኣድኅነና እምበር ብፈተና ኣይተእትወና መንግሥትን ኃይልን ክብርን ዘለዓለም ናትካ ኢካ አሜን። የማርያም ብነ ቅዱስ ገብርኤል መልአክ ሰላምታ ሰላም ለክን ቤተ ሰራዊት ሰላም ለክለኹ ንስኺ ካብ አንስቲ ብርክቲ ፍረ ከርስኹም ብርኹም ተጸጋ እግዚአብሔር ምሳኺ የፍስሕ ደስ በልኪ ኃጢአት መውሰድን ፍትወዶ ኢየሱስ ክርስቶስ ምንታና ምሕረት ለምንልና አሜን። ወእግዚአ አምላክነ ዘሃደፍ ከለነ በውስተ ታቦት ወለዳንኤል ማፋ አናብስ ወለሰስናም ዘርበና ዘላኮ ለሙሴም ሳቢ ረድኤት ዘመራይኮም ለሕዝብ ከመዓልተ በደመና ወኩለ ሌሊት በብርሃነ እሳት ወተናገርክ በዲበ ነቢያት ወአሰራይከ ጸጋከ ለአለ ሐዋርያት እንዘ ጉባኤነ እሙንቱ ሰዓዲ ቤት ወረደ ለዓለም መንፈስ ቅዱስ ከመ ዘእሳት ወተናገሩ በነገረ ኩሉ በሐውርት ውእተ መንፈሰ ከፈኑ አመድ የሰማይ ወምድር ባረክ ማኅበረነ በኩሉ ጊዜ በኩሉ ሰዓት በአሐዱ ወልድከ ዘበትለከም ሸምሰ ቅዱስ መንፈስ ስብሐት ወኢዝ ይእዜኒ ዘልፈኒ ወለዓለመ ዓለም ወካዕበ ናስተበቆ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእሎ ናስተንሰበቆኒ ወድስ እቤት አምሪሃ አብዛሃ ለመጸባዖት ንጉሥ ለትነብሩ ተንሥኡ ወለታረምሙ አውሥኡ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ ቅድመ ሰላም ለቅድስት ድንግል መዓተ አብ ወእመ በጊዑ ብሩክት አንቲ ማርያም ብሩክት አንቲ ማርያም ሰናይታ ማርያም ወቡሩክ ፍሬከ
መድኃኔ ኩሉ ዓለም ንኡንስግድ ወንግነይ ላቲ ንኡንትፈስሐ ወንትሐሰይ ባቲ እስመ አምላኪቲ ድንግል ናቲሃ ክልኤቲ ዛቲ እቲ ትንቢቶም ለነቢያት ስብከቶም ለሐዋርያት እሞሙ ለሰማዕት ወእህቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወዳነ ኢየሱስ ክርስቶስ ወጥረ ያህሉ ማእከለ ኩልክሙ ሕዝበ ክርስቲያን
ማረነ ክርስቶስ እንተ ማርያም ማረነ እንተ ማርያም ማረነ በእንተ ማርያም መሐረነ ክርስቶስ አሌለነ ማርያም ወልደኪ ሳይሎ ይክፍለነ ሳሊለነ ማርያም ለለሳቱ ተግባረ ደዊሁ ለወልደኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአት ዘገበርነ እንተ ማርያም ማሪ ስረይለነ እግዚኦ ምህረተከ ላሌነ እግዚኦ ማለከ ምኔነ እግዚኦ ቀቦ ለኩሎሙ ሕዝበ ክርስቲያን ነፍሳተ አክቲከ ወአዕማዲከ ኩሎም ክርስቶሳውያን ነፍሰ አቡነ እንጣንያስ ለጳጳሳቲነ መቃርዮስ ሲኖዳ ለሀገሪክነ ኤርትራ ለዛቲ ሀገር መካንን ደብረ ሰላም መድኃኔ ዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ጌታናን ኣምላኽናን መድሓናን ኢየሱስ ክርስቶስ ኣብ ቤትካ ምሕረት ከም ዘሎ ፈሊጥና መፂና ኣለና እሞ ከምቶም ዝመሓርካዮም መሓረና ከምቶም ይቕረ ዝበልካሎም ቅረበልና ወዲ ሰብ መወዳእቱ እንተፀበቐ መወዳእቱ ኩሉና ፀብቐልና ጾምና ባርኸልና ቀድሰልና ስኻ ትሪኦ ስኻ ትቕበሎ ጾምን ጸሎትን ስባኤን ግበረልና ሰላማ ጀሚርካ ብሰላማ ፈጽመና ንብሳታ ኣግብርቲ ከዋይማቲከ በረከተ ኣብ ኪዳነ ማርያም እስጢፋኖስ ተስፋ ስላሴ ሃይለ ማርያም ምልእተ ጸጋ ወለተ ብርሃን ንግሥቲ ኣዜብ ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ
ምጽንና ሓባኻ ይመስኻ ጸናናዕልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ምታ ብሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና እና ንዝበደሉና በደሎም ከም ዝሓደግናሎም በደልና ንዕሰና እንደገልና ኣብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለ እምነትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ህሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰሪየልና ነፈቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ተስሓልከ እግዚኦ ምድረከ ሃሌ ሃሌሉያ ተስሓልከ እግዚኦ ምድረከ ሃሌ ሃሌሉያ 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 ማርያም ወእሞ ለድነ ሳልበያነ ከመ ይምሃር ወይ ስራነ ያሰሪሩቶ በላልየን ስርአለነ ሰንበተ ለእረፍተ ዚአነ ፍስሐ ወሰላም ለእለ አመነ ወሚጥማተከ ምንየነ ሃሌ ሃሌሉያ አርየነ እግዚኦ ሳንደ ሃሌ ሃሌሉያ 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 ማርያም ወእሞ ለድነ ሳልበያነ ከመ ይምሃር ወይ ሳለነ ያሰሪሩዞ በላሌነ ስርዓተነ ሰንበተ ለረፍተ ዚአነ ፍስሐ ወሰላም ለእለ አመነ ሰላም በወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መንግሥተ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያሉ ማእከልነ ማእከለ ኩልክሙ ህዝበ ክርስቲያን
እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ ኪዳን ዘነግ መስዋዕት ዘሰርክ ዘነገረሙ እግዚእነ አምላክነ ወዳነ ኢየሱስ ክርስቶስ እንድረ ትንሣኤ ሙታን እምቅድመ ዕርገቱ ውስተ ሰማይ ሳህልዎ ምሕረቱ ያህሉ ምስለ ኩልነ ህዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ ቅዱስ ኃያል ቅዱስ ያወት ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመሳልስ ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኩነን ሕያዋነ ወሙታነ ተሳለነ እግዚኦ ስብሐት ለአብ ስብሐት ለወልድ
ስብሃት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ስብሃት ጎይታ ንዓኻ ኩሉን ዝፈጠርካን ዘይትረአ ኣምላኽ ብኩሉን ትናና ነምልኸካ ኣለና። ንኽጦብ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና። ባዕሉ ዘምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና። ቅዱሳኑ ዝዓረፍ ናይ ባዕጦኻል ኢኻ ንስኻ ብዘየቋር ምስጋናን ባዕሉ ሰራዊት መላእኽትን ትምስገን ኢኻ። ብኢድ ዘይተፈጠርካ ብዋፅ ዝፈጠርካ ንጹሕን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስና ነቐርብ ኣለና። ኣብ ጎይታ ንሕና ባሮትካ ንጹህ ምስጋና ንውፍል ለና ህዝብኻ ንዓኻ የመስግኑ ኣለዉ። ኣምላኽ ብርሃን ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነብዚ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ መሃብ ዝህብትን መምህር ቅዱሳንን መሰረት ዓለምን ዝኾንካ ጸሎት ንጹሃነት ትቕበል ወልዲ ዋሕድ ንኣኻ ነመስግን ኣለና። ቀዳማይ በኽሪ ናይ ኣብ ቃል ነዞም ንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ነውሪ ዘይብሉ ንጹህ ኣቦ ጻፀን ቁንቁንን ዘይበላሽው ሃብቲ ዘለዎ ነቶም ብንጹህ ልቢ ዝኣምልኻት ህብ ንመላእኽቲ ከመስግንዎ ዘፍቶም ዓለም ከይተፈጥረ ዝነበረ ዘይጠፍእ ሓላዊና በርሃን ኢኻ። ነታ ባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ብርሃካልና ካብ መዓሙቕ ጸልማት ናብ ብርሃን ኣውፃእካ ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውፃእካና ብመስቀልካ ናብታ ኣብ ሰማያት ዘሎ ኣቦኻ ቐረብካና ብወንጌል መራሕካና ብነቢያቱ እናዘዝካና ኣምላኽ ባዕልኻ ኢኻ ዝቐረብካና። ስለዚ ጎይታ ንሕና ባሮትካ ንዓኻና ኣምላኽና ክንውድስን ብዘይምቁራፅ ኩሉ ሰዓኻ ነመስግንን ብርሃን ሃበና ህዝቡን ንዓኻ ይውድስ ኣለዎ። ምስ ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ከኣፍና ነቐርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሓትን የመስግነካ ኣሎ። ኩሉ ነፍሲ ርሖ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስቲ ዘምፅኦም ሓሶም ኣባላት ካባና ዘዳኻ ካብ ጥፋኣት ወደ ቢወት ዝኾንካና ንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ጸጊመ ጎይ ዝኾንካና ንስኻኻ ነቶም ኣብ ባሕሪ ጭንቁ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ እተሐዊ ነቶም ኣብ ጽሩ ማእሰር ዘለኹ ኣምሳቶም ትነብር ካብ ማእሰርቲ መዝፈታሕኻና
ንመሳኺንን ዝበኺን ዝናዝዞም ነቶም ጻሞ ድማ ብመስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመለስን ዘረቐን ንስኻ ኢኻ ኦ ጐይታ ነቢያትን ሃዋርያትን ብሕቡር ንዘመስግኑኻ ንዓኻ ንውድስን ነመስግነካን ኣለና ኣብ ማህደር ህይወት ምእንቲ ኸንዓርፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጐይታ ንኹሉ ንኣሽትን ንዓበይትን ንመመሓደሩን ንህዝቡን ንጓሳን ንመጓስኦም በምህረት ክሓሉ ኦ ጐይታናን ኣምላኽናን ብርኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓት ንውሉድ ወለደን ዘይውዳእን ዘለዓለም ዓለም ለዓለም ትውልድ ትውልድ ዘያሃልቅ ለዓለም ዓለም ጸጋ ዘእግዚአብሔር ያሃሎ ምስለ ኩልክም እሙ ምስለ መንፈስ ለአምላክ ርቱ አጽንኦ ሄለና ልብክ ሙ አቡነ ዘበሰማያት ዘበሰማያት አቡነ ዘበሰማያት ይትባረክ እግዚኦ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብስውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፍ ጸልማት ዘውፃእኻና ዘይርከብ ብርሃንካ ፀገኻና ነቶም በኣኻ እናኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ መሳእቶም ዝነብር ነታ ብምፍራህን ብምርዓድን እትልሙኖ ነብሲ ዘይፅንን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጥ ብፍቓዱ ይሂበና ብዘይ ምጥርጣር ክንፅዋዕ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህልየ ሰምዓ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ጀያ
ኦ ጎይታ ኢየሱስ ክርስቶስ ለመናና ስምዓና ንዓባሳትካ ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሒ ብሕማም ተታሕዚ መሕወይ ንጸማማት ወብስኾንካዮም ንመዘለፎ ንጸልማት ከዓ ሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብለሉ ቅዱሳኑ ዘብርህ ፀሓዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻኻ ንኩሉ ድማ በብዘለዮ ቀዲምካ ሓለኻ ንመላእክቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ቶብን ኣይምሮን ካብ ኣብ ናብዚ ዓለም ተላኸ ዝላውዮ ዘይበርስን ዘይምርመርን እዩ ዘይርአ መንፈሲ ነዘበሰርካና ንስኻ መስጉን ኢኻ ስምካውን መሰንክር እዩ ኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቐርብ ኣለና ዘይልወጥ ናትካ እምነት ሃብካና ብኡኻ ማሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላእ መንፈስ ክንረግፅ ዝሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኸንካ ድማዕረግካና ኦ ጎይታ ነቶም ዝልመኑኻ ስምዓዮም ኦ ጎይታ እዞም ንልምነካ ናይ ንከሰሳብ ግዜ ክሰሳብ ልዕሊ ጸላኢና ደዓወት ሃበና ካብ ምትላል ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታ ጸናንዕ ንዘኽታማትካ ተቐበል ብሓጢኣት ንዝረኸሰ ምሕረትካ ንጽህን ዓያሸዋ ለብም ንጥፋኣት ምለስ ኣብ ቤት ማእሰርትን ዘለውና ድሕን ኦ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ጸግዕ ኹነና ወለኮልነ ኩን ጸወነስ መለከ እግዚኦ አምላክነ መንግስት አብሮ ጸጋሁ ለእግዚአብሔር ያሃሎ ምስለከሙ መንፈስ ኮትዎ ለአምላክ መድሓን ነብስናን ዝኾንካን ዘይትልወጥና ኸና መሰረተ ባትን ዓቃቢ ኣልባብናን ዓይን ልብናና ዘብራኻልና ጸልማት ሕልናና ርሒቃ ብናትካ እምሮ ዝኸለልካና ንስኻኻ ነቲ እንጥፋኣት ተወፈ ናይ ጥሰብ መስቀሎ ድኻ ድሓንካዮ ዘይጠፍእ ክሓደስካዮ ብትእዛዝካ ድማ ስሕተታት ነቲ ጠፍአ ደለኻዮ ብመተወድኻ እንተበጃኻዮ ጎይታ ምእንቲ ዝንሕና ባረትካ ነመስግነካ ኣሎና ንስየብከ ጎይታ ንውድሰካ ኣለና ሊቃነ መላእኽቲ ብዘይቋርፅ ምስጋና ማህሌት ኩሉ ሰዓት ዘመስጉንካ ኢኻ ኦ ጎይታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስጉንካ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ዝለኣኽካ ኢኻ ናትካ መፅሓፍ ዝለኣኽካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህረ ሰብ ንመድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፃእና ወድኻን ፍቕርኻን ጎይታና ኢየሱስ ክርስቶስ ስለዘኦ ጎይታ ንሕና ባሮትካ ንውድሰካ ኣለና ይውድሰ ኦ ወሃብ ሕይወት ጎይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸለስ ዘይበለ ነቶም ተሰዱ ዝቕበሎምን ዝረዶምን
ነቶም ኣብ ረገረግ ሓጢኣት ተዋሒጦም ሰቃይ መድሓኒን ጥሙያት ዝሓልን ግፋዕ ዝበቀለሎም ዓርቂ ምመናን ንጻድቃን ዝምስክረሎም ንንጹሓን ማዳሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽታማት ዝኣሊ ነታ ምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መርሃ ዝህብ ኦ ጐይታ ክዕረብና ኩሉ ሰዓና ኻ እናወደስና ብኡ ኣምሳል መንግሥትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለዓለም ዓለም ዘበቱ ለከ ስብሃት ወኢሄዝ ለዓለም ዓለም ስብሃት ለአብ ለዘአንቃሃነ እምክቡድ ንዋ ስብሃት ለወልፈ ወሰነ እምጽንዕ ሕማም ስብሃት ለመንፈስ ቅዱስ ለዝሃወፀነ እምአርያም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረባሃላ አምላክ ረበለልና ጾምና ባርከልና ቀድሰልና ስኻት ትሪኦ ስኻት ትቕበሎ ጾምን ጸሎትን ሱባኤን ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጸናንዓልና ተጨኒቆም ዘለው ርህወሎም ጠምዮም ጸምዮም ዘለው ንስዓዮም ብስጋ ኣብ ነፍሲ ተኣስሩ ትሓዮም ፋሕ ዝበሎ ኣክበልና ዝወፈሩ ድሓን የእትወልና ዝገሹ ድሓን ምለሰልና ወሊድና ንዕብዮም ዘለና ባርከልና ንዓኻ ዝኾኑ ግበረልና ወዲ ሰብ መወዳእቱ እንተጸበቐ ይማ ኣምላኽና ንዓና ድማ ብዓይኒ ምሕረትካ ጠሚትካ መወዳእታና ጸብቐልና ንብሳታ ኣግብርቲከ ወኣይማቲከ በረከተ አብ ኪዳነ ማርያም እስጢፋኖስ ኃይለ ሥላሴ ተስፋ ማርያም ምልእተ ጸጋ ወለተ ብርሃን ንግሥቲ ኣዜብ ነብሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሰማያት ትነብር ኣቦና ድማ ምድሪ ይኹን ዕለት እንጀራና ንዓነ ዝበደል ተናይተግረና ምስልና ኃይል ናይ ቅዱስ ገብርኤል መልአክ እግዚአብሔር ዘመን ቤታ ሰራዊት ሰላም እግዚአብሔር ኢየሱስ ክርስቶስ ምንተና ጸወነ ኮንከነ ጸወነ ኮንከነ ለትውልደ ትውልድ ትውልደ ትውልድ እግዚኦ ጸወነ ኮንከነ ለትውልደ ትውልድ ወይሰር ለነ ተግባረ እደዊነ
ለይኩን ለይኩን ብርሃኑ ብርሃኑ ለእግዚአብሔር ለእግዚአብሔር አምላክነ ላዕሌነ ላክነ ላዕሌነ ለአብ ወወልድ ወመንፈስ ቅዱስ ወለዓለመ ለይኩን ብርሃኑ ለእግዚአብሔር አገነ ላዕሌነ ኩነኔ ጀሃቦ ለንዱስ ኩነኔ ጀሃቦ ለንዱስ ወይምላእ ስብሐቲሁ ኩሎ ምድረ ለይኩን ወንኔ በጽድቅ በጽድቅ ነዳያን ሕዝበከ ወአድኅኖሙ ደቂቀ ምስኪናኒከ ደቂቀ ምስኪናኒከ ስብሐት
አብ ወወልድ ወመንፈስ ቅዱስ ነዳያነ ሕዝበከ ወአድኅኖ ለደቂቀ ምስኪናንከ ዮለድ ለእግዚአብሔር እስመ ግነ ዮ ለእግዚአብሔር እስመ ለዓለም ምህረቱ ሃሌሉያ ሃሌሉያ ሆቤ ሲሳየ ሆብ ሲሳየ ለእድውን ኩሉ ስጋ ዓለም ምሕረቱ እስመ ለዓለም ምህረቱ ግነዮ ግነዮ ለአምላከ ሰማይ አምላከ ሰማይ ወመንፈስ ቅዱስ ዓለም ወለዓለመ ዓለም
ሃሌሉያ ሲሳየ ኩሉ ዓለም ምሕረት የነዩ ለአምላክ ሰማይ ወካይ በናስሮቆ ዘኩሎ ይሄዝ እግዚአብሔር አብ ለእግዚኦ መድኃኒነ ኢየሱስ ክርስቶስ ዘናኮቶ አስማቀብን በናለሊት ወብፀሃን ጽልመት ውስተ ብርሃን ሞስና ውስተ ዘየማስን ያይምሮ ሳይምሮ አማነ ከመና ኃይለትኒ በኩሉ ሰላም ወጤና በስየነና ሃሎ ወየጥር ህዝቦ በኃይለ መላእክቲሆ ዘለኩሎ ግብረ በረከት ስልጣን በቱ እግዚአብሔር አምላክን ብራቦና ስምካ ይቀደስ መንግሥትካ ትምጻእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግበና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ናውሳና እንደገና ክፋ ድሕነና እምበር ኣብ ፈተና ኣይተትውን መንግሥትን ሓይልን ክብርን ዘላለም ናትካ ይማምየን እግዝእቴ ማርያም ነግድግን ሰላምታ ሰላም ለክሎ ሕልናኸ ደንገሊኸ ብስጋኹን ደንገሊኻ ደ እግዚኣብሔር ፀዋት ጎይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርቕቲ ክፍረ ከርጽኦም ብረኸም ተጸጋ እግዚኣብሔር ምሳኺ ፍስእቲ ደስ በልኪ ኃጢአትና ሰሪን ፍርድ ወድኽ ኢየሱስ ክርስቶስ ምንታና ምሕረት ለምንልና ኣሚን ንኩሉ ትሕዝ ጎይታ ንውሓት ለይቲ ዝሓለወና ንስኻ ኢኻ እሞ ምሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ንኩሉ ትሕዝ ጎይታ ርህሩህ መራሒ መልኣኽካ ስደደልና ከም ዕብየት ፍቕርኻ ይቐረበለልና ከም በዝሒ ምሕረትካ ድማ ኣበሳና ደምስስ ካባና ንሓደ እኳ ካብ ፀጋ ውፅኡን ፍሉያይ ትግበር ምእንትቲ ኣብ ልዕሊና ዝተሰመየ ዓብዪ ስምካ ኢልካ ይቐረበለልና ናይ ትሕደገና ናብ ቅድሚኻ ናብ ቅድሚ ክቡር ክርስቶስ ወድኻን ሞጎስ ክንረክብ ሃበና ምስኡ ምስ መንፈስ ቅዱስን ምስጋናን ጽንዓትን ብዘለካ ሎምን ኩሉ ሰዓነ ዘለኣለም ዓለም ኣሜን ይእዜኒ ወዘልፈኒ ወላኣ ለመዓለም አሜን ይደሉ ስባት ዮን ለካ የዳሉ እግዚኦ ስባት በጽዮን
እንዘ ይሴብሖ አርዋያ ለዝለሚ አስመሮ ለትለሚ አስምሮ ለማይረራ አስምሮ ለማይረራ ጠጣቤ ነጠብጣብ ቁል ተፈሲሃ ቁል ተፈሲሃ ትላብ ወወልድ ወመንፈስ ዓለም ወላለም ዓለም አስምሮ ለማይረራ ወበነ ስምካ ዘይመውትያው ዘይድቅስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ክወድሱን ዝፈጠርካ እዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ኢኻ አንተ አሃዚ ዓለም እግዚአብሔር አምላክነ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት ምግብና ለማሃበና ንሕና ንዝወደል በደልና በደልና ዕሳምነገና ክፈቅድፍነና እምበር ኣብ ፈተና ይተትወና መንግስትን ኃይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክ ኣለኹ ብሕልና ክብዚ ስጋኻ እውን ድንግል ኢኻ ደእግዚኣብሔር ጽፋት ስጋውን ስጋጋሱ እንደውም ተጸጋ እግዚአብሔር ፍሰት ኃጢአትና ስንፉት በሁሉ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓድረ ቤተ መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝመፁ ሰቡትን ኣንስን ባረትካ ጸሎቶም ተቐበል ኣበሳም ሕደገሎም ናብ ገብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ ይብጻሕ እዎ ጐይትና ኣምላኽና ትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰናኻ
ኣብ ዘሎ ዓለምን ኣብ ዝመፅእን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ስብሃት ወኢዝ የዘን ወዘልፈኒ ولا أعلم أعلم ድምፀ እደሪሁ ለዝናም ሶበ ይዘንም ዝናም ይጸድቡ ርሁባን ድምፀ እደሪሁ ለዝናም ሶበ ይዘንም ዝናም ይትፌስሑ ነዳያን ድምፀ እደሪሁ ለዝናም ወሰርዓ ሰንበተ ለሰብእ ዕረፍተ ድምፀ እደሪሁ ለዝናም ድምፀ እደሪሁ ለዝናም እገሪሁ ለዝናም ሶበ ይዘንም ዝናም ይጸድቡ ርሁባን ድምፀ እደሪሁ ለዝናም ሶበ ይዘንም ዝናም ይትፌስሑ ነዳያን ድምፀ እደሪሁ ለዝናም ወሰርዓ ሰንበተ ለሰብእ ዕረፍተ ድምፀ እገሪሁ ለዝናም ድምፀ እገሪሁ ሃሌ ሃሌሉያ ሃሌሉያ ድምፀ እደሪሁ ድምፀ እገሪሁ ለዝናም ለዝናም ይዘንም ዝናም ይጸግቡ ርሁባን
ሪሁ ለዝና እሶበ ይዘንትና እስሆ ነዳ አያያን ሪሁ ለዝና ሪሁ ለዝና ሬ
Yeah.
ደምፀ
እገሪው ለዝናም ደምፀ እገሪው ለዝናም ደምፀ እገሪሁ ኦ ለዝናም ደምፀ እገሪሁ ለእዝናም ደምፀ እገሪሁ ለዝናም ደምፀ እገሪሁ ለዝናም ደምፀ እገሪሁ ለዝናም ደምፀ እገሪሁ ለዝናም ለዝናም ደምፀ እገሪሁ ለዝናም ደምፀ እገሪሁ ለዝናም ደምፀ እገሪሁ ደምፀ እገሪሁ ለዝናም ደምፀ እገሪሁ
ደምፀ እገሪው ለዝናም ደምፀ እገሪው ለዝናም ደምፀ እገሪሁ ለዝናም ደምፀ እገሪሁ ደምፀ እገሪሁ ለዝናም ደምፀ እገሪሁ ደምፀ እገሪሁ ለዝናም ደምፀ እገሪሁ ለዝናም ደምፀ እገሪሁ ለዝናም ደምፀ እገሪሁ ደምፀ እገሪሁ ለዝናም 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 ደምፀ እገሪሁ ለዝናም
ደምፀ እገሪሁ ለዝናም ድምፀ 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 እገሪሁ ወሰራ ሰንበተ ለሰብእ ዕረፍተ ድምፀ እገሪሁ ለዝናም ድምፀ እገሪሁ ለዝናም ሶበ ይዘንብ ዝናም ይትፌስሑ ነዳያን ድምፀ እገሪሁ ለዝናም ሶበ ይዘንብ ዝናም ይጸግቡ ርሁባን ድምፀ እገሪሁ ለዝናም ሃሌሉያ ድምፀ እገሪሁ ለዝናም ሃሌሉያ ሃሌሉያ ድምፀ እገሪሁ ለዝናም ድምፀ እገሪሁ ለዝናም ሶበ ይዘንብ ዝናም ይጸግቡ ርሁባን ሶበ ይዘንብ
ዝናም ይጸግቡ ርሁባን ደምፀ እገሪሆ ለዝናም ደምፀ እገሪሁ ለዝናም ሶበ ይዘንም ዝናም ይትቤስኦ ነዳያን ሶበ ይዘንም ዝናም ይትቤስኦ ነዳያን ደምፀ እገሪሁ ለዝናም ደምፀ እገሪሁ ለዝናም ወሰራ ሰንበተ ለሰብ እረፍት ወሰራ ሰንበተ ለሰብ እረፍት ደምፀ እገሪሆ ለዝናም ደምፀ እገሪሆ ለዝናም ሃሌሉያ ደምፀ እገሪሆ ለዝናም ሶበ ይዘንም ዝናም ይጸግቡ ርሁባን ደምፀ እገሪሁ ለዝናም ሶበ ይዘንም ዝናም ይትቤስኦ ነዳያን ደምፀ እገሪሁ ለዝናም ወሰራ ሰንበተ ለሰብ እረፍት ደምፀ እገሪሆ ለዝናም ደምፀ እገሪሁ ለዝናም
مزمرنا مزمر ملاእክት ተቀበልካ ተቀበለልና بزماري ملاእክት ተሐጎስካ አምላኽና بزمارينا ድማ ተሐጎሰልና نفساتا أكبرتك وعيماتك بركة آب چدان ماريام استيفانوس تسفا سلاسي هاي لماريام لتسقى ولتبرهان نقص عزيب نفس كلهم سماعتات إرترا ناي نفس عرفتها بلنا حزنان كلهم دمات أنا نعلنا بسمايات تنبر عبونا سنكا يقدس من قصات مصاف أركام تاب سمايكم ودمام دريخون نعلت مقبنا له مهبنا نحنا نزبدلنا بدلهم زحدقنا له بدلنا نعسانا ندقلنا كفاد حنا برفتنا يتتونا من قسل كبر النزال علمنات كايما أني نعزت يا مريم بني قدس كبريم الله سلام بحلنا خدن قليها بسكاخون دنقلي خد إيجابير صوات كويتا سراويت سلام لك الله نسخك أنس برختي خيف ركرسخم برخويم تسخك زيابير مساقي أوفست دسبل كعاتيات ناصرين نفت ودخ يس كرسس من تنا مرت لمن النعمين هاليلويا تساهلني اجزيو تساهلني اسمك ياك توكلت نفسي هاليلويا تساهلني اجزيو تساهلني اسمك ياك توكلت نفسي سبحات ووداسي لأملاك النبي سبحات ووداسي لأملاك نبي سبحات ووداسي لأملاك النبي عيرف نفسات أكبرتك وايماتك كلهم كريستوساويا عيرف نفسات أكبرتك عيرف نفسات أكبرتك وايماتك بركة آب چدان ماريام استيفانوس تسفا سلاسي هاي لماريام لتسقى ولتبرهان نقص عزيب نفس كلهم سماعتات إرترانا نفس عرفتها بلنا حزنا عند ما صنعنا علنا بسمايات تنبر عبونا قدس من قصات مسا فقاد كاغم تاب سمايكم ودمام دريكم يعدت مقبنا ومهبنا احنا نزودولنا بدلون كم زحدقنا له بدلنا نغصنا لقلنا كفاتنا النادر أفتنا ونا منقستن حايلن نزل عالم كاين أمين أوكستي مريم بنا قدس كبريم ملا سلام تا سلام لكله بحلنا خدن قليقي بسقاقون دنقليقي أدن جابير صباوت ويتا سراوي سلام لكله نسغيك بركر سخوم برغيو أو ملتا سقا جابير مساخيو أو بسبي سبلبي أتياتنا سريلنا نفت ودخي يسوس كريستوس من تانا محرت لمن النان هاليلويا وسر إلاتي
ለነፍስየ እስመ አበስኩ ለከ እግዚኦ ሃሌሉያ ወስረይላቲ ሃሌሉያ ወስረይላቲ ለነፍስየ እስመ አበስኩ ለከ እግዚኦ ስብሐት ወውዳሴ ለአምላክ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላክ እግዚኦ አይርፍ ነፍሳተ አግብርቲከ ዋይማቲከ እግዚኦ አይርፍ ነፍሳተ አግብርቲከ ዋይማቲከ እግዚኦ አይርፍ ነፍሳተ አግብርቲከ ዋይማቲከ በረከተ አብ ኪዳነ ማርያም እስጢፋኖስ ተስፋ ሥላሴ ኃይለ ማርያም ምልእተ ጸጋ ወለተ ብርሃን ንግሥቲ ኣዝየብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምፅንናዕ ሃባኻ ይመስኻ ፃናናዓልና ብሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናውሳና እንደገልና ክፋ ድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንገሊኺ ብስጋኸ እውን ድንገሊኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ ያሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሐሰስ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ የሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሐሰሰትከ
ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሐሰሰጥቀ አርያኒ ገጸከ አርያኒ ገጸከ ወአስምዓኒ ቃለከ ነፍስ ስብሃት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ስብሃት ወውዳሴ ለአምላከ ነቢይ አይርፍ ነፍሳት አግብርቴ አይረፍ ነፍሳት አግብርቲከ ዋይማቲከ ነፍሳት አግብርቲከ ዋይማቲከ በረከተ አብ ኪዳነ ማርያም እስጢፋኖስ ተስፋ ሥላሴ ኃይለ ማርያም ምልእተ ጸጋ ወለተ ብርሃን ንግሥቲ ኣዝየብ ነብሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ሃባኻ ይመስኻ ፃናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምፀእ ፍቃድካ እምታ ብሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንዓኒ ዝበደሉና በደሎም ከም ዝሓደግናሎ በደልናና ወሰና እንደግን ኣብ ክፉ ኣድሕነና እምበር ኣብ ፈተና ኣይተትውን መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ኣወዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክሎ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክሎ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ወካይበ ናሰበቁ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ተእለኖሙ አግብርቲከ ዋይማቲከ ከመ ነፍሶ ሙያግዝ ውስተ መካን ስዑር ወሃበ ማየ ዕረፍት ወያሂብር አንሶኦ ስጋሆሙ በዘባቲ ሰርአ ዕለተ በዘእይትየሰብ ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ ዘለእረፍት
ስልጣን ባቱ እግዚአብሔር አምላክነ በእንተ ኢሎኖሙ መሃራ እግዚኦ ለነፍሳት አግብርቲከ ወአይማቲከ መሃራ ለነፍሳት አግብርቲከ ወአይማቲከ መሃራ ወተስዓል ለነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ እግዚኦ ለነፍሳት አግብርቲከ ወአይማቲከ መሃራ እግዚኦ አግብርቲከ ወአይማቲከ መሃራ ወተስዓል ለነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ለነፍሳት አግብርቲከ ወአይማቲከ መሃራ እግዚኦ ለነፍሳት አግብርቲከ ወአይማቲከ መሃራ ወተስዓል ለነፍሳት አግብርቲከ ዘተአሲ እሴተ ሰናየ ዘአይነ ይርየ ወእዝነ ይሰማ ውስተ ልበ ሰብ ዘይተሃለየ ወኢአርገ መጠነ አስተዳሎከ አንተ እግዚአብሔር ለለ ያፈቅሩከ መናህየ ወመናዝዝ ለሰብኦሙ ናህየ ወመናዝዝ ናህየ ወመናዝዝ ለሰብኦሙ ናህየ ወመናዝዝ ናህየ ወመናዝዝ ለሰብኦሙ ናህየ ወመናዝዝ ለሰብኦሙ
ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሄዝ ይዝእኒ ወዘልፈኒ ወለዓለመ ዓለም ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ኪርያ ላይሶን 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 እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐራ ወረሰያ ድለብተ ለመንግሥተ ሰማያት
ማነ ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ንስኺ ካብ አንስቲ ብርኽቲ ኢኺ ረኸርስኹም ብሩኺ ካብ ክርስቶስ ወዲ ክለምንልና ኃጢአትና ኻልከ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለመን ኩሉ ሰዓት ንዘለዓለም ዓለም እግዚኦ ለኩልከሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ጉሩብ ብዛት ነቢያትን ጻድቃን እንደለይ ግና ካይረአዩን ነዚ ንስኻትኩም ትሰምዖ ዘለኹም ክሰምዑ ደለይ ግና ካይሰምዑን ናታትኩም ግና ዝርእያ ዘሎ አንትኹምን ሰምዓ ዘሎ ኣይዛንኩም ብጻት እዮን ዘልካዮም ንዓና እውን ከማታቶም ቃል ቀዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና ሀቦ አኮቴክተ ለእግዚአብሔር ላሌ ዝብራይል አባይ ስብሐትዩ ወይሉሂ እስክ ደመናት ሀቦ ትት ቶኬተ ለእግዚአብሔር ላዕለ እዝራኤል አብየ ስብሐትዩ ወኃይሉሂ እስከ ደመናት እስከ ደመናት አቦ ኮቴት ለእግዚአብሔር ላዕለ እስራኤል አብየ ስብሐትዩ
እስከ ደመናት ኮቴተ ለእግዚአብሔር ላዕለ እስራኤል አብየ ስብሐቲሁ ወኃይሉ እስከ ደመናት ለእግዚአብሔር ላዕለ እስራኤል አብየ ስብሐቲሁ ወኃይሉ እስከ ደመናት ሃሌሉያ ቆሞ ወአጥምዑ ወንጌለ ቅዱሰ ዜናው ለእግዚእነ ወመድኃኒነ ኢየሱስ ክርስቶስ ዘዜነወ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ ዚየ ወአምላክየ ኩሉ ጊዜ በረከተ አብ ኪዳነ ማርያም እስጢፋኖስ ተስፋ ሥላሴ ኃይለ ማርያም ምልዕተ ጸጋ ወለተ ብርሃን ንግሥተ አዜብ ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ በምድር ይሁን የዕለት ምግብና ለማህበርና ንሕና ንዝበደሉና በደሎም ከምዝ ሀደግናለም በደልና ናሳና እንደገልና ቁባ ዳህነና በረ ፈተና ይትእትወና መንግሥትን ኃይልን ክብርን ዘላለም ነትካይ ማሜነ ውዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ አደ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ አንስት ብርክቲ ኢኺ ፍረ ከርስኹም ብረኹም ተጸጋ እግዚአብሔር ምሳኺ እዩ ፍስት ደስ በልኪ
ኃጢአትና ክሰርየልና ነፈተ ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን። ንአ ወንጌለ መንግሥት መንግሥተ ሰማያት ቅሪበ አለሙ መኖን ተነሱን አውደጀችርየስ ኦ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 1 ካብ ቁጥሪ 56 ክሳብ 66 ማርያም ዓሳት 3 ወርሒ ዝኣክል ምስ ኣወርሐት ድሓር ከዓ ናብ ቤታ ተመልሰት። ኤልሳቤጥ ክትወልድ ኣዋርሓ በጽሐ ወዲ እውን ወለደት። ጐራብታና ዝማዳ ድማ እግዚኣብሔር ምሕረቱ ከም ዘዕበየላ ሰሚዖም ምስኣ ተሓጐሱ። ኣብ ሳምነይቲ መዓልቲ ድማ ኮነ ነቲ ህፃን ክገዝርዎ መፁ። ብስም ኣቦኡ ከዓ ዘካርያስ ሰመይዎ። ሽዑ ኣድዩ ኣይፋሉን ዮሃንስ እዩ ዝስመ ኢላ መለሰት። ንሳቶም ከዓ ካብ ዓልየትኪ በዚ ስም እዚ ተሰሚዐልቦን በልዋ። ነቦኡ ድማ እንታይ ክስመ ከም ዝደሊ እናኣመልከቱ ሓተትዎ። ንሱ ንእሽቶ ሰሌዳ ለሚኑ ስሙ ዮሃንስ እዩ ኢሉ ፀሓፈ። ኩሎም ከዓ ተገረሙ። ብኡብኡ ኣፉ ተኸፍተ፣ ልሳኑ እውን ተፈትሐ። ንኣምላኽ እናኣመስገነ ከዓ ተዛረበ። ኣብ ኩሎም ጐራብቶም ከዓ ፍርሓት ኮነ። ብዘሎ ዝነገር እዚ ኣብ ኩላ ዝባን ይሁዳ ተወርየ። ዝሰምዕዎ ዘበሉ ከዓ እዚ ህፃን እዝስ እንታይ ኮን ክኸውን እዩ ኢሎም ኣብ ልቦም ሓዝዎ። ኢድ እግዚኣብሔር ድማ ምስኡ ነበረት። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል ናሁ ወፃ ይዝራ ዘይዘርእ ወንዘይዘርእ ቦ ዘወድቆ ውስተ ምድሪ ሰናይ ጻድቅ ወየር እግዚአብሔር ሰራ ሰንበተ ለዕረፍት ሃሌሉያ ሃሌሉያ። ናሁ ወፃ የዝራ ዘይዘርእ ወፃ የዝራ ሃሌሉያ። ናሁ ወፃ የዝራ ወንዘይዘርእ ቦ ዘወድቆ ውስተ ምድሪ ጻድቅ ወየር እግዚአብሔር ሰራ ሰነ ባረከ ዓመተ ጻድቃን ዋዝገበ ከርሰ ርሁባን ባእል ውእቱ የአክል ለኩሉ ስራ ሰንበተ ለዕረፍት ያርሁ ክረምተ በበዓመት ሃሌሉያ ሃሌሉያ ባረከ ዓመተ ጻድቃን ባረከ ዓመተ ጻድቃን ሃሌሉያ ባረከ
ጻድቃን ወዐረበ ከርሰ ርሁባን ባዕል ውእቱ የአክል ለኩል ሰራ ሰንበተ ለዕረፍት ያርሁ ክረምተ ያርሁ ለነ ክረምተ ይገብር ለነ ምህረተ እስመ በእንተ ሰብእ ሰርዐ ሰንበተ ንሴብሕ ወንዝየምር ለዘወሃበነ ዝናመ ወጸገወነ ሰላመ ተሳሃልከ እግዚኦ ምድረከ ሃሌ ያርሁ ለነ ክረምተ ይገብር ለነ ምህረተ እስመ በእንተ ሰብእ ሰርዐ ሰንበተ ንሴብሕ ወንዝየምር ለዘወሃበነ ዝናመ ወጸገወነ ሃሌሉያ ናሁ ወፃ ይዝራ ዘይዘርእ ወእንዘ ይዘርእ ቦ ዘወድቆ ውስተ ምድር ሰናየ ጻድቅ ወኄር እግዚአብሔር ሠራ ሰሰ ለዕረፍት ሃሌሉያ ባረከ አመተ ጻድቃን ወአጽደበ ከርሰ ርሁባን ባዕል ውእቱ ያክል ለኩሉ ሰራ ሰንበተ ለዕረፍት ያርሁ ክረምተ በበዓመት ተሳልከ
እግዚኦ ምድረከ ሃሌሉያ ያሬድ ሁለነ ክረምተ ይገብር ለነ እስመ በእንተ ሰንበተ ንስያዝ ወንዝምር ዝናመ ወተቀወነ ሰላመ አርየነ እንዚኦ ሳእለከ ሃሌሉያ ሰላም አብ ሰላም ወልድ ሰላም መንፈስ ቅዱስ ያሉ ማይከል የግብ መሐረ አምላክ መሐረና ይቅረ በሃለ አምላክ ቅር በለልና መዝሙርና ጸሎትና ዕጣንና መስዋዕትና ኩሉ አምላክና ተቀበለልና እዚ ወርሓት እዚ ኣብ ሃገርና ናብ ከባቢናን ወርሓት ክረምቲ እሞ ዝናም ጠሊ ዝናም ሻይ ዝናም በረኸት ኣዝንመልና ርባታትና ብውሓዚ ምድርና ድማ ብጠሊ ምልኣልና ነብሳታ ኣግብርቲ ኳይ ማቲከ በረከተ ኣብ ኪዳነ ማርያም እስጢፋኖስ ተስፋ ስላሴ ሃይለ ማርያም ምልእተ ጸጋ ወለተ ብርሃን ንግሥቲ ኣዝየብ ነብሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓንዘት ዘንለዉ ኩሎም ድማ ምጽናዕ ኸባኻ ይመወስኻ ጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ና ንዝበደሉና በደሎም ከም ዝሓደግናሎም በደልና ንኣሳና ደገልና ካብ ክፉ ድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝትየ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክለኹ ብሕልና ኸድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኹም ተጸጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርሕቲ ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኾንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊ ኣብ ዝመፆ ግዜ ሕፅይቱ ንመርዓዊኣ ማዕፆ ትኸፍተሉ ትምግበውን፣ ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክብር ዶምን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክብር ዶሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቅትል ነብስናን ስጋናን መንፈስናን ትፍውስ ንስኻ ኢኻ ብዓፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርእሳ ውሕዚ ኣነ ቤተ ክርስቲያነይ ካህንፃየ ናይ ሲኦል ኣፍ ደገታት ኣጋንንቲ ከጥፍዋን ከናውጥዋ ናይ ኩሉን እዮም መፍትሒ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፀን ይኹኑ። ሓጥእን በደለኛም ዝኾንኩ በኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩን ዓይን ትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ። ሓጥእን በደለኛም ዝኾንኩ በኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰቡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶምን ይሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኩሎም ሰቡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእናሓስቦን ኩሉ ንዓኻ ተበደልናካ ሕደገልና ስረየልና ናሕስየልና ይቕረበለልና። እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና ንግበረና። ንኩሉ ህዝብኻ ፍትሓዮም ሓጢኣተኛ ዝኾንኩ ናይና ኣገልጋሊኻ ፍትሓኒ። ኦ ጎይታ ነብሲ ባርያኻ ብፅቑ ቅዱስ ኣቡነ እንጠኒዮስ ኣዕርፍ። ወኣምላኽና ንመራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን ጥበብካን መልኣዮም። ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጎስን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰቡትን ኣንስትን ኣድገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዎም ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም። ነብሳታ ኣግብርት ገዋይ ማቲከ በረከት ኣብ ኪዳነ ማርያም እስጢፋኖስ ተስፋ ስላሴ ሃይለ ማርያም መለተ ጸጋ ወለተ ብርሃን ንግስተ ኣዝየብ ነብሲ ኩሎም ሰማዕታት ኤርትራ ንነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምሓል ምጓዝና ድሕነና። ብክሕደትን ብርክሰትን ምስ ካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሰዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጢምና ከም እንርሓቅ ግበረና። ጎይታ ፍቓድካን ድሌትካን ኩሉ ሰዕ ክንፈፅም ሃበና። ንሳም ስምናዎም ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣን ብኡ ዘለካሎምን ኩሉ ሰዕን ንዘለኣለም ዓለም ኣሜን።
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአካብ ሰማያ ሰማያት ወሪዱ ነዝ መስዋዕት ዘጽለለላን ዘቅደሰላን ዘዓለት እዚያ ክንደይ ተፍርያ ዛ ሰዓት እዚያ ክንደይ ተስደምምያ ሰላም እግዚአብሔር ምሳይን መስክሎም ምንም ትኽሉ ብጽሞናን በፍርሃትን ቁሙን ጸልዩ ያከብር ሰንበተ ይበል ፈላሲ ዘገ አበ እግዚአብሔር ይፈልጠኒ ኖምዙ ኩሉ ዘገብራ ለጽድቅ ጻድቅ ውእቱ ወዘ ያከብር ሰን ሃሌሉያ እመቦ ምእመናን ዞባ ቤተ ክርስቲያን በጊዜ ቅዳሴ ወኢሰማ መጻሕፍተ ቅዱሳት ወይታገሰ ወይተመጠወ ቁርባን ይሰልም ቤተ ክርስቲያን ስማማ ሰነገ እግዚአብሔር ዋዘቀረቁም ስጋ ወመንፈስ ስጋ ወሐዋርያት አብሊሶሙ ሐዋርያት አብሊሶሙ አንቲ ውእቱ ዘበወልድ የታመናህ በስዘ ወረደ እምሰማያት ወሃብ የሕይወት ለኩሉ ዓለም ጎይታ ነዚ ቁርባን እዚ ንዘቕረቦን መንሶም ንዘምፁን ዘክርን ከሎም ኣብ ሰማያ ዘሎ ዓስሙ ሃቦም ዝበለፀን ማብ ዛዕለ እዚኣ ናባኻ ንዘቕረበልካ ባሪኻ ተቐበለሉ ቁርባን ኣብየ ጻድቕን መስዋዕት ኣቦና ኣብርሃም ካብታ መበለት 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ክርን ዝኾነ ናይ ወረትካ እሞሆም ትቐበል ኣባይቶም ካብ ኩሉ ሰናያት ካብ ምላቕ ቅዱስም ካብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክርን በዝኡ ንዘለኣለም ኣይትሕደጎም ጎይታ ረዳእ ኩነኒ ኣይትፈልየኒ ኣምላኸይ መድሓኒየኒ ካብ መወሸለል ኣይትበለኒ ክርስቶስ ኣምላኽና እዚ ሕብስ እዚ ንስርየት ሓጢኣት እዚ ኻብ መን ትኸውን ብሓቂ ብየማንካ ዓተቢድካ እምባርኽ ብሓይልኻ ቅዱስ መንፈስካ ኣጽንዕ እዚ ሕብስ እዚ ንስርየት ሓጢኣት ዝኻ ይኹን አሜን ኢየሱስ ክርስቶስ ሊቀ ካህናት በከም መገነዙ ከዮሴፍ ኒቆዲሞስ በልብሰ ሰንዱናት ወአፈዋት ወሰመር ከሎሙ ከማሁ ስመለነ ካብ እግዚአብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር ኣምላኽና በረኻ ቁርባን ኣብየ ዝተቐበልካ ንነብህ ኣብ ውሽጢ መርከብ ንኤልያስ ኣብ እምባ ቀደመ ለበስ ንዳዊት ኣብ ዑዶር ኢናያዊሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቐበልካ ከምኡ ናይ ሓፂ ባርያኻ መባኡን ቁርባኑን ተቐበል በጂ ሓጢኣት ይኹን በዚ ዓለምን ብዝመፅእ ስርና ዋጋ ፈደየሎምን ኩሉ ሰዕን ንዘለዓለም ዓለም ኣሜን አሜን ምእንቱ ስሙ ኢሉ መገዲ ጽድቂ መርሓኒ በትረኻ ምርኩስካን የጸናንዓኒ እዩ
ብድዋሩባ ድሞት እኳ እንተኸድኩ ንስኻ ምሳይኻ እሞ ክፉ ኣይፈርህን እየ። ንስኻ ኣብ ቅድሚ ገጸላተይ ማእዲ ትሰርዓለይ ጽውዐይ መሊኡ እንጅርባ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከዓ ንዘላለም ክነብር እየ። ሃሌሉያ! ምስጋና ንኣብን ንወልድን መንፈስ ቅዱስን ሎምን ኩሉ ሳዕን ንዘላለም ኣለ አሜን። ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምስ ፀውዕኻና መርዓ ዝኸድካ እሞ ዝባረኽካሎም ነቲ ማይ ቡና ወይኒ ዝለወጥካዮ ነዚ ኣብ ቅድሚኻ ዝቐርብ ኮይኑ ከምኡ ግበሮ። ሕጂ እውን ባርኮ ኣንጻሃዮ እውን ኩሉ ሳዕን ህይወት ነብስናን ስጋናን መንፈስናን ይኹን። ኦ ኣብ ወልዲ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስ ምላእ ንሰናይ ነገርን ህይወትን ንመድሃኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሳዕን ንዘላለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልዲ ዋሂድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኩሉና መፀናንዕን መንጽህን ዝኾነ መንፈስ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልዲ ዋሂድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኩሉና መፀናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ ብሩኽ እዩ። ዘላለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋናን ይግባሎምን ኩሉ ሳዕን ንዘላለም ዓለም። ኣቦታተይን ኣሕዋተይን ምንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዓኻ። ናይቲ በኩር ክርስቶስ ካህናት ዝኾኑ ናይ መልከ ጸዴቕን ናይ ኣሮንን ዘካርያስን መስዋዕቲ ዝተቐበለ መስዋዕትኻን ቁርባንካን ይቀበለልካ። ኣብ ሰማያት ትነብር ኣቦና ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና ንሕደገልና፣ ካብ ክፉ ኣድሕነና እምበር ኣብ ፈተና ኣይትእትወና። መንግሥትን ሓይልን ክብርን ዘለዓለም ናትካ ይሁን። ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ድንግል ይኸይብ ስጋሆን ድንግል ይኸይብ ኣደ እግዚአብሔር ሰባዊት ጎይታ ሰራዊት ሰላም ንስብርኽቲ ይኸይብ ፍረወርስኹም ብሩኽ እዩ። ብትጸጋ እግዚአብሔር ምሳኽ እዩ። ፍስይ ደስ ይበልኪ ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና መለምንልና። ኣበይ ቀሲስ ብቅዱስ ጸሎትካ ዘክረኒ። እግዚአብሔር ንክህነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ። ኦ ጎይታ ከተድሕነኒ ስመር፣ ጎይታ ንኸተድሕነኒ ስመር፣ ጎይታ ንኸተድሕነኒ ስመር፣ ጎይታ ንኸተድሕነኒ ስመር። ሓንሰብ ኣብዚ ዘለናዮ ብፍርሃት እግዚአብሔር ደው ንበል። መንፈስ ቅዱስ
كلك مع حزاب أزمة مهرته ስብሐት ለአብ ወወልድ ወመንፈስ ቅዱስ የዚያን ዘልፈነ ወላ ማሜን ዓለም ዓለም አሜን ሃሌሉያ እንስ ሰላም ለኩልክሙ እስለ መንፈስከ አኩቶ ለገባ የዘናያ እግዚአብሔር ማሪ ሰናይ ነገር ንዝገበረልና ይቅረ በሃል እግዚአብሔር አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን ሓልዩናን ተቐቢልናን እዩ ተማዕቂብናን ኣፅኒዕናን ክሳብ ዛ ሰዓት እዚያውን ኣብፅሒና እዩ ሕጂ እውን በዛ ቅዱስ ዕለት እዚኣን ብኩሉ ዘመን ህይወትና ብፍፁም ሰላም ክሕልወና ኩሉ እግዚአብሔር አምላከነ
እግዚአብሔር ኩሉ ትሑት አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕኻናን ክሳብ ዛዕዚ እውን ስለ ዘብጻሕኻና ነመስግነካ ኣለና። እሱ ዋስተብቅኦ ከመ ይምሃረነ እግዚአብሔር ወይሳሃል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ ለዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ በእንተ ዝንቱ ወነሰለ ከም ወነሐሰ ዘምሮ መፍቀሪ ሰብ ኦ መፍቀሪ ሰብ ስለዚ ንልምነካ ኣለና ካብ ምሕረትካ ንደልለና ነዛ ቅዱስ ዕለት እዚኣን ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንዓትን ኩሉ መከራን ሕቡኡን ጉድን ዝኾነ ኩሉ ግብሪ ሰይጣንን ንምኽሪ ክፉኣት ሰባትን ምልዓል ጸላእን ኦ ጐይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦትካ እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይሊ ጸላእ ክንረግፅ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባህልሃና እምበራ ፈተና ይተእትወና ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቕሪ ሰቢሉ ዝገበሮ ምሕረትን ይቕረታን ምሳኻ ማዕረምን ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሰዓኒ ዘለዓለም ዓለም ኣሜን። ለጸሎት ለኩልክሙ ምስለ መንፈስከ ወካዕበነ አሰበኮ ዘኩሎ እግዚአብሔር አብ ለእግዚእነ አምላክነ መድኃኒነ ኢየሱስ ክርስቶስ በእንተ እለያብኡ መባኡ ዘቅድሳት እንተ ላዕለ ኩሉ ቤተ ክርስቲያን መስዋዕተ ቀዳሜተ አስራት አኮቴት ተስካር ዘብዙ ወዘህዳት ዘህቡ ወዘጋሃድ ወለ ይፈቅዱ የሃቡ አልቦሙ ዘይህቡ ይትወከፍ ትወቶሙ ዘበሰማያት መንግስተ ይጸጉ ዘለኩሉ ግብረ በረከት ስልጣን ቦቱ እግዚአብሔር አምላክነ ጸልዩ በእንተ እለያበውኡ መባአ ባኦሙ ለአውር ወተወባኦ
ነኒ ተወከፍ መባኒ ወቁርባንነ ስኡ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ መን ዘድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነገርካ ኢኻ ሕጂ ኸ ካብ ሕያውነትካ ሰናያት ንልምን ንምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ሕብስቲ እዚ ባርኮ ነዚ ጽዋዕ እዚ እውን በቀድሶ ንኽልጥዮምን አንጽሃዮም ነዚ ሕብስቲ እዚ ንጹህ ስጋ ኸውን ለውጦ ኣብዚ ጽዋዕ እዚ ተቐድሐ ኮይኑ ክቡር ደምካ ይኹን ንኹላትና ንመድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ነቐርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይ ዝኾነ መንፈስ ቅዱስን ሎምን ኩሉ ሳዕ ንዘለኣለም ዓለም ኣሜን ብምሳሌቲ 3 መዓልትን 3 ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ ዘኣንቢርና ኣለና ምንእዳወይ እውን ስጋኻ ከም ዝገነዙ ከም ምእዳው ዮሴፍን ኒቆዲሞስን ግበርም ብቑሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስ ረኺቦም ሎምን ኩሉ ሳዕን ንዘለኣለም ዓለም ኣሜን ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብጻዩ ወይ እውን ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልና የሕድር ስግዶ ለእግዚአብሔር በፍርሃት እግዚኦ ሰግድ ወንሴብሐከ እግዚኦ ኢየሱስ ክርስቶስ ወልድ ዋሕድ ቃለ እግዚአብሔር አብ ዘበተከ እምኔነ ኩሎ ማእሰረ ኃጣውኢነ በሕማማቲከ ማሕየዊት ወመድኃኒት ዘነፋይከ ውስተ ገጸ አርዳኢከ ቅዱሳን ወላኢካኒከ ንጹሐን ወትቤሎሙ ንስኡ መንፈሰ ቅዱሰ ለእለ ኀደግኩሙ ኃጢአት ይትሐደግ ሎሙ ወለእለ ኢኀደግኩሙ ኃጢአት ይትሐደግ ሎሙ አንተ እግዚኦ ይእዜኒ ጸግዖከ ክህነተ ላዕለ ላኢካኒከ ንጹሐን ወለእለ ይገብሩ ግብረ ክህነት ኩሎ ጊዜ ቤተ ክርስቲያን ቅድስት ከመ ይድጉ ኃጢአተ በዲበ ምድር ይእስሩ ወይፍትሑ ኩሎ ማእሰረ ዓመፃ ይእዜኒ ካበ ንስእሎ ነሐሰ ስምና ሂሩትከ ወመፍቀሬ ሰብ በእንተ ኩሎሙ አግብርቲከ ወአይማቲከ አበውየ ወአሃትየ ወበእንቲአየኒ አነ ገብርከ ድኩም በእንተ እለ አድኅኑ አርእስቲሆሙ ቅድመ መስዋዕከ ቅዱስ ጽሕ ለነ ፍኖተ ምሕረትከ ብትክ ወምትር ኩሎ ማእሰረ ኃጣውኢነ ለእመ አበስነ ለከ እግዚኦ በአእምሮ አው ዘእንበለ አእምሮ አው በጽልሁት አው በእኬ ልብ አው በገቢር አው በተናግሮ አው በናይሰ ልብ እስመ አንተ ተአምር ድካሞ ለሰብ ኦ ኄር ወመፍቀሬ ጓለ እመሕያው እግዚአ ኩሉ ፍጥረት ጸግወነ እግዚኦ ስሬተ ኃጣውኢነ ባርከነ ወቅድሰነ ወአግዘነ ወአንጽሐነ ወረስየነ ፍቱሃነ ወግኡዛነ ወለኩሉ ሕዝብከ ፍትሖሙ ነፍሳተ አግብርቲከ ወአይማቲከ በረከተ አብ ችላነ ማርያም እስጢፋኖስ ተስፋ ሥላሴ ኃይለ ማርያም ወለተ ጸጋ ወለተ ብርሃን ንግሥተ አዜብ ወምላል ኃይሌነ ፈርዮተ ስምከ ወአቁመና በገቢረ ፈቃድከ ቅዱስ ኦ ኄር እስመ አንተ እግዚእነ ወአምላክነ መድኃኒነ ኢየሱስ ክርስቶስ ወለከ ንፌኑ ስብሐተ ወክብረ ምስለ አቡከ ኄር ሰማያዊ በዝከ ቅዱስ ማሕየዊ ዘእሩይ ምስሌከ ይእዜኒ ወዘልፈኒ ወለዓለመ ዓለም አሜን። ምንቲ ቅድሳት እግዚአብሔር ብምሕረቱ ስሙራት ገብረና ምንቲ ዝሓድነት ስጉኡን ደሞ ንለምን ኣሎና አሜን። ኦ ጎይታ ይቅረበለልና ናቱ እምነት ብንጹህ ክንሕሉ ክህበና ምንቲ ሃይማኖትና ንልምን ኣሎና አሜን። ኦ ጎይታ ይቅረበለልና ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንልምን ኣሎና አሜን። ኦ ጎይታ ይቅረበለልና እግዚአብሔር
ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስቲ ነፍሳትና ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር ምስኦም ምንቲ ክቆጽረና ምንቲ ቅዱሳን ሰማዕታት ንልምን ኣሎና። አሜን። ኦ ጎይታ ይቅረ በለልና። ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምንቲ ክህበና ዕድሎም እውን ከኸፍለና ምንቲ ልኡኻት ሃዋርያት ንልምን ኣሎና። አሜን። ኦ ጎይታ ይቅረ በለልና። እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት ንልምን ኣሎና። አሜን። ኦ ጎይታ ይቅረ በለልና። ንጹህ ልቦና ናይ ሃይማኖት ቃል ብዘይጉለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነፍሲ አቡነ አንጦንዮስ ከዕርፍን ንጳጳሳትና ኣባ መቃርዮስ ኣባ ሲኖዳ ነዊሕ ዘመን ክህቦም ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር ናይ ክህነት ስልጣን ካብኣታቶም ከየርሓቐ ትጋትን ፍርሃቱን ክሳብ መፈጸምታ ክህቦም ጻምኦም ድማ ክቕበል ምንቲ ቀሳውስቲ ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጻምኦምን ፍቕሮምን ክዝክር ምንቲ ዲያቆናት ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምንቲ ተረዳእቲ ዲያቆናት ኣንበብትን መዘመራን ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር ልመናን ክሰምዐን ዝዓዘ ዝጸጋ መንፈስ ቅዱስ ኣብ ልበን ክሕድርን ምንቲ ጻምአን ክቕበልን ምንቲ መበለታት ረዳእ ዘይብለን ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻምኦም ድማ ክቕበል ምንቲ ደናግል ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር ዓስቢ ትዕግስቶም ክህቦም ምንቲ ዕጉሳት ሰባት ንልምን ኣሎና። አሜን። ኦ ጎይታ ይቅረ በለልና። ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመናንን ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር ሰናይ ዕድልን ሓጢኣት ንምስስራይ ካልኣይ ምውላድ ንዝረኽብሉ ጥምቀት ክህቦምን ብማሕተም ቅድስ ሥላሴ ክሓትሞምን ምንቲ ንኡሰ ክርስቲያን ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር ኣብ መዋእሉ ብዙሕ ሰላም ክህቦም ምንቲ መፍቀሪ ኣምላኽ መራሒ ሃገርና ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር ፍርሃቱን ጥበቡን ክህቦም ምንቲ መኳንንትን ሰበስልጣንን ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር ንነፍሲ ወከፍ ጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር ብመገዲ የማን ክመርሖም ናብ ማሕደሪኦም ከዓ ብሰላም ምንቲ ክመልሶም ምንቲ ባሕርን ብየብስን ብኣየርን ዝነግዱ ሰባት ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር ነናይ ዕለቱ ሲሳዮም ክሰርዓሎም ምንቲ ጡምያትን ጽሙኣትን ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር ፈጺሙ ከረጋግኦም ምንቲ ሕዙናንን ጉህያትን ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር ካብ ማሰርቶም ምንቲ ክፈትሖም ምንቲ እሱራት ሰባት ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር ነናብ ሃገሮም ክመልሶም ምንቲ ምሩኻት ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጸምኦም ክኸፍሎም ምንቲ ዝተሰዱ ሰባት ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር ብቕልጡፍ ክፍውሶም ምሕረቱን ጸጉን ክልእከሎም ምንቲ ሕማትን ድውያትን ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትና ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር ዝናብ ኣብ ዘልዮ ቦታ ከዝንብ ምንቲ ዝናብ ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር ንኣፍላግ ክሳብ ወሰኖምን ዓቕሞምን ክመልእ ምንቲ ማያት ኣፍላግ ንልምን ኣሎና። አሜን። ኦ ጎይታ ይቅረ በለልና። እግዚአብሔር ንምድሪ ዝዝራን ዝዕጸድን ክህባ
ምእንቲ ፍረ ምድርን ነዞም በረኸቱ እንልምን ዘሎና ዓይነ ልቦናና አብሪሁ ብመንፈስ ሰላምን ፍቕርን ክጸምደና ዝለመናዮም ምእንቲ ክሰምዓና ናብ እግዚኣብሔር ኣምላኽና ቀሪብና ንልምን ኣሎና። አሜን። ወጎይታ ይቅረበለልና ባር መንፈስ ቅዱስ ንተንሰለ ቢምና ብጸጉ ክንዓበ ብስሙ ክንመካዕ መሰረት ነቢያትን ሐዋርያትን ክንህነ ጸሎትና ሰሚዕ እግዚአብሔር አምላክ ተንስ መለኮለክሙ ወመንፈስ ቅዱስ እንዘ ሰለስቱ አሐዱ ወመንፈስ ቅዱስ እንዘ ሰለስቱ አሐዱ ወመንፈስ ቅዱስ እንዘ ሰለስቱ አሐዱ ክርስቲያን ማይደረ መለኮት ማርያም ወላዲተ አምላክ ወቱ
ኃጢአት ወይደመስስ ጌጋዬ ዝውእቱ እግዚአብሔር ቃል ዘተሰባ ምኔቺ ታይረጋ ላቡድሶታን ወመስዋዕተ ዝሙረ ንሰግድ ለከ ክርስቶስ ናቡሄር ሰማያዊ እግዚአብሔር አምላኽና ቀደም ቢል ባርያኻ ኢያሱ ወልደ ነዌ ቐጽሪ ኢያሪኮ ከም ዘፍረስካ ከምኡ ብቓል ባርያኻ ቐጽሪ ሓጢኣተይን ሓጢኣት ኩሉ ዝብኻን ኣፍርስ መልኣኽ ናባትዩ ኣብ ቅድሚያ ደው ኢሉ ኦ ምልእተ ጸጋ ተሓጐሲ ተሓጐሲ ባሂበል ክበላ ጽኻ በነሲ ብርኽቲ ኢኺ ናብ ክርስቶስ ወዲ ክለምንልና ሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም አሜን። ኦ አበቀስ በቅዱስ ጸሎትካ ክዝክረኒ ምሕዘነካ ኣለኹ እግዚአብሔር መስዋዕትኻ የምዕዝ መዓዛታን ክነትካ ካብ ጽድቂ ሓሉ ናይቶም ኣብ በቕሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቐበለ ይቀበለልካ ኦ አበይ ቀሲ ብቅዱስ ጸሎትካ ክዝክረኒ ምሕዘነካ ኣለኹ እግዚአብሔር መስዋዕትኻ የምዕዝ መዓዛታን ክህነትካ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን አሮንን ዘካርያስን ከም ዝተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያተ ምድር ቅዱሳት ስብሐቲከ ስብሐት ሰላም ለአብ ወወልድ ወመንፈስ ቅዱስ ዘልፈኒ ለዓለም ወለዓለም ስብሐት ወክብር ለስሉስ ቅዱስ ይደሉ ሰላም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ስብሐት ወክብር ለስሉስ ቅዱስ ይደሉ ሰላም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ ሰላም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም አሜን። ኩሉን ጎይታናን አምላኽናን መድሓኒናን ኢየሱስ ክርስቶስ ዘየፍቀሮን ካብ ክልተ ወገን ድንግል ማርያም መንፈስ ቅዱስ ካብ ዝኾነት ቅድስት ድንግል ማርያም ወላዱ እግዚኣብሔር መዘበረን ጳውሎስ ከም ዝበሎ ክሳዕቲ ሓድሽ መጻት ጎይታ ፍሉይ ይኹን
መልእኽቲ ጳውሎስ ናብ ሰብ ዕብራውያን ምዕራፍ 6:7 ክሳብ ፍጻሜ። እታ ብዙሕ ግዜ ነቲ ኣብኣ ዝወረደ ዝናብ ዝሰተየት ምድሪ ነቶም ንረብሖኦም ዝሓርስዋ ዝጠቅም ፍረ እንተሃበቶም ካብ ኣምላኽ በረኸት ትቕበል። እሾኽን ዳንኬርን እንተ ኣብቆለት ግና መርገም ኣብ ልዕሊኣ ዘንጠልጠለ ጥቕሚ ዘይብላ ምድሪ እያ። መወዳእታኣ ኸኣ ምንዳድ እዩ። ኣቱም ፍቁራተይ ሽሕ እኳ ከምዚ ኢልና እንተተዛረብና ብዛዕባኹምሲ ዘጠራጥር የብልናን። ነቲ ሰናይን ናብ ድሕነት ዘብፅሓኩም ነገርን ትፈልጥዎ ኢኹም። ከመይ እግዚኣብሔር ነቲ ምእንቲ ፍቕሩ ኢልኩም ነቶም ቅዱሳን ዝገልግልኩሞምን እተገልግልዎም ዘለኹምን ዝርስዕ ገፋዒ ኣምላኽ ኣይኮነን። ነፍሲ ወከፍኩም እቲ ተስፋኹም ምእንቲ ክፍጸመልኩም ክሳዕ መወዳእታ ከምዚ ዝዓይነቱ ትግሃት ከተርእዩ ንደሊ ኣሎና። ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመልስዎም እምበር ሃካያት ክትኮኑ ኣይንደልን ኢና። ኣምላኽ ንኣብርሃም ተስፋ ክህቦ ከሎ ካብ ስሙ ዝዓቢ ዝምሕለሉ ካልእ ስለ ዘይረኸበ ብሓቂ ክባርኸካን ከብዝሓካን እየ እናበለ ብስሙ መሓለሉ። ኣብርሃም ድማ ብትዕግስቲ ተጸቢዩ ነታ ተስፋ ረኸባ። ሰባት በቲ ካብኦም ዝዓቢ ይምሕሉ፣ እቲ መሓላ ከዓ ነቲ ዝተባህለ የጽንዖ፣ ንኹሉ ምጉቶም ድማ ይድምድሞ። ስለዚ ከዓ ኣምላኽ እቲ ምኽሩ ከምዘይልወጥ ነቶም ወረስቲ ተስፋ ብግህዶ ከርእዮም ምስ ደለየ ብመሓላ ኣረጋገጸሎም። እምበኣር ንሕና በዘን ክልተ ዘይልወጣ ነገራት ማለት ተስፍኡን ማሕልኡን ኣምላኽ ከዓ በአን ክሕሱ ዘይከኣሎ ነታ ኣብ ቅድሜና ዘላ ተስፋ ንምውራስ ናብኡ ተማዕቂምና ኣሎና። ነቕ ዘይብል ምጽንናዕ ክንረክብ ኢና። እዛ ተስፋ እዚኣ ናይ ህይወትና መልህቕ እያ፣ ድልልትን ጽንዕትን እያ። ብመጋረጃ ሓሊፋ ከዓ ናብታ ውሽጣዊት መቕደስ እትበጽሕ እያ። ኢየሱስ ድማ ከም ማዕረግ መልኪጼዴቅ ሊቀ ካህናት ብምዃን ምእንታና ቅድሜና ኣብኣ ኣትዩ እዩ። Hebrews chapter 6, verse 7 to the end. Land that drinks in the rain often falling on it, and that produces a crop useful to those for whom it is farmed, receives the blessing of God. But land that produces thorns and this is worthless and is in danger of being cursed. In the end, it will be burned. Even though we speak like this, dear friends, we are confident of better things in your case, things that accompany salvation. God is not unjust. He will not forget your work and the love you have shown him as you helped his people and continue to help them. We want each of you to show the same diligence to the very end in order to make your hope sure. We do not want you to become lazy, but to imitate those who through faith and patience inherit what has been promised. When God made his promise to Abraham, since there was no greater for him to swear by, he swore by himself, saying, I will surely bless you and give you many descendants. And so after waiting patiently, Abraham received what was promised. Men swear by someone greater than themselves, and the oath confirms what is said and puts an end to all argument. Because God wanted to make the unchanging nature of his purpose very clear to the heirs of what was promised, he confirmed it with the oath. And God did this so that by two unchangeable things in which it is impossible for God to lie, we who have fled to take hold of the hope offered to us may be greatly encouraged. We have this hope as an anchor for the soul, firm and secure. It enters the inner sanctuary behind the curtain, where Jesus, who went before us, has entered on our behalf. He has become a high priest forever in the order of Melchizedek. ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ጽርሐ ጽዮን ቅድስ ኣብ ልዕሊ ሃዋርያት ከም ዝወረደ ኣብ ልዕለይ ናብ ልዕሊ ኩልኻትኩምን ዕጽፍን ድርብን ኮይኑ ይውረድ። ቅዱስ ሃዋርያ ጳውሎስ ሰናየ መልእክት ፈዋዝ ዶያን
ዘነሳይከ አክሊለ ሰአል ወሰዲበያነ ያድኅነ ሳትነ ወምሕረቱ በእንተ ስሙ ቅዱስ። ተንሥኡ ለጸሎት ተንሥኡ ለጸሎት ሰላም ለኩልክሙ ንጽሕት ወውክፍት ትርኢት ወክብርት ስምርት ወልዕልት መልእክተ መንፈስ ቅዱስ እማፈ ያዕቆብ ኮከሃ ሃይማኖት በረከተ አምላኩ ይሃሉ ምስለ ኩልነ ለዓለም ዓለም አሜን። መልእክቲ ያዕቆብ ምዕራፍ 5 ካብ 12 ክሳብ መወዳእታ። ኣብ ርእሲ እዚ ኣሕዋተይ ኣይትምሓሉ፣ ብምድሪ ኮነ ወይስ ብሰማይ ብኻልእ ነገር ኣይትምሓሉ። ኣብ ትሕቲ ፍርዲ እግዚኣብሔር ከይትወድቁ ድማ እቲ እወኹም እወ እቲ ኣይኮነን ዝበልኩሞ ከዓ ኣይኮነን ይኹን። ኣብ ማእከልኩም ዝፀበቦ እንተሎ ይጸሊ፣ ሕጉስ እንተሎ ይዘምር። ኣብ ማእከልኩም ዝሓመ እንተሎ ንመራሕቲ ቤተ ክርስቲያን ይጸውዕ። ንሳቶም ከዓ ብስም ጎይታ ብዘይቲ እናቐብኡ ይጸልዩ ኢሉ። እታ ብእምነት ዝተገብረ ጸሎት ድማ ነቲ ሕሙም ከተሕውያ እያ፣ ጎይታ እውን ከተንስኦ እዩ። ሓጢኣት ገይሩ እንተኾይኑ እውን ክሕደገሉ እዩ። እምበኣርሲ ምእንቲ ክትሓውዩን ንሓድሕድኩም ሓጢኣትኩም ተናዘዙ፣ ምእንቲ ንሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ። ኤልያስ ከማና ሰብ እዩ ዝነበረ፣ ዝናብ ከይዘንም ጸሎት ገበረ። 3 ዓመትን 6 ወርሕን ከዓ ኣብ ምድሪ ዝናብ ኣይዘነመን። ከም ብሓድሽ ድማ ጸለየ፣ ሰማይ ከዓ ዝናብ ሃበ፣ ምድሪ እውን ፍሪኣ ሃበት። ኣቶም ኣሕዋተይ ሓደ ካባኻትኩም ካብ ሓቂ እንተረሓቐ ሓደ ከዓ እንተመለሶ እቲ ንሓጥእ ካብ መንገዲ ጌጉኡ ዝመለሶ ካብ ዘለዓለማዊ ሞት ከም ዘድሓኖ ብዙሕ ሓጢኣት እውን ክሓድግ ከም ዝገበረ ይፍለጥ። James chapter 5, verse 12 to the end. Above all, my brothers, do not swear, not by heaven or earth, or by anything else. Let your yes be yes, and your no, no, or you will be condemned. Is anyone of you in trouble? He should pray. Is anyone happy? Let him sing songs of praise. Is anyone of you sick? He should call the elders of the church to pray over him and anoint him with oil in the name of the Lord. And the prayer offered in faith will make the sick person well. The Lord will raise him up. If he has sinned, he will be forgiven. Therefore, confess your sins to each other and pray for each other so that you may be healed. The prayer of a righteous man is powerful and effective. Elijah was a man just like us. He prayed earnestly that it will not rain, and it did not rain on the land for 3.5 years. Again he prayed, and the heavens gave rain, and the earth produced its crops. My brothers, if one of you should wander from the truth, someone should bring him back. Remember this: whoever turns a sinner from the error of his ways will save him from death and cover a multitude of sins. ኦ ኣሃውዬ ኢታፍቅሩ ለዓለም ወኢ ዝሃለው ውስተ ዓለም ዓለሙኒ ሃላፊ ወፍትወቱኒ ሃላፊ እስመ ኩሉ ሃላፊ ውእቱ። ቅዱስ ስሉስ ዘሁር
ናይበረነ ቅዱሳን ህርያይ ናዝዘነ መሳኢልከ በእንተ ቅዱስ ተንስኡ ለጸሎት እግዚኦ ተሳሃለን አሜን። ሰላም ለኩልክሙ ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ መሰረት ሕጊ ካብ ዝኾኑ መሰረት ሕጊ ካብ ዝኾኑ ጻህና ሃዋርያት ተረኽበ እዚ ዜና ግብረ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ንኾኑ ምስለ ነፍሳታ ኣግብርቲ ኳይማቲከ በረከታ ኣብ ኪዳነ ማርያም እስጢፋኖስ ተስፋ ስላሴ ሃይለ ማርያም ምልእተ ጸጋ ንግሥቲ ኣዝየ በወለተ ብርሃን ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 27 ካብ ፍቕዲ 5 ክሳብ 15 ጸግዒ ባሕሪ ቅልቅያን ጵንፍልያን ሓሊፍና ናብ ሜራ ምድሪ ሉቅያ ኣቶና እቲ ሓለቓ ምእትኻ ኣብኣ ናብ ኢጣልያ እትኸይድ መርከብ እስክንድርያ ረኸቦሞ ናብኣ ኣተወና ብዙሕ መዓልቲ ገፈፍ እናበልና ኸድና ብጭንቂ ድማ ኣብ መንፂር ክኒዶስ በጻሕና ናብኣ ከይንቐርብ ንፋስ እንተኸልከለና ኸዓ ብትሕቲ ቅርጥያስ ብመንፅር ሰልሞና ሓለፍና ብተጋድሎ ብጎባኣ ምስ ሓለፍና ኸዓ ጽቡቕ ወደብ ናብ እትበሃል ስፍራ መጻና ካብኣ ንኸተማ ላስያ ቀረባ እዩ። በዚ ኸምዚ ብዙሕ ወርሓት ምስ ሓለፈ ግዜ ጾም ድሮ ሓሊፉ ስለ ዝነበረ ምኻድ መራኽብ ዘፍርሕ ስለ ዝኾነ ጳውሎስ ኣቱም ሰብ ንነብስና ድማ እምበር ንጽዕነትን ንመርከብን ጥራይ እኳ ዘይኮነስ መገድና ብጭንቅን ብብዙሕ ጉድኣትን ከም ዝኸውን ርኢ ኣለኹ ኢሉ መዓዶም። እቲ ሓለቓ ምእቲ ግና ካብቲ ጳውሎስ ዝበሎ ዘረባ ነቲ መራሕ መርከብን ነቲ ዋናኣን ኣዝዩ ይኣምን ነበረ። እቲ ወደብ ንምኽራም ዘይጥዕም ስለ ዝኾነ እቶም ዝበዝሑ ካብኡ ክነቕሉ ከም ዝከኣል እንተኾይኑስ ናብ ፍንጨ ንሱ ኸዓ ናብ ሊባን ናብ ባሕሪ ገጹ ዝርኢ ናይ ቅርጤስ ወደብ ኣትዮም ክኸርሙ መኸሩ። ህዱእ ንፋስ ደቡብ ምስ ነፈሰ ኸዓ ከም ሓሳቦም ዝኾነሎም መሲልዎም መልህቕ ኣልዒሎም ብጸግዒ ቅርጤስ ሓለፉ። ሽዑ ኸዓ ብዙሕ ኮይደንጎየ ኦውሮክሊዶን ዝበሃል ብርቱዕ ህቦብላ ንፋስ ካብታ ደሴት ተላዕለ። ነታ መርከብ መንዚዑ ምስ ወሰዳ ኸዓ ንሳ ነቲ ንፋስ ክትቃወሞ ስለ ዘይከኣለት ስዲ ትኺድ ሓደግናያ። ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ አምላክ ኩሉ ቅዱስ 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 ወወልድ ዋህድ ዛንተ ካላብያ ቅዱስ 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 መንፈስ ቅዱስ ዘታምር ኩሉ እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዲ በጃኸውን በጊ ዓዳሊኻ ዘውረድካሉ ጎይታ ከምኡ መስዋዕትና ንዘማዕዛዕዛ እንትተቐበል ኣብ ክንዱ ድማ ብዘሳሕልኻ ንምሕረትካ ካብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ንጽሃን ክንከውን ግበረና። መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቓዕና ግበረና። ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና። አንስኡ ለጸሎት ተሳለን ሰላም ለኩልክሙ
ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራ ንልምነካ ኣለና። እቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚአብሔር እውን ቅንዕቲ ዝኾነት ጸልዩ። አሜን። ጎይታ ይቅረበልና። ጎይታ ነብሲ አቡነ አንጦንዮስ ኣዕርፍ ኣብ መንግስተ ሰማያት ምስ ጻድቃን ካሕድሮ ሓላዊ ከም ዘይብለና ባቂዕ ከይንኸውን መንጻሌ ተኹላውን ከይበታትነና ካባና ዘተፈልዩ መናፍቃን ድማ ከይሳለቁልና ኣብ ክንዱ ርህሩህን ሓላዊ ኣብ መንበሩ ኣንብረልና። ጸልዩ በእንተ ቅዱስ አባ አንጦንዮስ ሰማዕት ከመይ ያዕርፍ እግዚእ ነፍሶ በሰላም ወይሲምለነ የንቴሁ ኖላዊሔር ወዐቃቤ ዲበ መንበሩ። አሜን። ክርያ ላይሶን ሕይወተ ሳለና። ጎይታ ንማሕበርና ዘክሮሞ ባርኮም ቅዱስን ብፅዕትን ዝኾነት ብዘይ ምስንኻልን ብዘይ መቆራፅን ፍቓድካ ክገብሩ ፀጋ ክዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ቤት ጸሎትን ቤት ንጽህናን ቤተ በረኸትን ድማ ግበሮም። ጎይታ ካባና ንኣገልገልትኻ ንዓና ንኣገልገልትኻ ብድሕሪና ንዝመጽእ ትውልድን ጸጋ ሃበና ክሳዕ መወዳዕታ ኣለሞን መዋልሃ እንቲ ማሕበርና ንሓለወ ኩላና ንጸልዩ። አሜን። ጎይታ ይቅረበልና። ጎይታ ኣምላኸይ ተንስእ እሞ ጸላእትኻ ይበተኑ ቅዱስን ብሩኽን ስምካ ዝጸሉ ኩሎም ሰባት ኣብ ቅድሚ ገጽካ ይረሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ ብዝበረኸት እልፍን ኣእላፋትን ብሩኻት ይኹኑ። ብሓደ ወድኻ ምስጋናን ስልጣን ዘለካ ምስ ብውን መንፈስ ቅዱስን ዘለካ ሎምን ኩሉ ሳዕን ዘለዓለም ዓለም ኣሜን። ድሕነትን ልንምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ኃጢአትና ከሓድገልና ጸሎትና ናብ ላዕሊ ናብ ፍቁር ወድኻ ዓርገልና። አሜን። ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ንጽሕቲ ድንግል ነብሳትና ምሕረት ክገብረልና ኃጢአትና ከሓድገልና ናብ ጎይታና ለምንልና። አሜን። ድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ። ደስ ይበልኪ። ብሓቂ ምንቲ ደቂ ሰብ እትልምኒ ኃጢአትና ከሓድገልና ናብ ክርስቶስ ወዲ ክለምንልና። አሜን። ሓቂ ንግሥቲ ዝኾንኪ ወንጽሕቲ ድንግል ደስ ይበልኪ። ደስ ይበልኪ። ናይ ባህሪና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ወንኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቒ ዝኾንኪ ምሕረት ገይሩ ኃጢአትና ምንቲ ከሓድገልና ክዝክርና ንልምነክሎና። አሜን። ዝውእቱ ጊዜ ባርኮስ ወዝውእቱ ጊዜ አንሮይ ጊዜ ሰቦቱ ለመድኃኒ መፍቀሬ ሰብ ክርስቶስ አንቲ ማርያም ውእቱ ውስተ ከርሳ ዘይትያዝ እምኩሉ ሕፃን ዘወለደቶ መጻወት ኢየሱስ ክርስቶስ ንወስግሎቱ ዛቲሁ ከመ ይስራኤል ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ልቦና ለዳዊት ወጥበብ ለሰሎሞን ፍቅር በሳሙኤል ለስመ ወቶ ዘይከብ ነገር መራውት ላቡነ ጴጥሮስ ድንግልና ዮሐንስ ወመላቡነ ጳውሎስ እስመ ብርሃን ለቤተ ማርያም እስመ ዘውስተ ከርሳ ዘይትያል ሆኖ ዕጣን ማርያም ድንግል ሰምራ ዋሰርገዋ ደብተራ ለማደረብሩ ለሙሴ ወቅደት ዳሩ ተውቦ
ዕጣን ዘካርያስ ካህን በብተራስ ገብርዋ በከመ ወአሮን ካህን በማእከላ ያርግ ሱራፌል የሰግዶቱ ወኪሩቤል ይሴብሕዎ ይፈርሁ መድኃኒነ እስመ መላእክተ ተሳለን ቅዱስ ኃያል ቅዱስ ኣብ ቅድስት ድንግል ማርያም ዝተወልደ ጎይታ ይቅረበለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ነፍሰ ጠምቀም ልዕሊ ዕንፀይቲ መስቀል ዝተሰቕለ ጎይታ ይቅረበለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተመሊሰ ምስጋና ናብ ሰማይ ዝዓረገ ኣብ የማነ አቡ ዝተቐመጠ ሕያዋንን ሙታንን ዝፈርድ ከም ብሓድሽ መሲሑ ምስጋና ምስጋና መንፈስ ቅዱስ ይመሎምን ኩሉ ሰብ ሙታን ዘላለም ዘላለም ዓለም አሜን አሜን። ይኹን ይኹነልና ቅዱስ እግዚአብሔር ሕያው ተሳሃለን ጸጋ ዘእግዚአብሔር ያሃሎ ምስለ ኩልክሙ ስከ ሰብሖ ለአምላከ ይደሉ አጥምዑ ህለና ለብከሙ እግዚአብሔር አቡነ ዘበሰማያት አቡነ ዘበሰማያት ኢታባነ እግዚኦ ውስተ መንዙ እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚር ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ ምዕንቀብ ጸልማ ዘውፃኸና ዘይርከብ ብርሃን ካብ ፀግኻና ነቶም ባኻ ንኣምን ካብ ማእሰር ትፈቲሕኻ ብእምነት ከለልካና ኩሉ ሰዓ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልምኖ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመናዮ ዘልየልና ፈሊጡ ፍቓዱ ይበና
زي مطرطار كنصو خلنا سمعنا زي مرمر برهان سراوي سماياتيو نايتهم حدين وهم دربلك أنا ملاقت مسقانا محلي السماعي أوغويتان لمنا كلنا سمعنا نعغانا مسكنن عغان ودسن عغان بارخنا لنا بآخر ما كنت أنب من زي قارس كالهابنا أوغويتان احنا بارت كان مسكنا كالنا ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ብሕማም ንዘተሓዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማትካ ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፊ መብራህቲ እዩ ኩሉ ሳብ ልዕሊ ቅዱሳን ዘብርህ ፀሓይ እዩ ብምዱ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካያ ንስኻ ኢኻ ንኩሉ ድማ በብዘድልዮ ቀዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም እዚ ተላእኸ እዚ ህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ችያ ጎይታ ነዚ ቅዱስ ምስጋና ንሳለሳይ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ኾኑ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረቕካና ኦ ጎይታ ነቶም ዝልምነኻ ስምዓዮም ኦ ጎይታ እዞም ንልምነካውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ዳ ዓወት ሃበና ካብ ምትላል ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታ ጸናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ምሕረትካ ንጽህ ንዓያሸው ኣለብም ንጥፋት ምለሳ ቤት ማእሰርን ዘለዉ ናድሕነ ጎይታና ኣምላኽናን ብሩኽ መንግሥትናትካ ይመኑ ኹልና ፀግዕ ኹነና ወለኩል ኩን ጸወነ እስመለከ እግዚኦ አምላክነ መንግሥት ብሩክ አሜን በልዎ መላእክተ ሰማይ በችላነ ቃሉ በስሉሳ አካሉ በአማኑኤል ስሙ በማርያም ወላዲቱ መሐረ አምላክ የመሐረና የቅረ ባህለ አምላክ የቅረ ይበለልና ጸሎትናን መስዋዕትናን ይቀበለልና ነፍሲ ዝዓረፉ አቦታትና ለዴታትና ንኣሕዋትና ንሓትናን ገነት መንግሥተ ሰማይ ያዕርፈልና ንዝሓሞም ፈውሰልና ተኣስሩ ፍትሓልና ፋሒሎም ዘለዎ ኣክበልና ህፃናት የዕብየልና ወለድኻ ዓቅበልና እግዚአብሔር አምላኽና ንክምትን ሐዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እንዳበልና ንጽዋዕካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ይሕደገልና ኣብ ኳድሕነና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ንዘለኣለም ናትካ ይሙሃን أدينا قدس انجل ماريام بنا قدس قبريل ملاك سلامتا سلام لك الله بعلنا غد انجليخي سقاخو اندنجليخي عدد زيابير بيتا سراوي سلام لك الله نسخها ونسبر اختيخي فلما تنكم بروخيو او ملتا تسقا زيابير مساخي او فسيتي داسي والك حتياتنا نخعر قلنا نافتو ودخي يسوس كرسوس ننتانا عرد لمن لنا آمين
ጸጋ ዘተመላኺ ኦ ድንግል ማርያም ደስ ይበልከ ደስ ይበልከ ደስ ይበልከ ንስኻ በነጽ በረኽተኸ ናብ ክርስቶስ ወድኸ ለምንልና ናብን ወልድን መንፈስ ቅዱስን ክብሪ ምስጋና ንገባ ሎሞን ኩለ ሰዓት ንዘላለመ ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጽሕና ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግናኻ ይረአዩ ነዚ ንስኻትኩም እትሰምዑ ዘለኹም ሰምዑ እንደለዩ ግናኻ ይሰምዑን ናታትኩም ግና ዝርያ ዘለዋ ዓይንትኹምን ሰምዓ ዘለዋ እዛንኩም ብጻትየን ዝበልካዮም ንዓናውን ከማታቶም ቃል ቅዱስ ወንጌልካ ንምስማዕን ምግባር ምጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ጎይታ ካባኻ ንደልዮም ክንረክብ ኣብ ንጽልየሉን እንልምነሉን ጊዜ ክንዝክሮም ዘክሩና ንዝበሉና ዘክር ኦ እግዚአብሔር አምላኽና ብሞት ንዝቐደሙና ኣዕርፎም ንዝሓመሙን ብቕልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም አሜን። ዘይገለብቦ ለሰማይ በደመና ወያስተሌሉ ክረምተ ለምድር ዘያበቁል ሳይረ ውስተ አድባር ነቲ ንሰማያት ብደበና ዘጎልብብ ንምድሪ ዝናብ ዘዳሉ ናበኸራን ሳዕሪ ዘብቁል ነቲ ንእንስሳን ንዝምህለሉ ጨጫቑትን ኳኳትን ዝምግብ ዘምሩሉ ዘይገለብቦ ለሰማይ በደመና ወያስተዴሎ ክረምተ ለምድር ዘያበቁል ሳይረ ውስተ አድባር ዘይገለብቦ
በሰማይ በደመና ወያስተዴሎ ክረምተ ለምድር ዘያበቁል ሳይረ ውስተ አድባር ገነቦ ለሰማይ በደመና ወያስተዴሎ ክረምተ ለምድር ዘያበቁል ሳይረ ውስተ አድባር ገለብቦ ለሰማይ በደመና ወያስተዴሎ ክረምተ ለምድር ዘያበቁል ሳይረ ውስተ አድባር ድዑ ለእግዚአብሔር አምላኽና ብኩሉ መንፈሳዊ በረኸት ንኹልና ይባርከናን ይቐድሰናን ኣብ ቅድስ ቤተ ክርስቲያን ምእታውና ኩሉ ሰዕ ብምፍራህን ብምቅጥቃጥን ምስ ዘገልግልዎ በብግዚኡን በብሰዓትን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዕ ንዘለዓለም ዓለም አሜን። እግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻ ንጹሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግሥትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ከሕውዩ ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂ ኸዓ ኦ ጐይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናን ዓይንታ ኣብርሃልና ቃል ቅዱስ ወንጌልካ ብጥብኣት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ህይወትና ክፈሪ ባርከና ናይ ህዝብኻ በሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ኣብ ኣመስግንዎ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ወል ኣመስግንዎ ራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ ኣመስግንዎ ሃሌ ሞ አጽምዖ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ መስላ ኩልክሙ
ሉቃስ ቃለ ወልድ እግዚአብሔር ኩሎ ወንጌል بونجيلكا مرحنا بقالكا እግዚአብሔር አምላክ مرحنا قالكا قال وانجيلكا ክንሰምዕን ክንሰርሕን بصلوت قدسان دلوات قبرنا نفسات أكبرتي قائماتك بركة أب كدانا مريم استيفانوس تسفى سلاسي هاي لمريم لتسقى ولتبرهان نقست عزيب جنة منقس السماء تعرف لنا سمايات تنبر ربنا سمكاي قدس من خالص እግዚአብሔር ጎይታ ሰራዊት ሰላም ለካለሁ ስኺኻ በንስት ብረኽትዮ ፍረኸር ስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ካትገልና ነፍቅር ወዶ ኢየሱስ ክርስቶስ ምንታና ምሕረት ለምንል ወንጌል መንግሥተ ሰማያት መንግስቶ ጽድቆ ዛውፌኒ አቡየ ካህና ወፌከ ውሄ ዲያቆን አያት ቀሪባያሞ እመኑን ተነስሑ አውሎጊዮስ ቴዎስ ኢየሱስ ክርስቶስ ወዲያው እግዚአብሔር ናይ ጎይታና አምላኽና መድሓኒና ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባርኽ ንኽብረ መንግስቱ ክብሪ ምስጋና ንግባእ ሎምን ኩሉ ሰዕ ንዘለዓለም ዓለም ኣሜን። ወንጌል ሉቃስ ምዕራፍ 8 ካብ ፍቕዲ 1 ክሳብ 21 ድሕሪ እዚ ድማ ኮነ ንሱ መንግስቲ ኣምላኽ እናሰበኸን እናበሰረን ፍቐዳ ከተማታትን ዓድታትን ይዘውር ነበረ። እቶም 12 ከዓ ምስኡ ነበሩ። ካብ ርኩሳት መናፍስትን ካብ ሕማምን ዝሓወያ ሓያሎ ኣንስቲ ድማ ነበራ። 7 ኣጋንንቲ ዝወፁላ እታ መግደላዊት ዝብልዋ ማርያም፣ ዮሃና ሰበይቲ ኩዛ፣ ኣዛዝ ቤት ሄሮስ ሱስና ከዓ ብገንዘበን ዘገልግላ ካልኦት ብዙሓቱን ምስኡ ነበራ። ብዙሓት ህዝቢ ምስ ተኣከቡ ካብ ፍቐዳ ከተማታት ናብኡ ምስ መፁ ብምስላ ከምዚ ኢሉ ተዛረበ። ዘራእይ ዘርኡ ክዘርእ ወፈረ። ክዘርእ ከሎ ድማ ገሊኡ ኣብ ጥቓ መገዲ ወደቐ። ተረግፀ ዓዋፍ ሰማይ እውን በልዖኦ። ገሊኡ ከዓ ኣብ ከውሒ ወደቐ። ምስ በቆለ ድማ ጠሊ ስለ ዘይነበሮ ነቐፀ። ገሊኡ እውን ኣብ ማእኸል እሾኽ ወደቐ። እቲ እሾኽ ምስ ዓበየ ሓነቆ። ካልእ ከዓ ኣብ ጽቡቕ ምድሪ ወደቐ። በቆለ 100 ከዕበት ድማ ፈረ። እዚ ምስ በለ እቲ ሰምዕ እዝኒ ዘላቶ ይስማዕ ኢሉ ጨደረ። ደቀ መዛሙርቲ ከዓ እዚ ምስላ እዚ እንታይ ማለት እዩ ኢሎም ሓተትዎ። ንሱ በሎም ምፍላጥ ምስጢር መንግስቲ ኣምላኽ ንኣኻትኩም ተዋሂብሎ፣ ንኻልኦት ግና እናረኣዩ ምእንቲ ከይርእዩ እናሰምዑ እውን ከየስተውዕሉስ ብምስላ እዛረቦ ኣለኹ። እቲ ምስላኡ እዚ እዩ። እቲ ዘርኢ ቃል ኣምላኽ እዩ። እቶም ኣብ ጥቓ መገዲ ንሳቶም ዝሰምዑ እቶም ድሕሪ እቲ ምእንቲ ከይኣምኑ
ከይድሕኑን ኢሉ ሰይጣን መጺኡ ነታ ቃል ካብ ልቦም ይወስዶ እቶም ኣብ ከውሒ ንሳቶም ንቃል ሰምዕዎ ብሓጎስ ዝቕበልዎ እዮም እዚኣቶም ግና ንግዚኡ ደኣዮም ዝኣምኑ እምበር ሱር የብሎምን ብግዜ ፈተና እውን ይጠልሙ እቲ ኣብ እሾኽ ዝወደቐ እዚኣቶም እቶም ምስ ሰምዑ መገዶም ከይዶም ብሓልዮትን ሃብትን ጣዕሚ ንብረትን ይሕነቑ እሞ ፍረ ኣይፈርዩን እቶም ኣብ ጽቡቕ ምድሪ ድማ ነታ ቃል ሰሚዖምሲ ኣብ ቁንዕን ጽቡቕን ልቢ ዝዓቕርዎ ብትዕግስቲ እውን ፍረ ዝፈርዩ እዮም ንመብራህቲ ኣብሪሁ እቶም ዝኣትዉ ብርሃን ምእንቲ ክርእዩ ኣብ ቅድሚ ቀንዴል ይሰቕሎ እምበር በቕሓ ዝኸድኖ ወይስ ኣብ ትሕቲ ዓራት ዘንብሮ የልቦን ዘይገሃድ ሕቡእ የልቦን እሞ ዘይፍለጥን ናብ ግልፂ ዘይወፅን ስውር ከዓ የልቦን እምበኣርከ ንዓለም ክወሃቦ እዩ ነቲ ዘይብሉ ግና እታ ዘላቶ እትመስሎ እኳ ካብኡ ክትውሰድ እያ እሞ ስለዚ ከመይ ጌርኩም ከም እትሰምዑ ተጠንቀቑ ኣዲኡን ኣሕዋትን ድማ ናብኡ መፂኦም ብምኽንያት እቲ እኩብ ህዝቢ ግና ክረኽብዎ ኣይከኣሉን ኣዴኻን ኣሕዋትካን ክርእኻ ደልዮም ኣብ ወፃኢ ደው ኢሎም ኣለዉ ኢሎም ነገርዎ ንሱ ከዓ ኣደይን ኣሕዋተይንሲ እዞም ንቃል ኣምላኽ ዝሰምዕዎን ዝገብርዎን እዮም ኢሉ መለሰሎም ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል ንኣምን ቃል ቅዱስ ወንጌል መኖ የመስለከ ዝትገብር መንግር ኃይለከ ሕዝብከ በመስራት ሆርከ اسم متاك ودعنا تدعون سبحانك ونزل عبيك يسوع ክርስቶስ መመታየ ወአዳንከ ጻኦኖሰ ክርስቲያን እግዚአብሔር አምላኽና ብዘይትምርመር ሰብ ምምፍቃርካ ንሓደ ወድኻ ዝጠፈ በጊዕ ናባኻ ክመልስ ናብ ዓለም ዝለኣኽካዮ ኦ መምህርና ናብዚ መፍረ ቁርባን ኣብ እንቐርበሉ ግዜ ብሓትያን ንድሕሪት ከይንምለስ ናባኻ ንልምና ኣለና ኦ ብምሕረትካ እምበር ብፅድቅና እንምካሕ ኣይኮናን ኦ ነዛ ባህርና ዝፈተኻዮ ኣብ መፍቀር ሰብ ደጊምና ካብረኻ ካልምን እንደልና ኣለና ንኣና ንምድሓን ዝገበርካዮ እዚ ምስጢር እዚ ናናና ኣገልገልትኻ ንኹሉ ህዝብኻ ንመፈራረዲ ከይኮነና ንምድሓንና ንመደምሰስ በደልናን ብንዝህላል ነሰራሕናዮም መሰስረይ እንተዳለወ ይኹን ኦ ኣብ ወልዲ መንፈስ ቅዱስ ንቅዱስ ስምካ ክብሪ ምስጋናን ይኹን ሎም ኩሉ ሰዓት ንዘለኣለም ዓለም ለኩሉ
እጅኻ ኩሉ ንዝሓስካ እግዚኣብሔር ኣቦ ጎይታና መድሓኒና ኢየሱስ ክርስቶስ ካብ ርህራይኻን ልምንደልና ኣለና ኣብ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ንዘክር ጸልዩ በእንተ ሰላም ቤተ ክርስቲያን አሃቴ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ወፃእና ውጭን ዘለዉ ቀርባብትና በቕሎ ሰላም አሰርጎሞ ንጉስ ሰላም ኩሉ ይብካልና ኢኻ እሞ ሰላምካ ድማ ሃበና እግዚአብሔር ብዘይካ ካልእ ንፈልጦ ስለ ዘይብልና ጥሪትካ ግበረና ዋጋና እውን ሃበና ቅዱስ ስምካ ንሰምን ንፅውዕና ኣለና ነብስና እውን ብመንፈስ ቅዱስ ቅድሕና ባና ብልዕሊ ባሮትካን ኣብ ኩሉ ዝብኻ እውን ሞት ሓጢኣታ ይበርትዓና ብሓደ ወድኻ ምስሉ መንፈስ ቅዱስን ክብርን ምስጋናን ስልጣን ብዘለካ لمن كل ساعة نزل عالم عالم آمين ለጸሎት لكل كمو إسلام بسك أقول نزح هذا እግዚአብሔር አቦ ጎይታና መድኃኒታችን ኢየሱስ ክርስቶስ ነፍሰ አብ ርእሰሊቃነ ጳጳሳት አንጦንዮስ يعرف أب كنت دما حلاوي يرهر حلاوي منبرو ينبرلنا حلاوي خمسة بلنا باقي خين بتن حلاوي منبرو ينبرلنا ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲሁ ኖላዌር ወአቃቤ ዲበ መንበሩ ዘሃገር አባይ ኤርትራ ወዲበ ርእሰ ሃገር አበዊነ ብፁዓን ጳጳሳትነ መቃርዮስ ወስኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት أقول نزح እግዚአብሔር አቦ ጎይታና መድኃኒታችን ኢየሱስ ክርስቶስ ንልምለለና ወመፍቀር ሰብ ካብረና ኻን ልምንድልና ኣለና ኦ ጎይታ ንማሕበርና ዘክርሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት
ማይበርነ ውስቴታ ራትን ብዘይ መከለኻልን ቅድስነትን ፍቃድካ ክገብሩ ናትካ ክኾኑን ጸጋኻ ሃቦም ቤት ጸሎትን ቤት ንጽህናን ቤተ በረኸትን ድማ ግበሮም ንኣና ንባሮትካ ኸባና እንድሓር ዝመፅእ ንዘለኣለም ሰናይ መዋዕል ሃብ ኦ ጐይታ ኣምላኸይ ተንስእ እሞ ጸላእትኻ ይበተኑ ብርኹን ቅዱስንካ ስለ ጸሉ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቃድካ ብዝገብሩ በረኸት እልፍን ኣእላፋትን ተለፈይት ኣእላፋትን ብርኻት ይኹኑ ብሓደ ወድኻ ምስ መንፈስ ቅዱስ ዘለካ ሎምን ቅዱሳን ዘለኣለም ዓለም እግዚኦ አምላክየ ወይዝር ወፀርከ ወይጉየዮ ኩሎሙ እምቅድመ ገጽከ ይጸልይ ቅዱስ ወብሩከ ስምከ የዚህን ወዘልፈን ለዓለም ዓለም አሜን አምን ባህዱ ኩልነ በጥበበ እግዚአብሔር ጸሎተ ሃይማኖት አምን ባህዱ አሐዚ ኩሉ ሰማያት ኩሉ ብዝሓት ሰማይ ምድርን ብዝፈጠረ ብሓደ እግዚአብሔር ኣብና ኣምን ብሓደ ጐይታ ብኢየሱስ ዓለም ከይተፈጥረ ዓለም ከይተፈጥረ ምስኡ ህሉ ብዝኾነ ወልዳ ንኣምን ካብ ብርሃን ዝተረኸበ ካብ ሓቀኛ ኣምላኽ ዝተረኸበ ኣምላኽ ተወልደ እምበር ፍጡር ዘይኮነ መለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይኩ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምንታና ምንቲ ሰብ ምንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመነ ጴንጤናዊ ጲላጦስ ምንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈሊተንሰ ብኽብሪ ናብ ሰማያት ዓረገ ኣብ የማን ኣቦ ተቐመጠ ከም ብሓድሽ ድማ ንሕያዋንን ሙታንን ክፈርድ ብኽብሪ ክመጽእ እዩ ንመንግሥቱ ንመወዳእታ የብሉን ጐይታን መሕወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዓለም መጺእ ህይወት ተስፋ ንገብር ወሴፎ ትንሣኤ ሙታን ወሕይወተ ዘይመጽእ ለዓለመ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ገና ይቕረብ ንሰይጣንን ንሰራዊትን ብዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ
ኢደይ ካብ ስጋ ወረሰሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽህና ኮይንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ እዚ ናይ ካህን ቃል ዘስተሃቀረ ወይ ዝሰሓቐን ዝተዛረበን ወይ ከዓ ብኽፋታ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዘቐጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ጋር ንመእሳት ክቕበል እዩ። ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይን ኣብሮም ዘስመሩኻ ቅዱሳን ኣገልገልትኻ ኸጽምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እሞ ንዓኻ ከመስግኑ ንኹሉ ህዝቢ ሓደ ዝገበርካዮም ንስኻ ኢኻ ተሳለነ እስለመ በዝቀ ሰብ እንበለ ሙስና ዘላለም ዓብይ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተው ሞት ብምምጻእ ሕያው ወድኻ ጎይታናን መድሓኒትናን ኢየሱስ ክርስቶስ ተስፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻ ናይ ሰማያት ሰራዊት ባ ከም ዝናበሉ የመስጉንኻ ስብሐት ስብሐት እግዚአብሔር በሰማያት ለእግዚአብሔር በሰማያት ምድረ ስምረቱ ወሰላም በምድር ስምረቱ ለሰብ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱብ ምግባርን ሞት ካብ እተምፅእ ምዝካረከ እውን አንጽሃና ንኩልና እውን ብመንፈሳዊ ምስዓም ንሕደድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሆ በበይናቲክሙ በአምሃ ቅድሳት አምላክነ ይረስየነ ድልዋነ በበይናቲነ በአምሃ ቅድሳት ይቅረ በሉልና ይቅረ ቅረና ተባሃልኩም መመስጎር ባብትኩም ሰላምታ ተለዋወጡ ብዘይ ፍርዲ ስጋኻን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ኢየሱስ ክርስቶስ ምስ መንፈስ ቅዱስን ክብርን ስልጣን ቦ ዘለካ ለምን ኩሉ ሰዓን ንዘለዓለመ ዓለም አሜን
ቅዱ ናይ ዴሴት ቆጵሮስ ኤጲስቆጶስ ኤጲፋኒዮስ ዝደረሶ ናይ ቁርባን ምስጋና ጸሎቱን በረከቱ አምላኩን ምስል ሰሊቃን ነፍሰ አቡነ እንጠኒዮስ ይኹን ምስ ኩልን ህዝበ ክርስቲያን ምስለ ነብሳት አግብርቲዩ ዋይማትዩ ምስለ ኩሎም ሰማዕታት ኤርትራ ንሃገርና ኤርትራ ነዚ ሃገር እዚኣ ሰላም ይሓልወልና እግዚአብሔር መስላ ኩልክሙ መንፈስከ አላምላክነ አልባቤክሙ እግዚአብሔር አምላክነ አበይ ወቱ እግዚአብሔር አበባዩ ቅዱስ በቅዳሴሁ ባኮቴቱ ወሰቦ በስብሐቲሁ ቀዳማዊ ውእቱ ዘይብልዎ ማእዜ ወማእከላዊ ውእቱ ዘይብልዎ እስከ ይእዜ ወዳህራዊ ውእቱ ዘይብልዎ እስከዚህ እግዚአብሔር በአምላክነቱ ዓብዩ በቅዳሴው ቅዱስ እዩ ብምስጋኑ ምስጉን እዩ ብግርምኡ ኸ ክቡር እዩ ካብዚ ንነጀው ዘይብልዎ ጥንታዊ እዩ ክሳዕ ዚ ዘይብልዎ ማእኸላዊ እዩ ክሳዕ ኣብዚ እዩ ዘይብልዎ ዳሕረዋይ እዩ ንህልውኑ ጥንቲ የብሉን ንኹነቱ ኸ ፍጻሜ የብሉን ዘመኑ ቁፅሪ የብሉን ንዓመታቱ ፍቕዲ የብሉን ንውርዝኑ እርጋን የብሉን ንጽንዓት ሓይሉ ድኻም የብሉን ንመልክዑ ድማ ምድምሳስ የብሉን ንብርሃን ገጹን ጽልመት የብሉን ንባሕሪ ጥበቡ ደረት የብሉን ንትእዛዝ ይቕረቱ መስፈሪ የብሉን ንስፍሓት መንግስቱ መዐቀኒ የብሉን ንስፍሓት ግዛእቱን ወሰን የብሉን ብሕልና ዘይረኽብዎ ስውር እዩ ብልቦና ዘይምርምርዎ ረቂቕ እዩ ንስርታት ዘይበጽሕዎ ልዑል እዩ ዓሳታት ዘይሕምብስዎ ቐላይ እዩ ካብ ከርሲ እምባታት ልዑል እዩ ካብ ዕንቈት ባሕሪ ዝዓምቕ እዩ ነገስታት ዘይለዓልዎ ጽኑዕ እዩ መኳንንቲ ዘይቃወምዎ ዕዉት እዩ ምኽሪ ለባማ ዘጥፍእ ጥበበኛ እዩ ሕልና መኸርቲ ዘረስዕ ፈላጥ እዩ ልጓም ጽኑዓት ዝፈትሕ ሓያል እዩ ኣስናን ሓፃን ዘድቅቅል ጽምዕቡያት ዝቕጥቅጥን ተባዕ እዩ ገጽ ጉዛት ዘዋርድ ክቡር እዩ ብርሃን ሓፃን ዘርሕቓ ከኣል እዩ ብጻይ ዘይብሉ ሓደ እዩ ዘመድ ዘይብሉ በይኑ እዩ ሰማያ ክጠፋየን ምድሪ እውን ክጠፍያ ኩላ ምድሪ ድማ ከም ክዳን ክበል እዩ ንሱ ግና ክሳዕ ዘለዓለም ንሱ እዩ መምላስ ባሕሪ መንክር እዩ መንክርሲ ኣብ ልዕልናኡ ዘሎ እግዚኣብሔር እዩ ካብ ኩሉ ፍጥረትን ካብ ደቂ መላእኽትን ካብ ኩሉ ፍጥረትን ካብ ደቂ መላእኽትን ዝመዓራርዮን ዝመሳሰሉን የልቦን ኣምላኽ በይኑ እዩ ጎይታውን ንሱ በይኑ እዩ ፈጣሪ ድማ ንሱ በይኑ እዩ ሰራሕውን ንሱ በይኑ እዩ ነቲ ዝሓሰቦ ጥበብ ረዳኢ ኣይደልን ነቲ ክገብሮ ዝፈተወኻ መማኸሪ ኣይደልን ነቲ ዝኾነ ኣቐዲሙ ከይኮነ ከሎ ከም ዝኾነ ገይሩ ነቲ ዘይተገብረ እውን ከይተገብረ ከሎ ከም ዝተገብረ ገይሩ ንኹሉ ይፈልጦ ከይሓተተ ሕልና ይምርምር ከይመርመረ ወኒ ልቢ ይፍትን
ብዘይ መብራህቲ ድማ ኣብ ጸልማት ዘሎ ይርኢ ንጻድቕ ጽድቂ ከይገበረ ይፈልጦ ንሓጥእ ከዓ ሓጢኣት ከይገበረ ይብይኖ ንለባማት ካብ ምቕፋ ኣቦም ከይወፁ ይፈልጦም ንሓጥኣት ድማ ካብ ማህፀን ኣድዮም ከይወፁ ይርድኦም ዝሕብኦ የልቦን ዝስውሮ እውን የልቦን ካብኡ ዝኽወል ድማ የልቦን ብኡ ኩሉ ግሁድ እዩ ኣብ ቅድሚኻ ኩሉ ስጡሕ እዩ ኩሉ ኣብ መጽሓፍ ጽሑፍ እዩ ኩሉ እውን ብሕድንኡ ጽውዕ እዩ ቁፅሪ ዘይብሎም ዓበይቲ ነገራት ዘይምርመሩ ክቡራትን መንክራትን ይገብር ካብ ዝረኣናዮ ግብሩ እጹብ እዩ ካብ ዝሰማዕናዮ ሓይሉ መንክር እዩ ምስጋኑ እውን ካብቲ ዝነገረና ንላዕሊ መስደምም እዩ ካብ ጸልማት ፈልዩ ብርሃን ዝፈጠረ ንሱ እዩ ምፍላይ ደመና ይፈልጥ ንማይ ከዓ ከም ፍቓዱ ይኸፍሎ ንሕርያቱ ብደመና ይስውር ንምድሪ ፈጠራ መጠና ከዓ ሰርዓ ፍጻሜኣ እውን ከም ኢምንቲ ተኸላ ማዕዝና ናጽንዕ ንባሕሪ ኣብ ከብዲ ኣዲኣ ምስ ወፀት መዓፁ ዓፀራ ክዳናኻ ደመና ገበረላ መግቢ እውን ብግመ እውን ጠቕለላ ወሰን ገበረላ ውሽጣኻ መዓፁን መሸጎርን ሸመላ ክሳዕ ዝበፅሒ ካብዚ ወሰንኪ ኣይትሕለፊ ማዕበልኪ ኣብ ውሽጢ ኽዳ ይካወስበላ ኣብ ልዕልያ ድማ ብርሃናት ወጋሕታ ተሰርዐ ኮኸብ ጽባሕ እውን ትእዛዝ ፈለጠ ንሱ ካብ ምድሪ ጭቃ ልዓለ ህያው ዝኾነ ሰብ ፈጠረ ኣብ ልዕሊ ምድሪ ድማ ዝዛረብ ገበሮ ንሱ ክሳዕ ወሰን ባሕሪ በጽሐ ኣብ ፀፍሒ ቀላይ እውን ተመላለሰ ንዕኡ ካብ ግርሙኡ ዝተላዕለ ማዓጽሞት ይኸፍትሉ ዓፀውቱ ሲኦልካ ምስ ረኣይዎ ይርዕዱ ንሱ ኣብ ትሕቲ ሰማይ ዘሎ ራሕብን ኣብ ልዕሊ ሰማይ ዝኸውንን ይፈልጥ ብትእዛዙ ካብ መዝገቡ ጣቓ ይወፅእ ኣብ ትሕቲ ሰማይ ዘሎ ንፋስ ደቡብካ ይመላለስ ንዝናም ሰብ ኣብ ዘይብሉ ደቂ ሰብ ኣብ ዘይነብሩሉን ክዘንም ኣብ ምድረ በዳ የጽንዖ ንሱ ምውሓዝ ማያ ይመደበ በብዓመት ድማ ክረምቲ የርሑ ብድሕሪኡ ከዓ ንሓጋይ ብግዚኡ የምፅኦ ንሱ ንደመና ብቓሉ ይጽውዖ ማይካ እናረዓደ ይምልሰሉ ንሱ ንመስመስታ ይልእኾ መስመስታ እውን ይኸይድ እሞ እንታይ እዩ ኻይሉ ይብል ንሱ ብጥበቡ ንደመና ይቆፅሮ ንሰማይካ ኣብ ልዕሊ ምድሪ የቕንኖ ንሱ በይኑ ኣርያማዊ ሓይሊ ለበሰ ብምስጋናን ክብርን ከዓ ተሰለመ እሳታውያን ኪሩቤልን ብርሃን ልብሶም ሱራፌልን ብዘይዓርፍ ቃል ስቕ ብዘይብል ኣፍን ብዘይደክም ልሳንን ንዑ ይቅድሱ ኩሎም ከዓ ሓቢሮም ብሓደ ቃል ምልልስ ቅዱስ ቅዱስ እግዚአብሔር ጎይታ ሰራዊት ምስጋናኻ ሰማይን ምድርን ምሉእ እዩ ችያሁ ይቀድሱ ኪሩቤል እሳታውያን ወሱራፌል ልሳነ ብርሃን ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳተ ስብሐቲከ ቅዱስ እግዚአብሔር ቅዱስ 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 ኢኻ ንቅዱሳን ጎይቶም ኢኻ ክብሪ ምስጋናኻ ሰማይን ምድርን ሙሉእ እዩ ኩሉ ብኡ እዩ ኩሉ ድማ ብኡ እዩ ኩሉ እናቱ እዩ ሰማይ ብኡ እዩ ሰማያ ሰማያት እናቱ እዩ ረሕብ ኣርያም መንበር ክብሩ እዩ ስፍሓት ምድሪ እውን መርገፅ እግሩ እዩ ፀሓይ ናቱ እያ ወርሑ እውን ካብኡ እያ ከዋኽብቲ እውን ግብሪ እዳው እዮም
ደመናት ሐዋርያቱ ሰረገላቱ ነፋሳት እዮም ግድግዳ ቤቱ ሓዊ እዩ ሰንቀ ቤቱ ማይ እዩ ጸፍጸፍ ዙርዩ ሰሌዳ በረድ እዩ ድንኳናቱ ድማ ብርሃናት እዩ ናይ መሰወርዩ መጋረጃውን ብርሃን መብረቕ እዩ መመላለሱ እዩ ኣብ ኣየራት እዩ ድምፂ ንባቡ ብመስመስታ እዩ ቃል ነጎድጓድ ከዓ ኣብ ሰረገላት ኣሎ ባሕሪ ገረዱ ወሓዝቲ ኣፍላጋት ግዛቱ ቁርና ሳሒታን ገበርቲ ፍቓድ እዮም ካብ ወሰን ምድሪ ደመና የውፅእ ኣብ ግዜ ዝናም ከዓ መብረቕ ገበረ ዝናማት እውን ከም ነጠብጣብ መሽረብ ይኽዑ ንግመ ከም ጣቓ ይዘርዎ ንበረድካ ከም ርፍራፍ የውርዶ ንእንስሳውን ሳዕሪ የለምልም ከምቲ ዝሓሰቦ ይገብር ከምቲ ዝጀመሮ ከዓ ይፍጽም ከምቲ ዝፈቐደውን የከናውን የኽፍእ የጽብቕ ከዓ የድክ የህብትም ይሕስር የኽብር ይቐትል የድሕን የድዊ ይሐዊ ይኹንን የጽድቕ እዩ ንዝፈቐደ ይምሕሮ ንዝደለዮ ከዓ የጨንቆ ንዝመሓሮ ይምሕሮ ይቕረ ንዝበለለውን ይቕረ ይብለሉ ኣምላኽና ከም ምሕረትካ እምበር ከም በደልና ይኹን በከመ ምሕረትካ አምላክነ ወኩን በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ ክፍኣት ዘይብሉ ሄር በቐል ዘይብሉ ለዋህ ቁጥዓ ዘይብሉ ዕጉስ እዩ ሓጢኣት ዘይብሉ ጻድቕ ርስሓት ዘይብሉ ንጹህ ጠዋይ ዘይኮነ ቕኑዕ እዩ ብዘይምክልኻል ወሃባ እዩ ንፍገት ዘይብሉ ለጋስ ብዘይቂምን ቅንኣትን ሓዳግ ሓጢኣት እዩ ንዝጽውዕዎ ቀረባ እዩ ነቶም ዝፈርህዎ እውን ገባር ሰና እዩ ንዝኽሕኽሕዎ ርሑቕ ማዕጾ እዩ ዕንቅፋት ዘይብሉ ጥጡሕ ጎደና እዩ እሾኽ ዘይብሉ ንጹህ መገዲ እዩ ጐይታ ጐይቶትን ኣምላኽ ኣማልኽትን እግዚኣብሔር ንሱ በይኑ እዩ ብድሕሪ ካብ ደም ኣብየል ጀሚሩ ክሳዕ ደም ዘካርያስ ወዲ ባራክ እዩ ዘሎ ዶም እንዘ ቅዱሳን ነቢያት ንምድሓን ዓለም ከም ዘይበቁዕ ምስ ረኣየ ክባልህን ክብጆን መዘከርታ ህያዋንን ሙታንን ድማ ናብ ቅድሚኡ ኸእቱ ተበጃውን መድሕን ወዱ ሰደደልና በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመያ አይረፍ እግዚእ ነፍሶም በሰላም ወይሲም ለነ የንቴሁ ኖላዌር ወአቃቤ ዲበ መንበሩ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ላኽ ናይ ቅድስት ቤተ ክርስቲያን ካፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅድስት ስላሴ ሃንክሳዕ ሞዳሳ ስንፋስ ፈጽመልና
ኦ ጌታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮሞ ፈውሶም መገሻ ንዝኸዱ ኣቦታትና ናዴታትና ኣሕዋትና ንሓትና ብቆኑዕ መገዲ መርሓዮሞ ብሰላምን ብጥዕናን እናቦቶኦም መለሶም ንፋሳት ዘማይን ዝናማትን ባርኽ ከም መጠን ፀጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገፅ ምድርኻ ኩሉ ግዜ ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንኣና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝውከቡ ሊቃውንቲ ቤተ ክርስቲያን ሰላም ሃብኦ ኣምላኽና ነብሲ ወከፍ ብስሞም ኣብ ቅድሚ ሓያላት ዝኾኑ ሰላም ኣብ ዝሓሎም ብቑኑዕ ሃይማኖት ኮይኖም ዝሞቱ ዝዓረፉ ነብሳት ኣቦታትና ኣዴታትና ኣሕዋትና ሓድናን ኣዴታትና ኣቦታትና ንዕረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮም ብመጋረጃ ብመፅሓፍቲ ምንባባት ባቑሑ ቤተ ክርስቲያን ዝሓለዩ ህዝብኻ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህራሃሎም ኣብ ቅድሚ መፍርህን መደንገፅን መንበርካ ምፅዋት ንዘቕረቡልካ ኩሎም ተቐበለሎም ንዝተጨነቐ ሰብነት ኩላ ሕጉስ ብፅኑዕ ማእሰርትን ዝተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእትን ዝተታሕዘኑ ኣምላኽና ብምሕረትካ ኣድሕኖም ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያት መንግስትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ኦ ጎይታ ህዝብኻ ድሕን ርስትኻ ባርኽ ኦ ጎይታ ህዝብኻ ድሕን ርስትኻ ባርኽ ኦ ጎይታ ህዝብኻ ድሕን ርስትኻ ባርኽ ክሳብ ንዘለኣለም ጓስዮምን ልዕል ኣብሎምን መሃሮም እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ካብ መንበሩ ኣብ ሰማይ ህልው ከሎ መፀ ኣብ ምድሪ ከይተሰምዐ ድማ ተላኸ እለ ትነብሩ ተንስኡ ካብ መንበሩ ከይተነቓነቐ ካብ ቦቱ ከይተናወፀ ወረደ እስተ ጽባህ ነጽሩ ኣብ ኩሉ ምሉእ ከሎ ኣብ ማህፀን ተፀንሰ ማሕተም ድንግልና ከየርሓወ ተወልደ እነጽር ከም ህፃን ጠበወ ምሉእ ሰብኣይ ክሳዕ ዝኸውንካ በብንእሽቶ ዓበየ ብሕፅበት ካልኣይ ልደት ካብ ሓጢኣት ምንቲ ከንፀሃና መበል 30 ዓመት ኣብ ዮርዳኖስ ተጠምቀ ብዲያብሎስ ተፈተነ ጠመን ፀምአን ወንጌል መንግስተ ሰማያት እናሰበኸ ተራእየን ተመላለሰ ተዘከረ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ ከመ ተዘከርኮ ነቢያታዊ ዘየማን ዛሃሉቅ ዲበ ተመስገን ቅዱስ ብድሕሪ እዚ ብምንጻግ ደሙ ቁስሊ ሕሙማት ምንቲ ከሕዊ ኣብ ልዕሊ መስቀል ኣዳው ንስቃይ ዘርግሐ ምሸት ሓሙስ በታ ናብ ዓርቢ ተወግሕ ለይቲ ኣብ ቤት ኣልኣዛር ዓርኩ ኣብ ማኣዲ ምስ ተቐመጠ አንስኦ እደዊክሙ ቀሳውስት ካብቲ ንድሕሪ ንድራር ዘምፅሉ ዘይበኩዕ ሕብስተ ስርናይ
بدو العلينا كما زنتو اتبا أماننا አምን አመስገነ ባረኸ ቆረሰ ነቶም ናቱ ደቀ መዛሙርቱ ዝሕብስቲ እዚ ምንተኻትኩም ዝቁረስ ስጋይ ሓደ እዩ እሞ ንሱ እንኩ ብልዑ ኢልሃቦም አሜን آمين آمين ونتأمن نسيبك وفينا وأملاكنا كما تؤدب أماننا ከምኡም ብሓድሽካ ኣብ ጽዋዕ ወይኒ ማይ ሓወሰ ኣመስገነ ባረኸ ምስቲ ምእንታኻትኩም ዝፈስስ ደመይ ሓደ እዩ እሞ እንኩስቶ እዩ እናበለሃቦ አሜን አሜን آمين ስርዓት እዚ ንተስካር ሞተይን ምትንሰይን ይኹንኩም ነዚየ وتكذيو مساء يباك وندعمنك نسلك ونستوك وأملاكنا መፍቀር ሰብ ጎይታና ናምላኽና ንሕና እውን ኣብ ልዕሊ ዝሕብስ ንዝፅዋዝን ቅዱስ መንፈስን ሓይልን ክሰደልና ካብ ሕያውነትካ ንደልን ንልምንን ኣለና ንምሕፀንካ ኣሎና ነዚ ሕብስቲ እዚ ቅዱስ ስጋኻ ነዚ ፅዋዝኻ ዝዛረብ ደም ባርያኻ ይኹን አሜን እግዚኦ ማረነ እግዚኦ ማይገነ እግዚኦ ኩሉ ልብን አስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ ከመ ነቶም ካብኡ ዝቕበሉ ሓደ ጌርካ ሃብ ንበረኸትን ንስሬት ሓጢኣትን ንሓጎስን ንደስታን ንምሕዳስ ነብስን ስጋን ክሳዕ መወዳእታ እስትንፋስ ንጽንዓት ሃይማኖት ይኹኖም አሜን ይበር
በዘዚአከ መንፈስ ቅዱስ ንይመር በዘዚአከ መንፈስ ቅዱስ ወበእዝነ በርሰፎራ በዝንቱ ብርዝፎ ጋንየው መብያው ኩሎ ዓለም ኩሉ ዓለም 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 ከስሙ ለእግዚአብሔር ብሩክ ስሙ ለእግዚአብሔር ብሩክ የመስል ወብሩክ ስም እግዚአብሔር እግዚአብሔር ባረክ ወይባርክ ስብሐቲሁ ስብሐቲሁ ይኩን ለይኩን ይኩን ይኩን ከላይኩን ሮከ ለይኩን እንሁ በኑ ጸጋ መንፈስ ቅዱስ ጸጋ መንፈስ ቅዱስ ላዕሌነ ለኮለከ ምስለ መንፈስከ አይቴ ብሔራ ለጥበብ ዋይቴ ማህደራ አይቴ ደወላ ወባይቴ ተረክብም አሰረ ፍኖታ ነጥበብ ሃገር አበዩ ምሕደር ያኸበዩ ወሰና ኸበዩ አሰር መገዳ ኸበይ ተረኽበ ባሕሪ ተሳጊሩ ብቀይሕ ወርቂ መንተሻየጣ ልዕሊ ደመና ደዩ ዘውረዳ ኸመንዩ መዋቲ ሰብ መገዳ ይፈልጣንዩ ኣብ ባህሪ ሰቡን የላን ካብ ኩሉ ሰብ ተረስዕት ካብ ኩሉ ዓዋፍ ሰማይ እውን ተሓበት ንዓ ዘጥርዩ ምስ እግዚኣብሔር ተዓራረኹ ንዓ ዝጸልኡኻ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን እናተነፃፀረትካ ንሳ ከም ቀዳመይቲ ኮይና ትርከብ ኣብ እርጋን እንከላ ንኩሉ ትሕደስ በብትውልውድ ናብ ነፍሲ ጻድቃን ትመሓላለፍ ንሳ
ካብ ክብር ዕንቁ ትበልፅ ኩሉ ክብራ ይመዛዘናን እዩ ምኽርን ትእዛዝናታ እዩ ጽንዓትን ኣእምሮን ውናታ እዩ ነገሥታት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ ኸ ርስቲ መንግሥተ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓ ዝደልዩ መጎስ ይረኽቡ መገዲ ሓቂ ትኸይድ ኣብ ሓቀኛ ሰብ ትሓድር ንዘፍቅርዋ ጥሪት ምእንቲ ክትቦምን መዛግብቶም ተድላ ክትመልእን በኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዳ ቅንዐ ንሱን ያዕቆብ ፈታዊ ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት ንሳ እንሆ ገዛ ርእሳ ቤት ሃነፀት 7 ኣዕኑዳኻ ቆመት ስብሕቲ ሓረደት ናይ ገዛ ርእሳ ወይኒ ኣብ ገና ዘለለት ማዕዳውን ኣሰናደት ኣገልገልታ ብነዊሕ ስብከት ፍልጠት ዘይብሉ ናባየል ግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ሕብስተ ይብልዑ ወይነይ ውንስተዩ ድንቁርና ሓዲኩም ብህይወት ንበሩ እናበለት ፀውዐት ጥበብ ዝተባሃለ ግና ብጥብሓት ስግኡ ዝተበጀወና ብመፍሳስ ዶሙ ዝተሻየጠናን ንዘለኣለም ንመንግስቱ ዝሓርየናን መድሓኒና ጥበብ ወሃረና ለመንግስቱ ለዓለመ ጸልዮ ሰማያት ስምከ يومي دقلنا عبدنا وإيقاعنا كمان ندق لزعبت لنا يتعلن يوم ናይ ብርሃናት እግዚአብሔር ናይ ብርሃናት እግዚአብሔር ናይ ስልጣናት እግዚአብሔር ጎይታ ሊቃነ መላእክት እግዚአብሔር ብሞት አሲራ ዝነበረት ነብሲ ፈትሐካ ኣብ ጸልማት ተቆሪና ዝነበረት ከዓ ብመከራ መስቀል ሓደ ወድኻ ብርሃካ ሕማማትና ዝፈትሐካልና ዝኸብደና ኩሉ ዘርሓቅካልና ኩሉ ማእሰር ሓጢአትና ዝበተኽካልና ናይ ስብራትና መከራ ወሲድካ ድማ ዘሕወኻና ንስኻ ኢኻ ጎይታ ካብ ጥፋት ናብ ዘይጠፍ መገዲ ቦታ ህይወት ዝመለስካና ንስኻ ኢኻ ኩሉ ዝሓዝካ ጎይታናን ኣምላኽናን ኣቦን ጎይታናን መድሓኒናን ኢየሱስ ክርስቶስ መጋረጅኡ ብርሃን ቅድሚ ገጹን ሓዊ ዝኾነ መንበሩ ክብሩ እውን ዘይትርጎም ንቅዱሳን ዘዳለዎ መዕረፊ እውን ዘይንገር እዩ ልብሱ ድማ መዛግብቲ ብርሃን እዩ ንቅዱሳን መላእክቲ ትሕልዎም ኩሉ ብምርኣይ ዝርዕዱልካን ዝውድሱኻን እምባታት ዘምክኾም ስሙ ክንገር ከሎ ማዕሙቓት ዝስንጠቕ ድማ ንስኻ ኢኻ ንሰማያት ብኢድካ ኣኪብካ ኸደንካ ምድሪ እውን ቀላያትን ሓቢሮም ዝርዕዱልካ ብኡ ኩሎም ሰራዊት ጸላኢ ዝጭነቁ ዲያብሎስ ወደቐ ኣራዊት ተረግፀ ከይሲ እውን ጠፈ በኣኻ ዝኣምኑ ኣሕዛብ ብኡ በርሁ በኣኻ ጸንዑ ጎይታ ህይወት በኣኻ ተራእየ ተስፋኻ ጸንዐ ወንጌል እውን ተሰብከ ብኡ ጥፍኣት ማሰነ ዘይጠፍእ ጸንዐ ጎይታ ኩሉ ትሕዝ ኣምላኽና ካብ ዝመሕወይ ሕብስቲ እዚ ስጋ ወድኻ
ክንቅበል አብቅዓና ካብዚ ጽዋእ እዚ ነባቢ ደም ወድኻ እውን ክንሰቲ ድልዋት ግበረና ምስኡ ንስ መንፈስ ቅዱስን ክብርን ስልጣን ብኡ ዘለካ ሎምን ኩሉ ሰዓት ንዘለኣለመ ዓለመ ኣሜን። ሰራዊተ መላእክቲ ለመድኃኔ ዓለም ይቀውሙ ዕድሜሁ ለመድኃኔ ዓለም ወይኬልልዎ ለመድኃኔ ዓለም ስጋሁ ወደሙ ለመድኃኔ ዓለም ወይመገቱ ለመድኃኔ ዓለም በአሚነቲ አዎ ለክርስቶስ ንገኒ አርህው እለ ትቀውም ዋትቶ ርእሰክሙ ንራዮ ወንጥበሆ ባይዳ ወከመ ንትፈሳወቱ በጊዕ ምጻብኡን ክንሕጐስ ብዒንትና ንራእዮ በዳውናው ነጥብሓዮ ስጉኡ ምስ ሕብስቲ እዚ ሓደ ይኹን ደሞ ወናብዚ ጽዋእ እዚ ይፍሰስ ነዚ ሕብስቲ እዚ ክቕበል ከሎ ካባና ንሓደ እኳ ብዘይ ደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ጽዋእ እዚ እውን ክሰቲ ከሎ ንሓደ እኳ ካባና ብዘይ ስጋን መንፈስን ደም ጥራሕ ከም ዝሰታ ይምሰሎ እንታይ ዳ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለመ ዓለም ኣሜን። ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሕ ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ኣቦና ጴጥሮስ ንስኻ ኸውሒ ኢኻ ኣብ ርሳሕ ግዚኣን ቤተ ክርስቲያነይ ካህንጻየ ናይ ስእላፍ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስቲ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዮም ምድሪ ፍትሕኻ ድማ ኣብ ሰማይ ተፈትሐ ክኾን ይበልካዮ ንስኻ ኢኻ ሰብኡትና ንስምባረትካ ኩሎም በብስማም ብቓል መንፈስ ቅዱስ ተፈትሑን ናጻ ዝወፁን ይኹኑ ሓጥን በደለኛም ዝኾንኩ ብቓይ ብቓል ባሪኻውን ብፍልጠትን ብዘይፍልጠትን ተበድሎ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕካ ሓልዎም እንተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይነት ትሑት ባሪኻ ኣፍትሓኒ ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ተፈትሑን ናጻ ዝወፁን ይኹኑ ሓጥን በደለኛም ዝኾንኩ ብቓይ ብቓል ባሪኻውን ተፈትሑ ይኹኑ ኦ መሓሪ በዓል ብዙ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርቕ ናይ ሰብኡትን ኣንስትን ባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶም ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስረየለይ ንኩሎም ሰብኡትን ኣንስትን ባረትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ ኦ ጐይታ ተፈታሕናን ናጻ ዝወፃናን ግበረና ንኩሉ ህዝብኻን ፍትሓዮም ሓጢኣተኛን ዝኾንኩ ንዓይነ ኣገልጋሊ ኢኻውን ፍትሓኒ ኦ ጐይታ ኣኢረፍ ነብሲ ኣቡነ እንጦንዮስ ኦ ጐይታ ንብፃን ጳጳሳትና ብመቃርዮስን ኣባ ሽኖዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጐይታ ንኩሎም መራሕትን ሰበስልጣን ብጽድቅን ብሰላምን ሓልዎም ኦ ጐይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን
ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ንዘለዉ ህዝብኻ ኩሎም ዘክር። ብእምነት ክርስቶስ ኣጽናዕዮም ኦ ጎይታ። ብቕኑዕ ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነብሶም እውን ምስ ኣብርሃምን ይስሐቅን ያዕቆብን አንብር ኦ ጎይታ። ነብሳተ ኣግብርቲከ ኣይማቲከ በረከተ ኣብ ኪዳነ ማርያም እስጢፋኖስ ተስፋ ስላሴ ሃይለ ማርያም ምልእተ ጸጋ ወለተ ብርሃን ንግሥቲ ኣዜብ ነብሲ ኩሎም ሰማዕታተ ኤርትራ ምስ ኣብርሃምን ይስሐቅን ያዕቆብን አንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርክሰትን ምስ ክዓጥን ለወጣ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈጺምና ቅም ንርሕቕ ግበረና። ኦ ጎይታ ፍቓድካን ድሌትካን ኩሉ ሰዓ ክንፍጽም ሃበና። ስምናዊን ምስ ኩሎም ቅዱሳንን ሰማይታትን ኣብ መንግሥተ ሰማያት ኣብ መጽሓፈ ይወጽሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓ ንዘለዓለም ዓለም ነጽር ምስለ ኩልክሙ ምስለ መንፈስከ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ
መሐረነ ክርስቶስ እግዚኦ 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 መሐረነ እግዚኦ መሐረነ ክርስቶስ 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 እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ለውስተ ንስሐ አሎክሙ አትሕቱ ርእሰክሙ እግዚአብሔር አምላኽና ምንስሓን ዘለዉ ዝብኻ ተመልገት ከመጠን ዕብየት ለዋትካ ይቀረበለሎም ከም በዝሕ መለትካውን በደሎም ደምስሰሎም ካብ ኩሉ ቂቃ ሰውሮም ሓለዎም ዝቐደም ኣበሶም ብሰላም ይኽልልካ ነብሶም በጃኹንም ናብ ቅዱስ ቤተ ክርስቲያን ካፀንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገሱን ምሕረት ቅዱስን ምስ መንፈስ ቅዱስ ምስጋና ጽንዓት ዘለካ ሎምን ኩሉ ሰዓን ንዘላለም ዓለም አሜን። ስኡ ለጸሎት እግዚኦ ተሳለኒ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብኑ ዝቕበሉ ንህይወትን ንመድሓኒትን ንስሬት ሓጢኣትን ዝወሃበዮ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ ኣሚኖም ካብኑ ዝቕበሉ ንህይወትን መድሓኒትን ንስሬት ሓጢኣትን ዝወሃበዮ እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደሙን እዩ
አምን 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 ክሳዕ ዳሕረይተ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ ድንግል ማርያም ዝወሰዶ ምስ መለኮቱ ሓደ ዝገበሮ ስግኡን ደሙን ከም ዝኾነ የምመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማያት ዝኾነ ምእንታና ምንቲ ህይወት ኩልና ሓሊፉ ዝሃቦ እዩ አሜን አምን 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 መለኮቱ ካብ ትስቢቱ ክልተ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነትን ዝቕበሉ ንህይወትን መድሓኒትን ስርየት ሓጢኣትን ክኸውን ምእንታና ሓሊፉ ሃቦ አሜን አምን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግበዩ ምስ ለዋህ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለመ ዓለም ኣሜን አሜን ኦ እግዚአብሔር አምላኸይ ባህ ዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ ሞይቲ እሞ በቲ ኩሉ ሓጢኣተይ ኣናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ ዝዛረብ ደም ናይ ባርያኻ ሓጢኣት ዝሰስርይኹ ምንቲ ደሙ ተቐበለለይ ከመይ ፍቑር ወድኻ ምንቲ ኸስምረካ ኲናትን ሽንካርን ተቐቢሉ እዩ ምስ ድሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንቱ ወጊኡኒ እሞ ኦ ጎይታ ንሱ ጽኑዕ ኸሳስ ስለ ዝኾነ ምሕረት ክሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካባኻ ኸሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይ ንባርያኻ ቁስሊ ነፍሰይን ስጋይን አንክጸለይ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ሰብነተይ ክሓድር ዝግባአኒ ኣይኮነን ኣነ ኣቖጢዕካየ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ ገለ ሰናይ ግብሪ የብለይን እንተኾነ ናይ ምፍጣርካን ምንቲ ምድሓነይን ሰብ ስለ ዝኾንካ ምንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሳይ መዓልቲ ምትንሳእካን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንሳሃኒ ልምነካ ንምሕፀነካን ኣለኹ እዚ ስጋኻን ደምካን ምስ ተቐበልኩ መውቀስን ንመፍረድና ይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ብስርየት ሓጢኣተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ናይ ዮሃንስ መጥምቕ ልማኖን ጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልትን ሰማዕታትን ጻድቃንን ክሳዕ ንዘለዓለም ዓለም ኣሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖት አበው ዘክርስቶስ 112 ካብ ፍቕዲ 11 ምእንቲ እዚ እቲ ሰብ ዝኾነ እግዚኣብሔር ቃል ሓደ ህላዌ ሓደ ኣካል ሓደ ገጽ ሓደ ጎይታ ሓደ ክርስቶስ እዩ ንብል። እቲ ሰብ ዝኾነ ኣብ ቅድስቲ ስላሴ ራብዓይ ቁፅሪ ወይ ቀዳማይ ህላዌ ኣይወሰኸን። ሰብ ንምድሓን ብተምሳል ዘይኮነ ብስጋ መከራ ተቐበለ። ብህላዌ መለኮቱ ግና ዘይሓመምን ዘይመውትን እዩ። ንሱ ብረቂቕ ጥበብን ሰብ ብምዃኑን ብፍቓዱ ጥራይ ብስጋ መከራ ተቐበለ። ብፍቓዱ ድማ ብስጋ ኣብ ዕንፀይቲ መስቀል ሞተ። ብመለኮቱ ብዝግባእ ከዓ መስተንክር መስደመምን ብዝኾነ ትንሣኤኡ ኣግሃደ።
ብድሕሪዚ ትንሣኤኡ ከዓ ንመለኮቱ ከም ዝግባእ ንስግኡ ዘይሓመምን ዘይብስብስን ነበራ። ከምቲ ቅድም ፍጹም ኣምላኽ ዝኾነ ሕጂ ድማ ፍጹም ሰብ ኮነ። ካብ ህላዌ መለኮቱ ናብ ሰብነት ኣይተለወጠን፣ ሰብነት ከዓ መለኮት ናብ ምዃኑ ኣይተለወጠን። ከመይ ንሱ ካብ ምልዋጥ ህላዌ ካብ ምልቃቅን ኣዝዩ ዝረሓቐ እዩ። ብድሕሪ ተዋህዶ ድማ ንዘለዓለም ምፍልላይ የልቦን። ምእንቲ እዚ ናይ እግዚኣብሔር ቃል ኣምላኻዊ ተዋህዶኡ ኣብ ሓደ ህላዌ ኣብ ሓደ ኣካል ጸንዐ። ንሕና ኦርቶዶክሳውያን ከምቲ እቶም ፈላጣት ኢና ብምባል ልብን ምስትውዓልን ዝጎደሎም ሰባት ንጎይታ ኢየሱስ ክርስቶስ ብድሕሪ ተዋህዶ ክልተ ህላዌ እዩ ዝብሉ ኣይንብልን ኢና። ናትና ሃይማኖትሲ ከምዚ እዩ። ኦ ጎይታ በቦትነትካ ብለዋህ ልብኻ ብቕንዕቲ ሃይማኖትካ ብመንፈሳዊ ሕውነትካ ንሱ ከዓ ኣምሳል ሃዋርያ ዝኾነ ብርሃኑ ብሃዋርያ መለኮቱ ኣብ ማእከል ክልተ ክቡራን መናብርቲ ዝበረቐ ንሳቶም ከዓ ክቡር መንበር ጴጥሮስ ክቡር መንበር ማሪቆስን ዝኾኑ ምእንቲ ሓቅነት ኦርቶዶክሳዊ ሰባኽቲ እዮም። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን። መላይለ ህበሶ ወይኑ ሰበብካን ጸጋ መንፈስ ቅዱስ ፈኖ ማእከለዛቲሰ ቅዱስ ቤተ ክርስቲያኑ ይውየለሙ ቅጽበት አባላተ ክርስቶስ ይኩኑ በኃይለ ስልጣኑ እጹብ ወመክርችኑ ጻድቃን ወሰማዕት ላዕረኩም በሃይማኖት ዓለም አንትሙ በብዛት ፈጣሪ በኩሉ ሰዓት በለንሳ ያክል ኢንሳነ ሞት ሰላም ለክሙ ጻድቃነ ዛተ ዕለት ኩልክሙ ዳነስ በአስማትክሙ ቅዱሳን ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ እንተ ማርያም እሙ ተማጸነ ለክርስቶስ በሥጋው ወደሙ ኩነኔ ከአባል ሀገር ጽድቀ ከነወልድ ሀገር አግር ታይተ ሃይማኖተ ቅድስት ቤተ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ ማርያም መሐረነ ክርስቶስ መሐረነ ክርስቶስ ማርያም መሐረነ ማርያም መሐረነ ክርስቶስ አሊለ ማርያም ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሮ ተስካሮሙ በሰላም
በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ ወለቀደስከ ቅዱስ ቅዱስ አበኔ ከመ ዘንተ ሥጋ ወደም ዘእምበለ ኩነኔ ሀበኒ ግበር ፍሬየ ዘያስተምረከ ከማስተሪ በስብሐቲከ ወእየውለከ ዘይገብር ዘዚአከ ፈቃደ በተአምኖ እፄዋካበ ወእፄው መንግሥተከ ይትቀደስ እግዚኦ ስምከ በላዕሌነ ማያዳተ እኩት ወጽቡህ ወለከ ስብሐት ለዓለም ዓለም እኩት ወጽቡህ ወለከ ስብሐት ለዓለም ዓለም እስመ ኃያል ኩት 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 ወጽቡህ ወለከ ስብሐት ለዓለም ቅዱስ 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 ስሉስ ሀበኒ ከመ እንታየ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያስተምረከ ከማስተሪ በስብሐቲከ ወእየውለከ ዘይገብር ዘዚአከ ፈቃደ በተአምኖ እፄዋከ ወእፄው ይትቀደስ እግዚኦ ስምከ
እስማያ ለአንተ የኩት ወትቡህ ወለከ ስብሐት ለዓለም እስማያ ለአንተ የኩት ወስቡህ ወለከ ስብሐት ለዓለም እስማያ ለአንተ የኩት ወስቡህ ወለከ ስብሐት ለዓለም እስማያ ለአንተ የኩት ወስቡህ ለከ ስብሐት ለዓለም እስማያ ለአንተ የኩት ወስቡህ ወለከ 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 ስብሐት ለዓለም እስማያ ለአንተ የኩት ወስቡህ ለከ ስብሐት ለዓለም እስማያ ለአንተ የኩት ወስቡህ ወለከ ስብሐት ለዓለም እስማያ ለአንተ የኩት ወስቡህ ወለከ ስብሐት ለዓለም እስማያ ለአንተ የኩት ወስቡህ ወለከ ስብሐት ለዓለም ቅዱስ ቅዱስ ስሉስ ዘይ አበኒ ከመ ዘሥጋ ወደም አበኒ ግበር ፍሬ ዘያሰምረከ ከማሰሪ ስብሐቲከ ወያወከ ለዚያከ ፈቃደ በታምሮ እቴባካበ ወእፄው
ይትቀደስ እግዚኦ ይትከላልነ እስመ ኃያል አንተ ወስቡህ ወልከ ስብሐት ለዓለመ እስመ ኃያል ኢኩት ወስቡህ ወልከ ስብሐት ለዓለመ እስመ ኃያል ኢኩት ወስቡህ ወልከ ስብሐት ለዓለመ ኃያል ኢኩት ወስቡህ ወልከ ስብሐት ለዓለመ እስመ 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 ኃያል ስብሐት ለዓለመ እስመ ኃያል ኢኩት ወስቡህ ወልከ ስብሐት ለዓለመ ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክህነቱ ሰብሕዎ በከመ ብዝሃ በዩ ሰብሕዎ በቃለ ቀርን ሰብሕዎ በመዝሙሩ መሰንቆ ሰብሕዎ በከበሮ በትፍስሕ ሰብሕዎ በአውታሩ በእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሴ ሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ አሜን። ነአኩቶ ለእግዚአብሔር
ቅድሳቶ ነዚያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ ማሐፀን እንዘ ንሴብሖ ለእግዚአብሔር አምላክነ ዛሬ ስጋ ስለበሰ ኩሉ ድማ ንቅዱስ ስም የመስገን ሎምን ኩሉ ሰዓን ዘላለም ዓለም መጦ እምስጋሁ ቅዱስ ወእም ደሞ ክቡር ለክርስቶስ አበይ ምስጋና እግዚአብሔር ዛረብ ስጋ ስለበሰ ኩሉ ንቅዱስ ስም የመስገን ሎምን ኩሉ ሰዓን ዘላለም ዓለም አቡነ በሰማያት ይደልወነ ከመ ንሳተፍ ምስጢረ ክብርተ ወቅድስተ ምስጋና እግዚአብሔር ዛረብ ስጋ ስለበሰ ንቅዱስ ስም የመስገን ዘላለም ዓለም ከም በሓድሽ ኩሉ ንዝሕዝ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምኖ ኣለና ልማኖና ይንዓቐና ይተቆፅዓናን ምሕረቱ እውን ካባና የርሓቐን እሞ እግዚአብሔር ኣምላኽና መሓረ እዩ እስመ መሓረ ውእቱ እግዚአብሔር ኣምላክነ ጸልዩ ጎይታና ናይ ኩሉ ኣምላኽ ኢኻ ወ ጎይታ ናይ ኩሉ ንጉስ ኢኻ ወ ጎይታ ናይ ኩሉ ኣምላኽ ኢኻ ወ ጎይታ ናይ ኩሉ መላኽ ኢኻ ወ ጎይታ ናይ ኩሉ መድሓኒ ኢኻ ወ ጎይታ ናይ ኩሉ ፈራዲ ኢኻ ወ ጎይታ ናይ ኩሉ መሕወይ ኢኻ ወ ጎይታ ናይ ኩሉ መጋቢ ኢኻ ወ ጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡና ኻ ምፍራሃብ ልብና ሰናይ ኣምልኾትካ ወናብሕልና ናሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ስራሕ ስጋዊ ንሰርሕ ብመገዲ ስጋውን ኢና ንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ መርሓና ንዓና ንሓጣን ተመሓርካና ሽዑኻ መሓሪ ትበሃል ንጻድቃንሲ ብምግባሮም ኢኻ ትምዕሮም ከም ጽድቆም ትፈድዮም
ዝቀደመ በደልና ይትዘክር ኦ ጎይታ ምሕረትካ ቀልጢፉ ይምፃና ናባኻ ንጠርዕ ናባኻ ንህዊ ናባኻ ንምህለል ኣለና ንዘላለም ሃብየከ ንጸርህ ሃብየከ ናወዮ ሃብየከ እትማለልም ለዓለመ ዓለም አሜን አሜን በልዎ መላእክተ ሰማይ ጎይታ ዝተቀበልናዮ ስጋኻ ደምካን ንሕድገት ሓጢኣት ይኹነልና ከም ቃልካ ምሳኻ ዘንብር ግበረልና እቶም ዘይበልዓና ዘይሰተና ድማ ብዘይኩ ህወት ከም ዘየሎ ነጊርካልና ኢኻ እሞ ነዚ ፈሊጥና ናባኻ ክንቀርብ መንፈሳዊ ትብዓት ዓድለና ካባኻ ዝፈልየና ዘበለ ኩሉ ቆሪፅካ ክትርብየልና ንልምነካ ኣለና ብርሃንካ ኣብርሃልና ከም ቃልካ ክንመላለስ ደግፈና ገበርቲ ቃል እምበር ሰማዕቲ ጥራይ ኮይንና ከይንተርፍ ኣይትሕደገና ኣብ ክንዲ 1 30 60 ሚእቲ ሰናይ ፍረ ህይወትና ክትፈሪ ሆ ጎይታ ከተፅርየና ንልምነካ ኣለና ንዝሓመሙ ፈውሶም ዝረኸቡ በርትዓዮም ፃሒሎም ዘለዋ ክቦም ተጨኒቆም ዘለዉ ድማ ርህወሎም ፀሚኦም ፀሚኦም ዘለዉ ኢድካ ኢድ በረኸት ዘርግሓሎም ህፃን ይዕብየልና ወለዳ ዓቅበልና ንዝዓረፉ ነብሳት ኣቦታትና ናዴታትና ናሕዋትና ናሓትና በረከተ ኣብ ኪዳነ ማርያም እስጢፋኖስ ተስፋ ስላሴ ሃይለ ማርያም ወለተ ጸጋ ወለተ ብርሃን ንግስተ ኣዜብ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ሞት ምዃንና ፈውሲ ሞት ጌርና ክንመላለስ ድማ مستوعالك عدلنا سنخلو تمسكنا بسمايات تنبر أبونا سمكاي قدس سخاتنا أتكا خنخاب سمايك ما مدري خن علت لا تمقبنا لما بنا بدلنا بدلهم كم زحدقنا له بدلنا بسنا كنا كل فارحنا ننبر فتنا يتسن حيلين زلالنا كائم أمين وفي مريم ناكل تسبر لك سلام عندنا خدن قلقي بسقا خدن قلقي أحدق لها بها البيت سلام وعلام سلام لك صيغة ونسبر خزيقي لما تحكم برغي ومرز سقا قابير مساخي ومسيسي تسيبرقي حدياتنا نحر قلنا نفد ودخيص كرسوس انزانا محرز من لنا آمين በስማም መድኃኒ ክርስቶስ መድኃኒ ክርስቶስ በስም ቅዱስ ሥጋ በንጹሕ ሕሊና በንጹሕ ሕሊና አብ ዙሪያነ ደስታ
ንርከባሎና ንርከባሎና ልደት የዘሪ ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተባብሮ ድህነት ሥጋ ነፍስ ድህነት ሥጋ ነፍስ በያ ሁሉ መስዋዕት ይድረስና መስዋዕት ይድረስና ክርስቶስ ቃል አምላክ በጌል ፋሲካና በጌል ፋሲካ ወይታ ወይቶ ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛካ በሰማይ በምድሪ በሰማይ በምድሪ እምነት ናንሳ መንፈስ ካብታ ባረክ ጉባኤና ባረክ ጉባኤና ጸጋ ዘጸጋ ጸጋ ዘጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ቅዱስ ቅዱስ እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ሰማያት ወምድረ ወምድረ ቅድሳት ስብሐቲከ ጸባኦት ሰማያት ወምድረ ወምድረ ቅድሳት ቅዱስ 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 እግዚአብሔር ቅዱስ ቅዱስ እግዚአብሔር ጸባኦት ሰማያት ወምድረ ቅድሳት ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ሰማያት ወምድረ ወምድረ ቅድሳት ስብሐቲከ ሰማያት ወምድረ ቅድሳት ያነ አባኻ ቀሪበ ምህረትካ ክሕሎ ሮምስ ወሲነየ ሕግኻ ከተሎ
ናይ ዓለም ሰገራ እንደረትዓኒ መፃወት ያሰይጣ እንዳሓቆለኒ ካብ ኩሉ ዘድሕን የሱሰይ ከፍት ደልየኒ መዳንቀ ጸጋኻ ብዛሃለ ወይታሓደራኻ ተቆጻጸር ሕይወተይ ብርሃን ባለኻ እንገሕሉ ወይታሕግዘኒ ንድሕሪት ከይምለስ ተስፋኻ ሃበኒ ምሉእ መዋህለይ ኣብ ቤትካ ምረስኒ ዓለምንና ናይ ኣምላኻችን ናይ ኣምላኻችን ድንግል ማርያም ድንግል ማርያም እመ ብዙኃን ما كان لو تغعات لسان عيدخات الله يا معقبة عيدوي المغفى تيدس أملاك حم أبقى نقوس سكا نسي
نقمتيتنسي أبكت مخات دبي الله يرحم يرحم سكانت كلايداوي يلينا نقمتيتنسي كدني خات دبي أملاك يرحم يقول يرحم ينفسك በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ሓንዳ ሓዲርኩም ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዝርያ መቕደሱ ንጸሎት ንምህልላ ንንስሓ ንቅዳሴ ንቅዱስ ቁርባን ንቅዱስ ኣምልኾ ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለው ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለው ውፅሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለው ደበሳ ቅዱሳን ይደብሶም ንኩላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና ቃል እግዚአብሔር ክንሰምዖ ከነጽንዖ ክንነብረሉን ክንጸድቀሉን ክንድሕነሉን ቅድስት ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ካብ ዘንበብዎ ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 8 ካብ 1 ክሳብ 21 እዮም አንቢቦምልና ዘለናዮ ወቅቲ ከምቲ ናይ ቅድስት ቤተ ክርስቲያንና ኣውደዋርሕ ዘበነ ክረምቲ ይበሃል ካብ 26 ሰነ ክሳብ 24 መስከረም ዘበነ ክረምቲ ይበሃል ስለዚ እግዚአብሔር ሰማያ ሰማያት ዘርግሕ بدمنا زخلل زنام زورد نتقول كألنت أملاخ مسنجرة نعنا بزرد أننا نجر ويتنان مدحينا يسترسوس كابز مهارلو مزعبا زرائن جراتن نسيو تسريع زلوي مثلا زرائن بزحات هزبي مستعقبو كفقدا كتماتات ناو مسمسو بمثلا كمزيلو تزاربهم زرائي زرق زرق وفره كزرق كله دما قليو ابتغى مقدو ودغه ترقص اعواف سمايون بلعو قليو خا ابكوحو ودغه مسبق ولا دما تقلس لزينبرو نقصه قليون اما اخل اشوخ ودغه اشوخ مسو عبيو حنقو كالك أب صبوق مدرو ودغه بقوله مئة عبد دما فريه إذا مسبله التسمع إذن زلاتو يسمع إلو أدري دك أما زامرتخا إذا مسلازي انتهي مالت يلوم حتى تو مسوبلوم مفلات مستير من قست أملاخ نعهاتكم توهيب الله نخالعود قنا النار عيوم انت خيريو ناس معون كيستوعلوس بمثلا
እዛረቦም ኣለኹ ትርጉም ምስላ ዘራኢ እቲ ምስላኡ እዚዩ እቲ ዘርኢ ቃል ኣምላኽ እዩ እቶም ኣብ ጥቓ መገዲ ንሳቶም ዝሰምዑ እዮም ድሕርቲ ምእንቲ ከይኣምኑን ከይድሕኑን ኢሉ ሰይጣን መጺኡ ነቲ ቃል ካብ ልቦም ይወስዱ እቶም ኣብ ከውሒ ዝተዘርኡ ንሳቶም ቃል ኣምላኽ ምስ ሰምዕዎ ብሓጎስ ዝቕበልዎ እዮም እዚኣቶም ገና ንግዚኡ ዳ እዮም ዝኣምኑ እምበር ሱር የብሎምን ብግዜ ፈተናውን ይጠልሙ እዩ እቲ ኣብ እሾኽ ዝወደቐ እዚኣቶም እዮም ምስ ሰምዑ መገዶም ከይዶም ብሓልዮት ሃብትን ጣዕሚ ንብረትን ይሕነቑ እሞ ፍረ ኣይፈርዩን እቶም ኣብ ጽቡቕ ምድሪ ድማ ነቲ ቃል ሰሚዖምሲ ኣብ ቅኑዕን ጽቡቕን ልቢ ዝዓቕርዎ ብትዕግስቲ እውን ፍረ ዝፈርዩ እዮም ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ እዩ ካብዚ ክንሰምዖ ፀናሕና መልእኽቲ መንግስተ ሰማያት ጐይታናን መድሓኒናን ኢየሱስ ክርስቶስ ዝሃቦ ተስፋን መጠንቀቕታን ኣብ ቁፅሪ 8 እትሰምዕ እዝኒ ዘላቶ ይስማዕ እዩ እግዚአብሔር ዝሰምዓ እዛን ይሃበና ኢሉ ኩሉ ግዜ ኣቦታትና ንጉሆ ንጉሆ ብስብሃተ ነግህ ሃበነ እግዚኦ ኣኢንተ ኣእምሮ ወትረ ችያከ ይረአያ ወአይዛንነሂ ቃለ ዘባህቲትከ ይስማዓ እናበሉ ስለ ኩላህና ይጽልዩ ወአምላኽ ንዓኻ ጥራይ ዝሰምዓ ናይ እዛን መንፈስ ናባኻ ጥራይ ንዓኻ ጥራይ ዝርያ ናይ እዛን ናይ መንፈስ ዓይንቲ ሃበና ኢሉ እግዚአብሔር ከምኡ ይዓድለና እትሰምዕ እዝኒ ዘላቶ ይስማዕ ኢሉ ደቀ መዛሙርቱ ሎሚ ንሕና ኸይንደናገር ምእንቲ ደቀ መዛሙርቱ ብምስላ ምስ ነገሮም ተረዲእዎም ከሎ ንኻልኣይ ግዜ ሓቲቶሙ እዚ ብዛዕባ ዘርእን ዘራእን ግራትን ትምስሎ ዘለኻ ምሳሌ እንታይ ኢሎም ሓቲቶሞ ጐይታና ኸዓ መሊስሎም ስለዚ እቲ ዘርኢ ዝበልክኹም ቃል ኣምላኽ ኢሉ ቃል ኣምላኽ ግን ኣብ 4 ቦታ ከም ዝወደቐ ኢና ክንርኢ ፀኒሕና እዚ ቦታ ተሰሚዩ ዘሎ ንሕና ወይ ልብና እዩ ማለት ስለዚ ብቃል ኣምላኽ ርኢና በዚ ሕጂ ክንሰምዖ ፀናሕና ኣበይ ኢና ንነፍስና ንምድባ ነቲ ጽቡቕ ነገር ኣጽኒዕና ክንሕዞ ነቲ ዝጎደለና ክንምልኦ ምእንቲ እቲ ቀዳማይ እቲ ዘረአ ክዘርእ ከሎ ካብቲ ክዝርኦ ዝግብኦ መሬት ነጢሩ ናብ መገዲ ይወድቕ ኢሉ እሞ የዕዋፍ ይበልዖ እዩ ሽዑ ንሽዑ የዕዋፍ ይበልዖ እዩ ስለዚ ነዚ ክምስሎ ከሎ ጐይታናን መድሓኒናን ኢየሱስ ክርስቶስ እቲ ቃል ምስ ተዘርአ ቃል ኣምላኽ ምስ ሰማዕናዮ ክንዕቅቦ እንተዘይክኢልና ብጸሎት ክንከላኸሎ እንተዘይክኢልና ካብ ኣእምሮና ዝምንጥሉ መናፍስቲ ኣጋንንቲ ከም ዘለዉ እዩ እዚ ቃል ቅዱስ ወንጌል ዝነግረና ዘሎ ኢሉ ስለዚ ነቲ ሰማዕናያ ነገር ክንደግሞ እንተዘይክኢልና ከነጽንዖ እንተዘይክኢልና ከምቲ ዝተባህሎ ክንፈልጦ እንተዘይክኢልና ተመንጢሉ ኣሎ ማለት እግዚአብሔር ዘስተውዕል ኣእምሮ ይሃበና እቲ ካልኣይ ኣብ ከውሒ ዝወደቀ እዩ እዚኣቶም ንቃል ኣምላኽ ደስ ኢልዎም ዝሰምዕዎ ጽቡቕ መዝሙር ጽቡቕ ቅዳሴ ጽቡቕ ስብከት ጽቡቕ ትምህርቲ ክብሉ ብሓጎስ ዝቕበልዎ እየመ ብሰንኪ እቲ ቃል ዝመጽእ መከራ ኮነ ስደት ኮነ ሓሜት እውን ክቐርቦም ኣይደልን እዮም ኢሉ ስለዚ ካብዚ ኩሉ ስለ ዝፈርሑ ክፈርዩ ኣይክእሉን እዮም ኢሉ ካብዚ ከምዚ ይሰውረና እግዚአብሔር እቲ ኣብ ሳልሳይ ኣብ እሾኽ ዝወደቀ ኢልዎ ይበቁል ግን እቲ እሾኽ እንታይ ገብሮ ሓኒቑ ይሕዞ ኢሉ እንኳን ኣብ እሾኽ ዝተዘርአ ግራት ኣብ ግዚኡ እንተዘይተጻሂውን ከምዚ ዝግባእ ክፈሪ ኣይክእልን እዩ እዚኣቶም ከዓ ፀገሞም እንታይ እዩ ጣዕሚ ዓለም ኢልዎ ጣዕሚ ዓለም ብዛዕባ ስጋ ጥራይ ክሓስቡ ነቲ ፍረ መንፈስ ቅዱስ ከይረክብሉ ዝተርፊኦም ኢሉ እቲ ራብዓይ ዘርኢ ግን ኣብ ዱኻ ኣብ ጥጡእ መሬት ወዲቑ 30 60 100 ሰናይ ፍረ ዝፈሪ ኢሉ እዚ ምስ በለ እንታይ ኢሉ እትሰምዕ እዝኒ ዘላቶ
امين سمعنا يا اذان منفسي عدلنا تسمع اذن زلاتو يسمع بار زبنا أبايتو وسيخا ويسبدلي خات الزاربولو تسمعلو زي كونس أما دكاسينا خوينا نسمعلو جزيه جن نمانينا نسمع نمنتاي نسمع معاس نسمع أبي نسمع بقبو كي نسمع زعنك فنا نقراتي يحزر أبلنا نزوم نتبتات زيوم كريومنا نمانينا نسمع مبارسي امنت كام مسمعيمو مسمعون بقال كريستوسي اتنسمعو مدياتات زبهال ناي زبنا مسقال املاخ زصارر مسحق زصارر نهيوتنا زغد ننابرانا زبالاشو انت خوينو زي مسمع يحشنا مخنيات انتايلو مسمع امنت كام مسمعا اتسمعك قال املاخي أبونا أدامنا دينا هوانن صبو غيروم يمسمعهم نتسمعوا زسمع أسمعها أرخيبهم تعنكفهمك زابير يقريب لنا كابتا صبقون كفؤن التفلت أم قنا كابا مستبلع معالتس موت كتموتي خامو كابا أي تبلع زابير بنصر غيرو نجيروهم سلازي نازي سمعوا مسمع عند حركة من تلقينو كهلا مسمع كقمت سلازي نبرو انت عايزبل اتتمن دمانة عسبيتي اي فالكمن املاخ دا اخاب امس تبلعو معال تعين تخون كم زخفتا كم املاخون كم تخون صبغون كفون كم تفلتو سلازي فلتا ينبر كتو اي تمتونيخو نتكاب املاخ سمعوا مسمع بز مسمع زلويت أموين زابير يقريب لنا لومي علمنا كم دلاي يخنبر على وسب كم دلاي كاخت نبر على دلاي كاخت قبر على بزخيد زقبر بزيك أي تحلف زبلها نزياتهم مسل كاز تشكون يوم كم دلاي كاخت نبر على دابل سب لومي نبرا انسسات حليف الناس نبرا أراوي تابن نبرلو زمن ينازل لنا سلازي كابز ايتماتون يقوم كم املاح كتكون يقوم مستباهلو كم املاح كون يوم نتموت امس يوميل السوت رايزي كونه بدحري السعبه بزح تاريخنا نريل ربعان ود سلمون نبو تكيو مس امنغست مس مصه توم عبيتي حد حطو حاتيتومو نابتوم عبيت مخر تخيدو زوم حزب خمزي حاتن لومو انتاي كبلوم توم عبيتي صبوغ زخوانا مخريه بومو نزه هزبزي تحتي الكان تمليس كالو تحتي الكان تقلقل كايو كله هواتو كله من قستخا خمس النعي لومو نتوم عبيتي زمخروا مخر قديفون هذي كيدو نابتون قلعو خير ولا حانت زي فلتو من اسياتي نساتهم مسكودن تأمي لومو نتوم زحاتو خازو اللو هزبي أصابعتي كاب حقوب بيت روغود بلوم أب قدامي نجست معرف عسر تخلت قصري شومنته نسوقنا نتتم عبيت زمخر ومخر حديقوس مستوم مسؤ زعبيو أب قرمي ودو زبلو من إسيات تماخري انتاي سعي وشعو اتحدث نبره من قست إسرائيل أب كلتا تمقيلي كاب شعو جمير خاقصاب قويثانا مرحينا نيس كريستوس زمتس أب كم زنوز اتاتي نورو نيرومي اكزابير زستوعلو أمرها برنا زي سمع انت دا سمعنا نعنا تراي زي كونه نسدرانا تراي زي كونه نحبره سب زود نغاري زمسي ابزنا يلومي ابونا زنببو بغبر حواريات اب معراف 27 اب قطر 10 حدا اتحلق امي تغنا كابت باولوس زبلو زربا نتمرح مركب نتوانان ازي امن نبري كبغسو خلو ازما قدزي صبغا يكونن ننبرت رايزي كونس نهيوت ناون صبوق ايكونن از مقدزن تقارصكم وحشكم سلازي تحلق اميتكن نمن امينو نتمرح مركبن
راي قريتها ناي مدري كل قدلي كل يودعي نحزو تراي زي كون زودع هيوتنا ون حدا معلت نحنا بزي مدبنا هيوتنا مدري انتاي كخوني وقارسي سلازغايو تسمع إذن زلاتو يسمع سلازي انتاي حاسيبو اتي وانا مركب سلا مركبو حاسبيو كابيتين كأنا يتمكرو ميال لو ناي بحر ميال لو نسو يزفلت ازو ولا حنتي يفلتني كبرين ازخر اسمي يكون حواري قدس باولوس كن كنبقاس كلنا نجيروكم نيرين تتسمعني صبغ نيرو هاي سمعكم حجة اسمعني እግዚአብሔር ክትጠፉ አይሐድገኩም ንኽንጠፋ አይሐድገናን ኢሉ አታባብዒዎም ኢሉ እትኸላይ ንምንታይና ንሰምዕ ክብሪ ንዝኽርስም ይኹን ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ሉቃስ 11:28 ብፁዓንሲ እቶም ንቓል ኣምላኽ ዝሰምዕዎን ዝሕልውዎን ደኣዮም ንሰምዖ ንኽንሕልዎ ንሕልዎ ከዓ ብፅና ክንረክብ ዘለዓለማዊ ህይወት ክንረክብ ኣብዚ ምድሪ ከዓ ببرخت كنبر مئنتين نزل نجاري سميعو زقبرو زبلا خلو أب بيتو أب كوح السرحة بالحساب أي مسلين زنام زنما وحيز وحزة نفاس والنفس نتابيت كعدف هو أب كوح تسريتها أمو أي ودقتن سلازي اتزبن كربا أمو اتنزق على تنبيت الزنببن تم السمعون نتابو تصحيف زلو زحلون بصعان يومين كابتن زرانين حموش ناتبي كلتا ينارينا زلنا مالتي نستن كأخلانين دهر بقبو سمعنين دهر بقبو حزنين اندهر دلية تاليوها أبقى زاخيرنا خنكسلانينا تنسترفا مالتي كدق من يتنزرانين نمن نسمع نمن تاي نسمع معاس نسمع أبي نسمع بقبو نخي نسمع زعين كفنا نقرات يا أخلنا دخل من لين الرئيس لقالاتك زعبير استمسكنا يخون معاس نسمعين يحسر بالنا هنريانينا معاسنا نسمع حج معاسنا نسمع حجي زعبير منفسي أتوم تسجدوا بحقن بمنفسن كسجدوا لي جباي نبو بحقن بمنفسن تسجدوا جزي خمسيو نسخة حجي هنا تصبح نايمن مخانو دحر دقايق نايمن مخانو أين فلتنينا لازم عاس نسمع حجي نتسمعناها أبقبر خنو علوك زابير يدكفنا مخنياتك على أملاخ انتايلو يتبالو لجسم اسمه جسم تهل لرئسا وأكل على الألت كياي እግዚአብሔር ከድሕኑ ደስ ፈቃዱ ኸይኑስ ዓበይቲ ሐዋርያ ዝለኣኸሎም ሰባት ንመልእኽቲ እግዚአብሔር መልእኽቲ ሰብ መሲልዎም ህይወቶም ዘባላሸው ብዙሓት እዮም ንጉስ ፊሊክስ እግዚአብሔር ንጳውሎስ ዝኣክል ሐዋርያ ይሰዲድሉ ኩሉ ምስ በሎ ግን እንታይ ኢልዎ ኣንታ ጳውሎስ ብሓደ መዓልቲ ዲኻ ክርስቲያን ክትገብረኒ ደሊኻ بجكا مقاوحي نعخات رايزي كونس كل سب بحدا معلتي هيوت كركبي زدليل انتاي لفاني ويزبل قال املاخ قال معلت خصو عكا حجكن كيت غزا هايل اتزقرم تزحزن كا اتحلتي حلقه شح انتاي صبنيرو كاب باولوس قبو خركب صبنير እግዚአብሔር ዝቀርበልና ካል ንሕና ንጽበይኻ ካል ብዛዕባ ፊሊፕ ብዛዕባ ሓለቃ ሻሕ ኣይኮነን ብዛዕባና እዩ ማለት ኣብ ጣዕመን መዓልቲ ክጽውዓካ ብድሕሪኡ ፊሊክስ ኣሚኑ ተነሲሑ ጸዲቁ ዝብል ኣይተጻሕፈ ስለዚ ነታ ከሰምዓ ዝግባእ ግዜ ብሸለልትነት ስለ ዘሕለፋ ነታ ክድሕነላ ዝግባእ ግዜ ካልእ ብልሽውና ክቕበል ስለ ዝሓሰበላ ነቲ እግዚአብሔር ዘዳለወሉ ዓብ ምድሓን ከይተጠቐመሉ ሓሊፉ እዩ ተራብዓይቲ ኣበይ ንሰምዕ ኢሉ ሕጊ ይወፅእ እምጽዮን ወቃል እግዚአብሔር እም ኢየሩሳሌም ኢሉ ሐዋርያ ቅዱስ ጳውሎስ
ኣብታ ናይ ሓቂ ዓንዲ መሰረትን ዝኾነት ቅድስቲ ቤተክርስትያን ኣብኣ ክትሰምዕን ከተስምዕን ኢሉ መልእኽቲ እግዚኣብሔር ስራሕ እግዚኣብሔር ፍትሒ እግዚኣብሔር ተስፋ እግዚኣብሔር መግናሕቲ እግዚኣብሔር ንስሐ እግዚኣብሔር ዝንገረሉ እግዚኣብሔር ዝመደቦ ቅዱስ ቦትኡ ስለ ዝኾነ ኣብቲ ቅዱስ ቦታ መፂና ቃሉ ንሰምዕ ኢሉ ንኸይንሰምዕ ዝዕንቅፉና ነገራት እንታይ እዮም? ምክንያቱ ሎሚ ቃሉ እንተሰማዕኹም ድምፅኹም ኣይተትርሩ እዩ። ሎሚ ድምፁ እንተሰማዕኹም ልብኹም ኣይተትርሩ። ነቲ ኩሉ ሰሚዖም ምርዳእ ምስ ኣበይዎ እስጢፋኖስ እንታይ ኢሉ ልብኹምን ኣእዛንኩምን ዘይተገዝረ ተረድቲ ክሳት ኢሉ። ስለዚ ስጋ ዕልበኹም ዘይኮነስ ስጋ ልብኹም ገዘሩ ኢሉ። እቲ ከይንሰምዕ ዝዕንቅፈና ዘሎ ሕጂ እምበኣር እታ መጀመርያ ሕቶና ናይ መን ቃል ንሰምዕ ስለ ዘይነለሊ እቲ ቡኑ እናሰተና ቁሑ ገዛ እንዳሰራሕና ንሰምዖ መዘናግዕ ኢልና ንሰምዖ ስቂሉ መዘናግዕ ኮይኑ ዝሓልፍ ኣይኮነን። ጠቃሚ እንተኮይኑ ክጠቅመና እዩ፣ ጎዳእ እንተኮይኑ ከዓ ክጎዳእና እዩ። ስለዚ እቲ ንሰምዖ ቃል ኣምላኽ ክኸውን፣ እቲ ንሰምዖ ንበረኸት ክኸውን፣ እቲ ንሰምዖ ቅዱስ ቃል ክኸውን፣ እቲ ንሰምዖ ንሃንፅ ክኸውን እግዚአብሔር ይደግፈና። ሰሚዕና ክንገብር ጌርና ክንጸድቅ ምሕረት እግዚአብሔር ኣምላኽናን ጸሎት ኩሎም ቅዱሳን ኣቦታትናን ምስ ኩላህና ይኹን። ንመልእኽቲ ቅድስቲ ቤተክርስትያን ጽኒ ኢልኩም ብህድኣት ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም። ስለ ቃላቱ እግዚአብሔር ዝተመስገነ ይኹን። رايكم يحديركم ما يكنيكم እግዚአብሔር አምላኽና ተመስገነ ይኹን። እቶም ኩልኹም ኣብ ተፈላለየ ኩርናዓት ዓለም ኮንኩም ኣብ ርሑቕ ኣብ ቀረባ መራኸቢ ብዙሃን ምሳና ካብ ወጋሕታ ክሳብ ሕጂ ሓቢርኩምና ዘለኹም ኣቦታት ኣዴታት ኣሕዋት ኣሓት ኣብዘ ዘለኹሞ ሰላም እግዚአብሔር ንዓኻትኩም ይኹን። ደቀናን ኣሕዋትናን ኣሓትናን መዘምራን ድማ ዝማሬ መላእኽቲ የስማዓልና ኩሉ ግዜ ድማ ክዝምርሉ የንብርኩም። ብመዝሙር ጀሚርኩም ብመዝሙር ህይወትኩም ክትመርሑ ድማ እግዚአብሔር ጸግኡ የብዝሓልኩም። እዛ በዝሎም መዓልቲ ጸጋ መንፈስ ቅዱስ ተቐበለት ህፃን ድማ ተባረኸት ተቀደሰት ይግበረልና። ሳት ተወልደህሉ ጊዜ ኣብ ዓለም ሰላም ኮይኑ ምሕረት ወሪዱ ኢልና እንዕለላ በርኽትን ቅድስትን ውሉድ ይግበረልና። ወለዲ ድማ ኣብ ቤተ እግዚአብሔር ኣምፂኹም ከተዕብይዋ ቤተ ክርስቲያን ሓደራ ትብል። ሕራይ ንግስቲ ኣዝየብ ኢልና ብጸሎት ክንዝክራ ዘርፈድና ሓፍትና ንግስቲ ኣደ ደቀና ብዙሕ ዓመታት ትምህርቲ ሰንበት ትምህር ዝነበረት ሕጂ ግና ድሕሪ ብዙሕ ናይ ስቃይ ድሕሪ ብዙሕ ናይ ሕማም ግዜያት ብቕትማሊ ዓሪፋ ኣላ እሞ እግዚአብሔር ብብርገጹ ይቀበላ። ንኩሎም ስድራ ቤት ድማ እግዚአብሔር ደበሳ እየብ ይደብሶም። ንሎሚ ንጽባሕ ንድሕሪ ጽባሕ ክሳብ ሰሉስ ካብ ሰዓት 1 ክሳብ ሰዓት 8 ኣብዚ ኣብ ደገ ሰላምና ኣሎ ሓዘን። ረቡዕ ድማ ሓመድ ኣዳም ትለብሰሉ እያ ሰዓት 9 ንግሆ ክሳብ 11 ኣብዚ ፍትሓት ኣሎ። ፍርቂ መዓልቲ ድማ ኣብዛ ሪክስሮድ ደላ ኣደልፋይ ዋሽንግተን ትብል መቃብር ቀረባ እያ። ካብዚኣ ሓመድ ኣዳም ክትለብስ እያ እሞ
تم سمعنا زلنا سمعنا لنا تم جزي زلنا مسينا خنت صنانع أبتي ناي مفانوي صلوتون እግዚአብሔር በብርገጽ ካተቀበላ ክንብል ንሕና እውን ከነርክባ ምዃንና ፈሊጥና ነፍስና ከነስተኻኽል ኣሽዑ መዓልቲ ብድሓን ቀኒና ንመፅእ ድማ እግዚአብሔር ምስ ኩልና ይኹን ንሓፍትና ድማ እግዚአብሔር ደገ ሰማይ ከፊቱ ኣምላኽ ብብርገጹ ይቀበላ ከምቲ ትነዊሕ ግዜ ተጸበናዮ እቲ መዓልቲ ኮንፈረንስ ድማ ዓመታዊ ናይ መበል 26 ዓመት ጉባኤ ይኣክል ኣሎ ጽባሕ ሓሙስ እዩ ድጅምር ሓሙስ ዓርቢ ቀዳም መደባት ኣሎ ቀዳም ምሸት ካብ ሰዓት 6 ፈረቓን ድማ ዋዜማ ኣሎ ሰንበት ድማ ንግደትና ዑደት ንወፀሉ ማለት እሞ ከም ኩልና ኣብዚ ዘለና ብነዊሑ ኢና ተነጊርና እሞ ዓመታዊ ዕረፍትና ድማ ናብ ዝገርናዮ ክንከውን ተስፋ ንገብር ምክንያቱ ካብ ርሑቕ ካብ ቀረባ ሰዓታት ዘዊሮም ብነፋሪት ድማ ተጓዒዞም ዝመፁ ነዚ በረኸት እዚ ተኻፈልቲ ክኾኑ ዝደልዩ ብዙሓት ኣለዉ እሞ ንሕና ግና ኣብ ኣፍ ደገ ገዛና ኣብ ገዛና እሞ ተኻፈልቲ ናይቲ በረኸት ተኻፈልቲ ናይቲ ገልግሎት ክንከውን ከምኡውን ንዝኾነ ነገር ቤተ ክርስቲያን ክደልየና ኸላ ክንለኣኽ እውን ኣለኹ ክንብል ኣጋይሽና ክንቅበል እዚ ጉባኤ እዚ ክብሪ ኣምላኽ ዝግለጸሉ ንሕና ድማ ብመንፈስ እናዓብየሉ ጉባኤ ድማ ይግበረልና ከምኡውን ኣብቲ ጉባኤ ካብቶም ኣንበብቲ ኮይኖም ከገልግሉ ዝጸንሑ ደቅና 6 ካብኣቶም ንፍቂ ዲያቆናት ክሽዮሙ እዮም 3 ካልኦት ድማ ኣንበብቲ ክሽዮሙ እዮም 9 ደቅና ዝሽዮሙ ኣለውና እሞ ክብርን ምስጋናን ንመድሃኒ ዓለም ይኹን ድሕሪ መድሃኒ ዓለም ድማ ነቦና ነቦይ መርጌታ ድማ ነመስግኖም ምክንያቱ ናቶም ፃዕሪ ናቶም ድኻም ናቶም ንደቅና ግዜ መሃብ ደኺመ ከይበሉ እምህርዎም እመርሕዎም ስለ ዘለዉ እዮም ኣብዚ በፂሖም እሞ ኣቦና ብስም ኩሉ ምእመናን ድማ ኣዚና ነመስግነኩም እግዚአብሔር ጣዕና ሃብኩም ኩሉ ሓሳብ ልብኹም ድማ የስምረልኩም ካብዞም ዝፈርዩ ዘለዉ ዲያቆናት ድማ ካህናት ኮይኖም ኩልና ክንርአ ድማ እግዚአብሔር እካኣለ እሞ ንጸልየሎም ሕራይ ብቀዳማይ ሓንቲ ሓበሬታ ስኻ ተቋይቑካ ኣይትኽእልን ኢኻ ምቁያቕ ኣቢቆሽ ተስፎም እዩ ዝኽእል እሞ ንዕኡ ኣሕልፎ ኢሎምኒ ግን ድሓን ካብ ምቁያቑሲ ኣጸብቕ ኣቢለት ዘረባ ኣነ ከቕርቦ ኢለ እሞ ብድሕሪትሲ ዕላል ይበዝሓሎ ክንሰምዕ ኣይንኽእልን ኢና ዘለና ዋላ ቴሌፎን ምዝራብ እውን ኣሎ ይብሉ ኣለዉ እሞ ካብ ገዛና ክንመፅእ ከለና ጀካ ምስ መድሃኒ ዓለም ምስ ካልእ ክንዛረብ ኣይንመፅእን ኢና ዘለና እታ ግዜ ኢልና ንቤተ ክርስቲያን ኢልና ዘምፃናያ ንጸሎት ንቓል ኣምላኽ ንመዝሙር ዳኣ እምበር ኣብ ካልእ ዕላል ሓደ ዘዕለሎ ነቲ ከባቢ ዘሎ እቲ እዝኒ እውን ግና እዩ ነቲ ጽቡቕ ገዲፉሲ ነቲ ሓጨው ዝብል ዘይኮነ ደየድልዮ ስለ ድሰምዕሲ ንብዙሓት ንትንክፍ ስለ ዘለና በጃኻትኩም መምፂና ንፍለጥ እቲ ክንመሃሮ ፀናሕና ንመን ንሰምዕ እንታይ ንሰምዕ
كميلنا دما نسمع من كنسمعنا مصينا نأملاك كنسمعنا مصينا مو علال ترفنا كالوتوين بزعبا دقناون أبلع لبوتا سلزلو تناديتات كيت ربشكن ولا دمص تقبرو اتي تاشمو نابزي دمص يحلفنيو امو سك بلالوم مصاوت تليفون ወይ ድማ ከምዚ አይፓድ ጌም እንዳሃቦም ተምቆልዑ ነንሕድሕዶም ይቃናንኡ ካልእ ተተረፈስ ዋላ በበይነን ኮፍ ክብላ ከም ዘለወን ድማ ተምቆልዑ ስለዚ ቃናንኡ እዮም ኢሎምና እሞ ናይ ብዙሕ ትዕዝብቲ ይመፅእ እሞ ቤተ ኣምላኽ ስለ ዘለና ደቅና ንደቅና እዩ ዝገዛ ግን ንደቅና ኢልና ድማ ኣብ ላዕሊ ተሰሪሑ ስለ ዘሎ ከይተሰከፍና ኣብ ላዕሊ ንደቅና ንብሰዶም እቶም كساب حجز عللنا زيابير محرنا كاب حج دما علالنا خنا قارصو دما زيابير يحجزنا حونا برهانه حبريتا الله مو بدحريو بصلوت كن حصينا راي دحري دلخم نحونا برهانه تدايو طب زمص انا زي قايقكم افكر ندبيقشي اذا ጭሩ በላዒት ዋረ ተመራሪት ሕንቅልታ የተፈትሐት ነው ሓቀይ አይፈልጥና ያዘለና ታንኩ ሱዒ ሓበሬታ ትምህርትና ድሕሪ ተቀዳሲታ ከም ግዜ ዘላትኩም ነብዛ ቅድሚት ንብረት ቤተክርስቲያንካ ፍለጥ ብላ ርእስቲ ኣላትና ሞ ካብ ቆየቋመን ትኽንድሕን እንታይ ክንገብር ከም ዘለና ቤተክርስቲያን ምስኣተና ንፍለጦ እንታይ ዘምፃና እንታይ ክንገብር ዘለና ብኸመይና ክንመላለስ ዘለና ገግዴና እንዳገበርና ክንመላለስ ምንቲ ኣምላኽ ይሓግዘና ብርሃኔ የለን መስለና አለቦሽ መጻለሁ ይመጻለሁ ወለ ንሕና ዲና ቀልጢፍና ወዲና ዳ ዋላ هذا مزمور كسايون هذا مزمور كميلو خنا لا يفكرني نعيد حسول فتيخ قرباني درن كلنا كميلو خنا لا كبلنا وديت حبيسه تمسكن املاخي حبيسه تمسكن املاخي كميلو خنلي باملاكنا بسقا بنفسي كلنا هابي كابتنا نفسي عوتي تفتو عوتنا نبقنا زيتو تحويسي تمسكن املاخي تحويسي تمسكن املاخي كميلو خنلي أبزريات الزفان اسكلو محماتي بعباد من اسكان
የሱሰይ ዘለዎ ኣብቲ ትብዖ ማዕዲ ኸመይ ለኾነለይ ክኸውን ወራሲ ተሓዊሰ ተመስገን ተመስገን ኣምላኸይ ተዓዊተ ተመስገን ተመስገን ኣምላኸይ እቲ ጥዑም ዜና ዝሰማዕናዮስ ከመይ ኢሉ ኮይኑልና ብምጋልያም ከነስተንትኖ ተኮይንና ደቅና እምነቶም ፈሊጦም ኣገልገልቲ ምዃኖም ተፀዊዖም ተማሂሮም እቲ ናይ ኣገልግሎት መደብ ክገብሩ እግዚኣብሔር ከምዚ ገይሮም ዝምህሩ ኣቦታ ስለ ዝሃበና ክብርን ምስጋና ነው። ከመይ ገይራ እያ ኮይናትልና ግን ብፀጉእ ብጥራይ እዩ እዚኣ ነስተውዕለላ እሞ እንታይ ካባና እንታይ ትድለ ምስጋና ምስጋና ይግባካ ምስጋና ኣብ ክንዲ ትስናይ ዝገበርካልና ብበረኸት ቤትካ ኣጽጊብካና ተመስገን ኢየሱስ ብምስጋና ምስጋና ይግባካ ምስጋና ኣብ ክንዲ ትስናይ ዝገበርካልና ብበረኸት ቤትካ ኣጽጊብካና ተመስገን ኢየሱስ ብምስጋና ምስጋና ይግባካ ምስጋና ኣብ ክንዲ ትስናይ ዝገበርካልና ብበረኸት ቤትካ ኣጽጊብካና ተመስገን ኢየሱስ ብምስጋና ክብሪ ምስጋና ናምላኽ ይኹን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ቀኒኹም ከመይ ረፊድኩም ከመይ ኣለኹም ንፍቕርን ንሰላምን ንትዕግስትን ብሓደ ዝኣከበና ኣምላኽ ዝተመስገነ ይኹን። ይቕሬታ ግበሩለይ ሎመዓልቲ ብዘይ ፈቓድ ኣይኮነን ብፈቓድ እቲ ኮንፈረንስ መፀና ስለ ዘሎሲ እንታይ ዝጎደለ ኣሎ እንታይ ክንገብር እንታይ ኢልና ቁርተይ ኣኼባ ጌርናሲ እቲ ሰዓት ህልም ኢሉ ጠፊኡ ሕጂ ኣበይ ኣለኻ ደኣ ኣኼባ ኣለኹ ቅድሚ ቅዳሴ ክገባ ይፍቀድ ድዩ ኣይፍቀድን ግን ካብ ኣቦና ፍቓድ ረኺብና ስለ ዝነበርና ኢና ተኣኼባ ጌርና እዩ እዚ ኣቦና እዮም ዝቕፅዑልካ ማለት እዩ No, ኣብ ሽግር ኣይተእትወኒ በጃ ኖ እኹል ሽግር እየ ዘለኹ ኤኒዌይ ኣበቐሺ ኣንቢቦ ኸውን ዝሓለፈ ሰንበት ሓደ ሓውናሲ በቲ ብዛዕባ እቲ ኣብ ድሕሪት ዝግበር ጉዳይ ሓደ ሓውና ደብዳቤ ልኢኹ ማለት እዩ ሕጂ ነቲ ደብዳቤ ኣንቢበዮ ዝያዳ ዓቐብ ክትከውን እያ ከመይ ገይረ እየ ከንብባ ኢለ ኣቦቐሺ ሓቢርዎ ግን ኣነ እቲ እሱ ከንብባ እንደደልዮ ነይረ ሕጂ ኣብ መጨረሻስ እንታይ ትብል ካብ ተገልጋሊ ደብረ ሰላም መድሃኒዓለም እዩ እቲ ኣነ መጀመርታ ከንብቦ ከለኹ ግን ካብ ተጋዳላይ ደብረ በስም موزد آخر میگیره خم زیست کم بابا ایکل نیهجی نباقش خوالنی له بقى نباقش خوالنی گند ما سرح بزیحو ایت نبتن گند بتاع نبحق صبوا كيرو قالي سوا اما شيء ما يهابنان كن thank you very much نببالي لتنس قبرو عبزن ترعد لخي تحالف سمون بيت خريستيان كنت متصخد لخي بأوبر مسيح مثلني تدبيت كارت ناتكي أب مقد ودي أورخ بنا يمو مساعد له حتى تنيخي أوكي أبوتاتنا دما نكو عبد حان بسلام تملسكم
أما قشا خيدم نيرم حجي أو كل جزء خقش خلوا زي ما بتاعتنا ده يكون حسابني إذا أتبني و ثلاثة أربعة بوتات سبحانه خم يجيرهم يخدو إزس بقى مغناطو زوم أدفايزري أب مخرت الشماك اللي زلوا يحواتنا نتي عند حقنا يمحادرو يمحيشولو حجي مو أوسي حدا أنقص خنقبر علينا أبوتاتسي نقبر أنت زي كوينس كاب كلتنا العالي أب حدا ما كنا خوينهم نخيكدو كل يزبلي Okay, good. All right. Okay, تي حدد ما حاوريت هذا لنا انتايو أوز بيت خريستيانسي حنباشان مستن بقرن عو نراكب على مو بجاخاتكم ولدي ندقهم حنباشا قالتهم تدعهم سي أبتدق سلام نخذ قبرو تزي كونا قن أبز نخيتم سوء حدرا نفل كان أي دما تمالي قدام أبز بيت خريستياننا نزفرندا أصبكم محزبلكم مو دزرهم مو يحوات تسكاي يوسف موسى ساموئيل سيوم أبراهام ملجيتا فانتهون بتعمل نمسكن بلو معلتي أبزوي معلم بلو معلتي ناوز أخلو أزري مودهم مو thank you very much yeah. okay إتي كونفرنس مسألة عندي رلو تزال ساعات معاس مخانو أبقاش hopefully حجي خنقرنا خاون انتزي لكن حنا تي سبخا قوي انت سكفتنا لنا باركينج خصب سلاز خلسي بجهاتكم توم اقباز زخونكم توم كلت لكم مترو غيركم نخدم تدخلوا تداخونكم سي بطعم قليل يو وانا لما نقول ما كنا قد في مصي كاف غزاوتنا اوتوبوسي نا مترو خداين كام مترو دما ريد لاين حشكم ابزي رود ايلاند افنو برنتوود انت نامزيهم كاو ابزي 3 مايل طراحيا اوتوبوس قصري 14 قصري تي 14 تي 18 دبهالا ابزي افدكنا نوردا سلازي عبي حاجز نخوننا بجهاتكم تو ماغواز لهم at least نزمزلو سنبت بpublic transportation تزمصو ناي بحق حقزنا يخديو مغنياتو مزدلو construction بوتا خصبب كاف كله دما داس كنتكلون سلازخونا اتي داس داركا ناي 30 ماكينه زخون كحز سلازخونا سي بجاهم public transportation تتقمو نخنفل حدرا نفل امو انت كرسي اوكي لما علت زرسع كون نجر يلن مو بسلام ننب خمس بونا كل شيء عزبلنا زنبرو ببقزانا يملسنا مو بروح معلتي راي ساعات نايتي مدبي إلني برهان مذكرني حموس نقول خاب شمنتك ساب الراي حموس كاب شمنتك كساب 10 فرقان مقبل أجايش دبل دلو بدحريو ساعات 11 مخفلتي صلوت تجيرو أمانجو مسحلو كساب ساعة 7 ناي مشت مالتيو عرب دما نجهو كاب 7 كساب 8 صلوت نجهي تجيرو كاب 8 دما
እቲ መደባት ትምህርታት ብባዕበ ተፈላለየ ክጅመርዩ ኣብ መንጎ ድማ ዕርፍቲ ምሳሓሎ ልክዕ ሰዓት 7 ናይ ምሸት ድማ ይውድእ ማለት እዩ ቀዳምን ንግሆ ሳብ ሰዓት 7 ክሳብ 8 ጸሎተ ነግሂ ሰዓት 8 ድማ ሳብ 9 ቁርሲ ጾም ሽዑ ውዳእ ስለ ዝኾነ ብድሕሪኡ ክሳብ 6 ፈረቓን እቲ ናይ ኮንፈረንስ መደብ ትምህርቲ ክካየድ እዩ ካብ 6 ፈረቓን ድማ ዋዜማ ክጅመር እዩ ሳብ 8 ፈረቓን ክንጸንሕ ኢና ማለት እዩ ቀዳም ድሓን ናይ ሰንበት ድማ ቀዳም ክንሕብር ኢና ከምቲ ኩሉ ግዜ ክኸውን እዩ ኣንጊህና ለይቲ ኢና ክንትስእ ማለት እዩ እሞ ናይ ሽዑ ሰባት ግበረና ኩልና ድማ ናይ ዝበረኸት እዚ ተኻፈልቲ ክንከውን ኣብዚ ክንውዕል ኣብዚ ክንመጽእ ክንምሃር ክንግልገል ድማ ቤተ ክርስቲያን ትዕድማላ እግዚኣብሔር ሰላም ክነግበረልና بصلوت كنعزو حفل من الصلوت عننو أرسكمو ቅድመ እግዚአብሔር አምላክነ በደገብሩ ካህን ከመ ይባርክሙ ህዝብኻ ድሕን ንስኻ ምባረኽ ክሳብ ንዘለኣለም ወሲዮም ልዕላ ብሎምን ኦ ጎይታ ህዝብኻ ድሕን ርስትኻ ምባረኽ ኦ ጎይታ ህዝብኻ ድሕን ርስትኻ ምባረኽ ክሳብ ንዘለኣለም ጓሲዮም ልዕላ ብሎምን ምኽብር ደመሓሩ ድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥርኻያን በጃ ዝኾንካያን ቤተ ክርስቲያን ክሓልዋ ንነገስታትን መኳንንትን ንኻናትን ምእመናንን ንቅዱስ ህዝብን ንጹህ ዘበንን መዕቆብ ክትከውን ፀዋዕኻያ ቤተ ክርስቲያን ክሓልዋ ኣብዛ ቅዱስ ቤተ ክርስቲያን እዚኣ ዝመጻኹምን ዝተኣከብኩምን ዝቆምኩምን ዝጸለኹምን ቅዱስ ስጉ ዝበልዓኹምን ክቡር ደሙኻ ዝሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩም ምንቲ ደሙ ደም ሕግን ስርዓትን ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጸወት ወዲ ማርያም ድንግል ብድንግልና ህልና ንጽሕቲ ብድንግልና ጋዝሒ ስጋኻ ሕትምቲ ብዝሓለፈ ይምሓርኩም ብዝመጽኻ ይሓልኹም ብኣፈን መንፈስ ቅዱስ ካብ ማእሰር ሓጢኣት ይፍታሓኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 ብዝሓለፈ ይምሓርኩም ብዝመጽኻ ይሓልኹም ብኣፈን መንፈስ ቅዱስ ከም ማእሰር ሓጢኣት ይፍታሓኩም ከም በእንተ እግዝእትነ ማርያም መሓረና ክርስቶስ ንበል 12 በእንተ እግዝእትነ ማርያም መሓረና ክርስቶስ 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 እግዚአብሔር ያሃሉ እግዚአብሔር ያሃሉ ምስለ ኩልክሙ መንፈስከ አሜን። እግዚአብሔር ንባሮቱ ይባርከና ዝተቀበልና የስኩን ዶምን ሕድገት ሓጢኣት ኩነና ኩሉ ሓይሊ ጸላይ መንፈስ ንለቅ ስልጣን ሃበና ምሕረት ዝመልአት በረኸት ቅድስቲ ኢትካ ንዓ ኩልና ንጽበለና ካብ ኩሉ ክፉእ ምግባር ኣርሕቐና ናብ ግብር ምግባር ሰናይካ ጸንብረና ቅዱስ ስጉኡን ክቡር ዶሙን ዝሃበና ብሩኽ እዩ ጸጋ ነሳይነ ወይፈተረከ በሃይለ መስቀሉ ለኢየሱስ ክርስቶስ ጃከትዮ ነሲአነት መጋን መንፈስ እትው በሰላም ቅዱስ እግዚአብሔር ኣምላኽና ምእታውና ናብዚ ቅዱስ ቦታኻ ብሰላም ዝገበርካ ከምቲ ንስኻ ዝመደብካልና ጸሎትና መስዋዕትና ያዕሪግና ንስኻ ትቅበለልና ንልምነካ ኣለና
ዝበልዓናዮ ስጋኻ ንሕድገት ሓጢኣት ክኾነና ምሳኻ ዘንብር ክገብረልና እቶም ዘይበልዓና ድማ ብዘይኮ ህይወት ከም ዘየለ ፈሊጥና ናብኻ ክንቀርብ መንገድና ከተቕንዓልና ጎይታ ንልምነካ ኣለና ሓለፍቲ ምዃንና ፈሊጥና እንሰምዓሉ ሰዓት ሕጂ እንሰምዖ ቃልካ ቃል ህይወት ኣብ ግብርኸ ነውዕሎ ድማ ብመንፈስካ ክትድግፈና ንልምነካ ኣለና ዘላለማዊ ኣምላኽ ንኩሎም ባሮትካ ኣብዚ ዝተጋብኡ ሕቶኦም መሊስካ ሓጢኣቶም ደምሲስካ ነናብ ቤቶም ተባሪኾም ተቐዲሶም ከምታ ኣብ ልዕሊ ልምዕቲ መሬት ዝወደቐት ዘርኢ ኣብ ክንዲ 1 30 60 ሚእቲ ሰናይ ፍረ ክፈርዩ ህዝብካ ክትባርኽ ንልምነካ ኣለና ዘላለማዊ ኣምላኽ ኩሉ ዝዓግተና ዘበለ ሕጂ እውን ክትገድፈ ከተልዕለልና ንልምነካ ብዙሕን ውሕድን ሕቡኡን ግህድን ባሮትካ መብኦም ናብ ቤትካ ንዘምፅእ ድማ ኣብቲ ዘይሓልፍ መዝገብካ ፅሓፈሎም ጎይታ ንዝሓመሙ ፈውሰልና ንዝደኸሙ በርትዓልና ፋሒሎም ዘለዋ ክበልና ተጨኒቖም ዘለዉ ድማ ርህወሎም ብኩሉ ዓይነት ማእሰርትን ዝተኣስሩ መቃዊሕ ሰንሰለቶም በቲኽካ ሓራው ፃእዮም ፀመይን ፀሞን ኢድካ ኢድ በረኸት ዘርግሓሎም ዝናም በረኸትን ዝናም ጠልን ኣብቲ ዘድሊ ስፍራ ብዓቐን ምህዳት ከተውርድ ድማ ንልምነካ ኣለና እዚ ንኣትዎ ዘለና ናይ ቤተ ክርስቲያንና ጉባኤ ድማ ጉባኤ ነቢያትን ሃዋርያትን ክትገብረልና ንሕና ብመንፈሳውነት እንህነፀሉ እስኻ ትምለኸሉ እስኻ ትኸብረሉ ፍቅርን ስኒትን ዝወርደሉ ጉባኤ ክኾነልና ድማ ንልምነካ ኣለና ኩሎም ኣገልገልትኻ ኣብዚ ዝዕጥቑ ድማ ዕጥቂ መንፈስ ቅዱስ ከተዕጥቆም ንልምነካ ኣለና ለዓለማዊ ኣምላኽ ነቶም ዝዓረፉ ነብሳት ኣቦታትና ናዴታትና ኣሕዋትና ሓትና ኣብ ኪዳነ ማርያም እስጢፋኖስ ተስፋ ስላሴ ሃይለ ማርያም ምልእተ ጸጋ ወለተ ብርሃን ንግስቲ ኣዝየብ ነብሰ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘኑ መፀናንዒ መንፈስካ ስደለልና መወቲ ምዃንና ፈሊጥና ንሕና ድማ ካብዚ ኣብ ዙርያና ዝኸውን ክንምሃር ምስተውዓልካ ሃበና ስለ ኩሉ ህፃን ይዕብየልና ወለድ ዓቅበልና እግዚአብሔር ኣምላኽና ኩሉ ተመስገን ኣብ ሰማያት ነበር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናብሳና ንሕተቀልና ኳድሕንና እምበረ ፈተና ይትዕትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ኢኺ ምስጋኹን ድንግል ኢኺ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ በነስብርቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስቲ ደስ ይበልኪ ሓጢኣትና ሓርገልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ስመት የደሆል አቡነ ጴጥሮስ ስመት የደሆል አቡነ ጴጥሮስ